ብቻዬን አይደለሁም፣ ኧረ አለ መጽናኛዬ አለ፣ ኧረ አለ መንፈስ ቅዱስ አለ፣ ኧረ አለ መንፈስ ቅዱስ አለ፣ ኧረ አለ መጽናኛዬ አለ። ብቸኝነት አይሰማኝም፣ ብቻዬን አይደለሁም። ኧረ አለ መንፈስ ቅዱስ አለ፣ ኧረ አለ መጽናኛዬ አለ፣ ኧረ አለ መንፈስ ቅዱስ አለ፣ ኧረ አለ መጽናኛዬ አለ። ኢየሱስ፣ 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 ኢየሱስ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ሞጎስካ በዚሑለይ፣ እኔኹ ቅድሜኻ ደው ኢለ። ንዓይሲ ጸጋኻ በዚሑለይ፣ እኔኹ ቅድሜኻ ደው ኢለ። ሃሌሉያ። እግዚአብሔር። እግዚኣብሔር። ኣመስግንዎ ንእግዚኣብሔር፣ ሃሌሉያ። ብዕልልታ ኣመስግንዎ ንእግዚኣብሔር፣ ሃሌሉያ። ብውዳሴ ኣመስግንዎ ንእግዚኣብሔር፣ ሃሌሉያ። ኣረ ኢየሱስ ጎይታ እዩ፣ ሃሌሉያ። ድምቕ ይበል፣ ሃሌሉያ። ራሃድያ ራባሳ ላቦሼ፣ ኣራሃንድያ ላባሳ ላቦሼ፣ ክራሃንቱራ ላሃባሳ፣ ዚባ ሃንዳ ካቱራ ሃንዳ ራማሼ፣ ካቱራ ሃንዳ ራባሳ፣ ዚባ ሃንዳ ራባሾ ኮቶሎቦሼ፣ ኣራሃንድያ ላባሳ ላቦሼ፣ ሪባ ሃንዳ ካቱራ ሃንዳ ላባሳ ላባ ሃንዳ፣ ሪባ ሃንዳ ካቱራ ሃንዳ ባሳ ላባ ሃንዱ፣ ኦራ ላባሳ ራባሼ ካቱራ ላባሳ። በይንኻ ክበር፣ በይንኻ ክበር፣ ኧረ በይንኻ ክበር፣ ሃሌሉያ። በይንኻ ንስኻ ክበር፣ ሃሌሉያ። ራዳ ካቱራ ሃዳ ባሳ ላቦሺ። ህላውነትካ ምስ ዳሰሰኒ፣ ግርማ መለኮትካ መልኣኒ፣ ኣብ ክብርኻ ምስ ኣስጠመኒ፣ ልበይ መሊካዮ የዕሪፍካኒ፣ ህላውነትካ ምስ ዳሰሰኒ፣ ግርማ መለኮትካ መልኣኒ፣ ኣብ ክብርኻ ምስ ኣስጠመኒ፣ ልበይ የዕሪፍካዮ የዕሪፍካኒ፣ ህላውነትካ፣ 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 ህላውነትካ ብየማነይ ብጸጋመይ ብቅድመይ ብድሕረዩ የዕሪፉኒ። ብየማነይ ብጸጋመይ ብቅድመይ ብድሕረዩ የዕሪፉኒ። ህላውነትካ ምስ ዳሰሰኒ፣ ግርማ መለኮትካ መልኣኒ፣ ኣብ ፍቕርኻ ምስ ኣስጠመኒ፣ ልበይ መሊካዮ የዕሪፍካኒ። ህላውነትካ፣ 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 ህላውነትካ። ቅድሚ ኩሉ፣ ልዕሊ ኩሉ ክትምለኽ ይግብኣካ እዩ። ቅድሚ ኩሉ፣ ልዕሊ ኩሉ ክትምለኽ ይግብኣካ እዩ። ክበር በይንኻ፣ ክበር በይንኻ ኣምላኸ፣ ክበር በይንኻ፣ ንገስ በይንኻ፣ ንገስ በይንኻ ኣምላኸ፣ ንገስ በይንኻ፣ ግዛእ በይንኻ፣ ግዛእ በይንኻ ኣምላኸ፣ ግዛእ በይንኻ፣ ክበር በይንኻ፣ ክበር በይንኻ ኣምላኸ፣ ክበር በይንኻ፣ ግዛእ በይንኻ፣ ግዛእ በይንኻ። ኣምላኸይ ግዛ በይንኻ፣ ክበር በይንኻ፣ ክበር፣ ክበር፣ ክበር በይንኻ ኣምላኸይ፣ ክበር በይንኻ፣ ግዛ በይንኻ፣ ግዛ በይንኻ ኣታ ልዑል፣ ግዛ በይንኻ፣ ክበር በይንኻ፣ ክበር በይንኻ ኣምላኸይ፣ ክበር በይንኻ፣ ንገስ በይንኻ፣ ንገስ በይንኻ ኣታ ልዑል፣ ንገስ በይንኻ። ካብ ጥንቲ ንዘለኣለም ኣምላኽነትካ ዘይለዋወጥ፣ ኩሉ ብርኪ ዝሰግደልካ፣ ንዘለኣለም ክበር በይንኻ። ኩሉ ብርኪ ዝሰግደልካ፣ ንዘለኣለም ክበር በይንኻ። ክበር፣ ክበር፣ ክበር በይንኻ፣ ክበር በይንኻ ኣምላኸይ፣ ክበር በይንኻ፣ ንገስ በይንኻ፣ ንገስ በይንኻ ኣታ ልዑል፣ ንገስ በይንኻ፣ ክበር በይንኻ፣ ክበር በይንኻ ኣምላኸይ፣ ክበር በይንኻ፣ ንገስ በይንኻ፣ ንገስ በይንኻ ኣምላኸይ፣ ንገስ በይንኻ፣ ክበር በይንኻ፣ ክበር በይንኻ ኣምላኸይ፣ ክበር በይንኻ። ልዕሊ ኩሉ ኣስማት ግኑን እዩ ስምካ። ኣብ ሰማይ ኣብ ምድሪ ምሉእ ምልኪ ኣሎካ። ኩሉ ሓይሊ ግዝኣት ኣብ ትሕቲ ኣእጋርካ። ከቢሩ ይነብር ልኡላውነትካ። ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ። ብዕቤትካ ተፈሪሕካ እትነብር፣ ግርማኻ ንዘለኣለም ዘይልወጥ፣ ብሓይልን ስልጣንን መን ይመስለካ? ኩሉ ብርኪ ይንበርከኽ ኣብ ትሕቴኻ፣ ብሓይልን ስልጣንን መን ይመስለካ? ኩሉ ብርኪ ይንበርከኽ ኣብ ትሕቴኻ፣ ክበር በይንኻ፣ ክበር በይንኻ ንዘለኣለም። ሃሌሉያ። ክበር በይንኻ፣ ንገስ በይንኻ፣ ንገስ በይንኻ ኣምላኸይ፣ ንገስ በይንኻ፣ ግዛ በይንኻ፣ ግዛ በይንኻ ኣታ ልዑል፣ ግዛ በይንኻ። ተመለኻ ቤትና፣ ተመለኻ ውሻጥ፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኻ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ፣ ይተዓጠነልካ ክብሪ፣ ይሰዋኣልካ ምስጋና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ኦ፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን፣ ካልእ ንጉስ ኣይፈልጥን፣ ካልእ ጎይታ ኣይፈልጥን። ኦ፣ ካልእ ኣምላኽ ኣይፈልጥን፣ ካልእ ጎይታ ኣይፈልጥን። ሃሌሉያ። ልዕሊ ኩሉ ኣስማት ግኑን እዩ ስምካ። ኣብ ሰማይ ኣብ ምድሪ ምሉእ ምልኪ ኣሎካ። ኩሉ ሓይሊ ግዝኣት ኣብ ትሕቲ ኣእጋርካ። ከቢሩ ይነብር ልኡላውነትካ። ዓቢ ኢኻ፣ ዓቢ፣ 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 ዓቢ ኢኻ፣ ዓቢ። ግዝኣኒ ንስኻስ ንበይንኻ፣ ግዝኣኒ ንስኻ ንበይንኻ፣ ወንነኒ ንስኻስ ንበይንኻ፣ ወንነኒ ንስኻስ ንበይንኻ፣ ግዝኣኒ ንስኻስ ንበይንኻ፣ ወንነኒ ንስኻስ ንበይንኻ። ሃሌሉያ፣ ሃሌሉያ። ሕጂ ድማ ብጭብጨባ ሃሌሉያ፣ ዕልልታ እንዳገበርና ሃሌሉያ። ሃሌሉያ። እዚ ዘይከኣል ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ ኣምላኸይሲ እንታይ ይጨንቆ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ፣ ኩሉ ብኢዱ ኣብ ኢዱ እዩ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? የሚሰራ። ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? እኮ እንዳንተ ያለ ማነው? ኧረ እንዳንተ ያለ ማነው? የራራልኝ በድካሜ ኃይሌ ሆኖልኛል ቅኔ ጎኔ ቆሞ ሲያበረታኝ ማን ነበረ ካንተ በላይ? መቼ ረሳው መች ዘነጋው? ሁሉንም አስታውሳለሁ ከሕፃንነቴ ጀምሮ ስትረዳኝ ማዳንህን አይቻለሁ። እጆቼን ላንሳ ላክብር ምስጋናዬን ተቀበለው። ብቻውን ታምር የሚያደርግ የሚሰራ። ኧረ እንዳንተ ያለው፣ ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ሁሉም አልፎ እዚህ መድረሴ በአንተ እንጂ መች በራሴ። ክብር ላንተ እሰጣለሁ፣ ሁሉ ጊዜ ዘምራለሁ። መቼ ረሳው መች ዘነጋው? ሁሉንም አስታውሳለሁ ከሕፃንነቴ ጀምሮ ስትረዳኝ ማዳንህን አይቻለሁ። እጆቼን ላንሳ ላክብር ምስጋናዬን ተቀበለው። ብቻውን ታምር የሚያደርግ የሚሰራ። ኧረ እንዳንተ ያለ ማነው? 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 እኮ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? ኧረ እንዳንተ ያለ ማነው? እኮ እንዳንተ ያለ ማነው? ኧረ እንዳንተ ያለ ማነው? ሃሌሉያ። ገና ክነምልኾ ኢና ንኣምላኽ። ሃሌሉያ። ሃሌሉያ። ራንዳላባሰራቦሺ ካንታራራራባሰራ ዚና ሃንዳላባሰራቦሺ ክራሃንዳ ካቱራ ሃንዳላባሰራ። ሃሌሉያ። ሽብሸባ ሒዝካ ናይ መወዳእታ ክነምልኾ ኢና። ሃሌሉያ። ኦሆ የረዳኒ አመሰግናለሁ፣ በጉባኤ መሃል ከፍ አደርገዋለሁ። ንስኻ ኢኻ። ዕሽነት ለዊጥካኒ፣ ዕሽነት ለዊጥካኒ፣ ዕሽነት ለዊጥካኒ፣ ዕሽነት ለዊጥካኒ፣ ዕሽነት ለዊጥካኒ። ንስኻ ኢኻ ተመሊሱ፣ ንስኻ ኢኻ፣ ንስኻ ኢኻ ሰልፊ በዲልካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ክገብር ንፍቓዱ፣ ንስኻ ኢኻ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደመናተይ፣ ምስጋና መሊኡ ሓሳብ ኣጋንንቲ፣ መረታ ጓልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታን ኣልዒሎም ኣምላኽካ ዝበሉ ኣእዳው ኣብ ኣፎም ክሳዕ ዘፍሩ። በረኸተይ፣ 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 በረኸተይ። ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳርኤኹ ይብዝሖ ምስጋና። ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳርኤኹ የብዝሖ ምስጋናይ፣ የብዝሖ ምስጋናይ፣ የብዝሖ ምስጋናይ፣ የብዝሖ ምስጋናይ፣ የብዝሖ ምስጋና፣ የብዝሖ ምስጋናይ፣ የብዝሖ ምስጋናይ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደመናተይ፣ ምስጋና መሊኡ ደመናተይ። ሓሳብ ኣጋንንቲ፣ ምኽሪ ጠንቆልቲ፣ ኩሉ ፈራሪሱ ናይ ስምካ ሓይሊ፣ ኩሉ ፈራሪሱ ናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታን ኣልዒሉ ኣምላኽካ ዝበሉ ኣእዳው ኣብ ኣፎም ክሳዕ ዘፍሩ። በረኸተይ፣ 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 በረኸተይ። ሎሚ እዝምረልካ፣ እዝምረልካ፣ ኩሉ ግዜ እዝምረልካ። ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን እየ ክዝምረልካ፣ ኣይደክምን፣ ክዝምረልካ ኣይደክምን እየ፣ ክዝምረልካ ኣይደክምን እየ። ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳርኤኹ። ጽቡቕ መዓልትታት እዩ ዘሎ ቅድመይ፣ ንዕኡ እንዳርኤኹ። የብዝሖ ምስጋናይ፣ ምስጋና፣ የብዝሖ ምስጋናይ፣ ምስጋና፣ የብዝሖ ምስጋናይ፣ ምስጋና፣ የብዝሖ ምስጋናይ። ክብሪ እሰጥሃለሁ ጌታዬ፣ ክብሪ እሰጥሃለሁ፣ ኦሆ፣ ክብሪ እሰጥሃለሁ ኣምላኬ፣ ክብሪ እሰጥሃለሁ፣ ክብሪ እሰጥሃለሁ ጌታዬ፣ ክብሪ እሰጥሃለሁ፣ ኦሆ፣ ክብሪ እሰጥሃለሁ ኣምላኬ፣ ክብሪ እሰጥሃለሁ። እንዴት ችዬ፣ እንዴት አስችሎኝ ሳላመልክ እውላለሁኝ? እንዴት ችዬ፣ እንዴት አስችሎኝ ሳላመልክ እውላለሁኝ? አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ፣ አንተ ታላቅ፣ በኃይል ታላቅ፣ ስምህ ታላቅ። ኣብቲ ኢየሱስ በይኑ ጎይታ ዝኾነሉ ስፍራ፣ ኣብቲ ኢየሱስ ሓደ ምስ በልኩ፣ ክልተ ምስ በልኩ፣ ሰለስተ ምስ በልኩ፣ ኣርባዕተ ምስ በልኩ፣ ሓሙሽተ ምስ በልኩ፣ ሽዱሽተ ምስ በልኩ፣ ሸውዓተ ምስ በልኩ፣ ኢያሪኮ፣ ኢያሪኮ ፈሪሱ፣ ኢያሪኮ ፈሪሱ፣ ኢያሪኮ፣ ኢያሪኮ፣ ኢያሪኮ። ንጎይትነቱ እስኪ ዘለል፣ ንጎይትነቱ እስኪ ሸብሸብ፣ ንጎይትነቱ እስኪ ተዓለል፣ ንጎይትነቱ እስኪ ዘምር። ኣምላኽ፣ ኣምላኽ ዘላይ ንኣምላኽካ ኢያሪኮ ፈሪሱ። ዘምር፣ ዘምር ዘላይ ንኣምላኽካ ኢያሪኮ ፈሪሱ። ትሪኦ ኢኻ ፈሪሱ፣ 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 ፈሪሱ። ባይነይ በብረቱ አይቻለዋ መልካምነትህን። የማይሆነው ሲሆን አይቻለሁ፣ ያለቀው ሲቀጥል አይቻለሁ። ስለዚህ አመልክሃለሁ፣ ወገብህን ታጥቄ አመልክሃለሁ፣ ልክህን አውቄ አመልክሃለሁ፣ ልክህን አውቄ። አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። አንተ ታላቅ፣ በኃይል ታላቅ፣ ስምህ ታላቅ፣ ስራህ ታላቅ። አንተ ታላቅ። ሃሌሉያ። ብዙሕ ግዜ ኣብ ህይወተይ ጣልቃ ኣቲኻ፣ ጣልቃ ኣቲኻ ፈዊስካኒ። ብዙሕ ግዜ ኣብ ህይወተይ ጣልቃ ኣቲኻ፣ ጣልቃ ኣቲኻ ረዲእካኒ። ክንደይ ግዜ ኣብ ህይወተይ ጣልቃ ኣቲኻ፣ ጣልቃ ኣቲኻ ፈቲሕካኒ። ክንደይ ግዜ ኣብ ህይወተይ ጣልቃ ኣቲኻ፣ ጣልቃ ኣቲኻ ፈዊስካኒ። ብዙሕ ግዜ ኣብ ህይወተይ ጣልቃ ኣቲኻ፣ ጣልቃ ኣቲኻ ሓጊዝካኒ። ብዙሕ ግዜ ጣልቃ ኣቲኻ፣ ጣልቃ ኣቲኻ ረዲእካኒ። ኣይ ብሓይለይ፣ ኣይ ብኽእለተይ፣ ብጸጋኻ እዩ ኣነ ኣብዚ ምህላወይ። ብጥበብ ኣይኮነን ወይስ ብፍልጠተይ፣ ብምሕረትካ እዩ። ሃሌሉያ፣ ተባረኹ። እግዚኣብሔር፣ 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 ኣምላኸይ፣ ኣምላኸይ። ንዓኻ ጥራይ ዘምልኽ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ ዘምልኽ ኣምላኽ ሰማይ። የሱሰይ ጥራይ፣ የሱሰይ ጥራይ፣ የሱሰይ ጥራይ። ኣምላኽ ሰናይ፣ የሱስ ጎይታ እዩ። ግብረ ሃዋርያት 27 ፍቕዲ 21 ክንከፍት ኢና። ብኡ ኸዓ ክንጽሊ ኢና። እቲ ታሪኽ ናይ ጳውሎስ ታሪኽ ናብ ኢታሊ እንዳኸደ ዘጋጠሞ እዩ። ብዘይ ምግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእከሎም ደው ኢሉ በሎም፣ ኣቱም ሰብ፣ እቲ ካብ ቀርጤስ ከይነቐልኩም ሰሚዕኩምኒ እንተትኾኑስ ግዲ እዚ ጸበባን ጉድኣትን እዚ ኣይምረኸበኩምን ነይሩ። ሕጂ ድማ እዛ መርከብ ደኣ እምበር ካባኻትኩምሲ ሓንቲ ነፍሲ እኳ ኣይትጠፍእን እያ እሞ ክትሃድኡ እልምነኩም ኣለኹ። በዛ ለይቲ እዚኣ እቲ መልኣኽ ናይታ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ፣ ኣብ ቅድሚ ቄሳር ደው ክትብል ኢኻ ከም ዝበሎ ይዛረብ ማለት እዩ። ኣምላኽ ሰናይ እዩ። ካብዚኣ ዝደለኽዋ፣ ካባኻትኩም ሓንቲ ነፍሲ እኳ ኣይትጠፍእን እያ ኢሉ። ሎሚ ዓይንና ዓሚትና ክንጽሊ ኢና። ዝጠፍእ ማንም የብልናን። ኣብ ህይወትና፣ ኣብ ነገራትና፣ ኣብ ኩሉ ቤተሰብና ይኹን ኩሉ ናትና ዘበለ ሎሚ ዝጠፍእ የብልናን። ኣብ ቅድሚኡ ደው ክትብል ኢኻ። ኣብ ቅድሚ እቲ ንዓኻ ቻሌንጅ ዝገበረ ነገር፣ ኣብ ቅድሚ ኩሉ ደው ክትብል ኢኻ። ደው ክትብል ኢኻ። ክትስዕሮ ደኣ እምበር ኣይትሰዓርን ኢኻ። እስኻ ክተሸንፎ እምበር እሱ ኣየሸንፈካን እዩ። ሃሌሉያ። ሎም መዓንቲ ብሽም የሱስ ክርስቶስ ስም ዝጠፍእ ዝበሃል ወላ ሓንቲ ነገር የለን። ዝፈራሕካዮ ዘበለ ኩሉ ኣይወርሰካን እዩ። ሎሚ ትሓልፎ ዘለኻ ዘበለ ኩሉ ንበረኸት ክኸውን እዩ። ትማል እኳ ዘሕለፍካኒ፣ ዘይስገር ዘስገርካኒ፣ ከመይ ኢለየ እሞ ዝጠራጠረካ፣ ከይኮነ ግዳ መስግነካ፣ ከይኮነ ግዳ የመስግነካ፣ ከይኮነ ግዳ መስግን። ሎም መዓንቲ ዝጠፍእ ወላ ሓደ የለን ብሽም የሱስ ክርስቶስ ስም። ናትካ ዘበለ ነገር ኩሉ ኣብ ኢድካ ክትሕዞ ኢኻ። ብኡ ክትዕወት ደኣ እምበር ኣይትደክምን ኢኻ። ሃሌሉያ። ኣምላኽ ጳውሎስ ከምኡ ብል ኣሎ፣ በቃ መልኣኹ ልኢኹስ ኣብ ቅድሚ ቄሳር ደው ክትብል ደኣ እምበር ኣይክትጠፍእን ኢኻ ኢልዎ። ሎም መዓንቲ ብሽም የሱስ ክርስቶስ ስም ከምቲ ኣምላኽ ዝረኣየልካ ኢኻ ክትወርስ እምበር ድሕሪት ኣይትተርፍን ኢኻ። መወዳእታኻ ኣምላኽ ሓንሳእ ስለ ዝረኣዮ ክትበጽሖ እምበር ኣይክትተርፍን ኢኻ። እቲ ኣምላኽ ዝረኣዮ ኩሉ ክትበጽሖ እምበር ንድሕሪት ኣይትምለስን ኢኻ። ንሰብ ፊልጵ ከምኡ ኢልዎም ኣሎ ጳውሎስ፣ እቲ ኣባኻትኩም ሰናይ ግብሪ ዝጀመረ ኣምላኽ ክሳዕ መወዳእታ ከም ዝፍጽሞ ተረዲኤ ኣለኹ ኢልዎም። ኣምላኽ እቲ ኣባኻ ዝጀመሮ ሰናይ ግብሪ ክሳዕ መወዳእታ ክፍጽሞ እዩ። ሃሌሉያ። ደስ ዝበሎ ንእግዚኣብሔር ክብሪ ይሃብ። ኣምላኽ ሰናይ። ኮፍ ክንብል ኢና። ፍቕሪ ኣምላኽ። የሱስ ጎይታ እዩ። ቅድሚ ናይ ሎማዓንቲ ሓሳበይ ቅድሚ ምእታወይ ኣብ ዝሓለፈ ዝተምሃርናዮን ክልተ ርእስታት ነይረን፣ ክልተ ሰንበት ኣተሓሕዛ ምውሳኽ ዝብላ። ስለ ኣተሓሕዛ ምውሳኽ ወይ ከዓ ህይወትና ክውስኽ እንድሕር ኮይኑ በየናይ ዓይነት መምርሒ ክንክተል ከም ዘለና ገለ ነጥብታት ርኢና ነይርና። መምርሒ ህይወት፣ መምርሒ ዕላማን፣ መምርሒ መንፈስ ሓዊ፣ መምርሒ ብርሃን፣ መምርሒ እምነት፣ መምርሒ ፍቕሪ፣ ስትራቴጂ ጸላኢ ዝብል ኣብቲ መጀመርታ፣ ኣብቲ ካልኣይ ከዓ መምርሒ ሓዊ፣ ናይ ምጽራይ ሓዊ፣ ሃላልቲ ሓዊ ከዓ መቃለሲ ሓዊ ዝብል ርኢና ነይርና ማለት እዩ። እቲ ቀንዲ ሓሳቡ ኣብ ዩቲዩብ ስለ ዘሎ ኣብ ዩቲዩብ ክንሪኦ ንኽእል ኢና። ብሓፈሻ ንምዝኽኻር ዝኣክል ግን እዚኦም ትምህርቲ ተማሂርና ነይርና። ሎማዓንቲ ሓድሽ ሓሳብ ክንመሃር ኢና። ኣርእስተይ ንምሃሮ ከዓ ምልዋጥ ዝብል እዩ፣ ወይ ከዓ ተለወጡ ዝብል እዩ። ምልዋጥ ወይ ተለወጡ ዝብል ሓሳብ ኣብ ሮሜ 12 ፍቕዲ 2 ኢና ንረኽባ እታ ሓሳብ። ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ትብል ሓሳብ ማለት። ሕጂ እታ ተለወጡ ትብል ቃል ኣብ ግሪክ ወላ ኣብ እንግሊሽ ሜታሞርፎስ ወይ ከዓ ሜታሞርፎሲስ ይብሎ። ብዛዕባ ክገልጾ ደልያ ሓሳብ ድሓር ክገልጻ እየ እሳ፣ ግን እታ ምሕዳስ ሓሳብኩም ትብል ቃል ግን ክንሪኣ መጀመርታ። ምሕዳስ ሓሳብኩም ማለት ንዝኾነ ሰብ ወይ ከዓ ኣማኒ ንየሱስ ክርስቶስ ምስ ተቐበለ፣ ንየሱስ ክርስቶስ ከም ናይ ግሊ መድሓኒኡ ኣብ ህይወቱ ከም ጎይታን ኣምላኽን ገይሩ ምስ ኣእተዎ፣ ድሒራ ስዒባ ትመጾ ቀዳመይቲ ነጥቢ ሓሳቡ ክሕድስ ጥራሕ እዩ። ሓሳቡ ክሕድስ ማለት ቅድሚ ሕጂ ኣብ ህይወቱ ዝኽተሎ ዝነበረ ኣካይዳ፣ ኣብ ህይወቱ ዝጥቀመሉ ዝነበረ፣ ኣብ ሓሳባቱ ንገዛእ ርእሱ ክመርሓላ ኢሉ ዝጥቀመሉ ዝነበረ ኣካይዳ፣ ሎሚ በቲ ኣብ መንፈሱ ሓዲሩ ዘሎ ብክርስቶስ ዝተቐበሎ የሱስ ክርስቶስ ብኡ ገይሩ ንሓሳቡ እንተኸገብሮ ክሕድሶ። ጳውሎስ ከምኡ ኢሉ ኣሎ፣ ቆልዓ ከለኹስ ከም ቆልዓ ሓስብ ነይረ፣ ምስ ዓበኹ ግን ኢሉ ከም ዓብዪ ሓስብ ኣለኹ ኢሉ። እዚ ማለት ሓሳቡስ ኣብቲ ናይ ዕቤት ደረጃ ምስ ኣተወስ እንታይ ይገብር ኣሎ ማለት እዩ? ከም ሓደ ዓቢ ሰብ ክሓስብ ጀሚሩ። ሓደ ንእሽተይ ዝነበረ ቆልዓስ ግን ምስ ዓበየስ ከም ዓቢ ክሓስብ ከብ ዝጅምር፣ ሓሳብና ከዓ ልክዕ ከምኡ እዩ። ሓሳብ ናይ ነፍሲ ወከፍ ሰብ የሱስ ክርስቶስ ምስ ተቐበልካ ወይ ከዓ ንየሱስ ክርስቶስ ከም ናይ ግሊ መድሓኒኻ ኣብ ህይወትካ ምስ ኣእተኻዮ ወይ ከዓ ዳግም ምስ ተወለድካ፣ ዳግም ምውላድ ናይ ዝኾነ ሰብ ጻዕሪ ስለ ዘይኮነ ኣምላኽ ባዕሉ ስለ ዝወልደካ፣ ምዕራፍ 3 ወንጌል ዮሃንስ እንታይ ኢሉ ኣሎ? ኣምላኽሲ ኢሉ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ንኸይጠፍእሲ ንወዱስ በጃ ክሳዕ ዝህቦ ክሳዕ ክንድዚ ንዓለም ኣፍቀራ ክብል ከሎ፣ ካብ ላዕሊ ተመሊስና እቲ ሓሳብ እንድሕር ርኢናዮ ናይታ ጽሕፍቲ ግን እንታይ እያ ትብል? ኒቆዲሞስ ምስ የሱስ ብዛዕባ ምንታይ ይዛረብ ዘሎ? ብዛዕባ ዳግም ምውላድ ይዛረብ ዘሎ። ዳግም ምውላድሲ ከም እንደገና ኣብ ከብዲ ኣደይ ኣትየ ድየ ክውለድ ኢሉ ምስ ሓተቶ፣ የሱስ ኣብ ትሒቱ እንታይ ኢሉ መሊስሉ? ኣብቲ ማእከል ኢልዎ ኣሎ፣ ናይ ምድሪ ነገር ነጊረኩም ካብ ዘይትኣምኑስ ናይ ሰማይ ነገር ነጊረኩም ከመይ ጌርኩም ክትቅበልዎ ኢሉ ኣሎ። ድሓር ግን ወሪዱ እንታይ ኢልዎ? እቲ ዳግም ምውላድ ብኸመይ እዩ ዝፍጠር ወይ ከዓ ብኸመይ እዩ ዝመጽእ ክበሃል ከሎ፣ ኣምላኽሲ በቲ ሓደ ወዱ ዝኣመነ ኩሉ። እዚ ማለት ኣምላኽ ምስ ኣፍቀረካ ኢኻ እንታይ ትገብር? ከም እንደገና ትውለድ። እግዚኣብሔርሲ ንዓኻስ ምስ ኣፍቀረካ ኢኻ እንታይ ኮንካ ዘለኻ? ዳግም ተወሊድካ። ከም ምንታይ ክንሪኦ ንኽእል ኢና? ቆልዓ ድሕሪ ሓንቲ ኣደ ወሊዳቶሲ ምስ ተወልደ ሓደ ቆልዓስ ዝጸልኦ ሰብ የለን። ኩሉ እዩ ዝፈትዎ። ግን እቲ ቆልዓ ንኽውለድ ግን ባዕሉ ዝገበሮ ጻዕሪ ወላ ሓንቲ ይብሉን። በቦኡን በዲኡን ዝመጽእ ዘሎ ነገር ደኣ እምበር ናቱ ጻዕሪ ወላ ሓንቲ ይብሉን። ዳግም ምውላድካ ኸኣ ብኣምላኽ ዝስራሕ ስራሕ ደኣ እምበር ብኣኻ ወላ ሓንቲ እንታይ የብሉን። ወላ ሓንቲ ናትካ ኢድ ትሕዋስ ትበሃል ነገር የብሉን። ኣብቲ ዳግም ምውላድ ወላ ሓንቲ ሕቶ የብሉን። ኩሉ ሰብ ብናጻ ናይ ኣምላኽ ሕሬት እዩ ዳግም ተወሊዱ። ምሕዳስ ኣእምሮ ግን ናይ ኩላህና ግዴታ እዩ። ሰብ ኣእምሮኡ ክሕድስ፣ ኣእምሮኡ ኣማኒ ንኣእምሮኡ ክሕድሶ ወይ ከዓ ኣብ ኣእምሮኡ ዘሎ ነገራት ክልውጦ ግን ናይታ ኣሚኑ ዘሎ ሰብ ግዴታ እዩ። እቲ ዋና እቲ ዓቢ ነገር መንፈስካ ሞይቱ ዝነበረ ከም እንደገና ህያው ገይሩ ከተስኦ ኣምላኽ ባዕሉ ስለ ዝገበሮ፣ ንዓኻ ግን እቲ ሒዝካዮ ዘለኻ ኣእምሮ፣ ቅድሚ ሕጂ ተላሚድካዮ ዝጸናሕካ፣ ቅድሚ ሕጂ ባዕልኻ ኣዳፕት ጌርካዮ ዝጸናሕካ ነዚ ናይ ምድሪ ነገር ወላ ቤተሰብ ይኹን ኩሉ ዓይነት እንታይ ንምግባር እዩ ምሕዳስ ኣእምሮ ዝብለና ዘሎ? ከም ብሓድሽ በቲ ተወሊድኩምሉ ዘለኹም መንፈስ እንታይ ንክትገብሩ? በቲ ናይ ኣእምሮኹም መንፈስ ክትሕደሱ ትብል ኣላ ኣብ ኤፌሶን ሓንቲ ሓሳብ። በቲ ናይ ኣእምሮኹም መንፈስ እንታይ ክትገብሩ? ክትሕደሱ። ንሓሳብካስ ከምቲ ቅድሚ ሕጂ ትርእዮ ዝነበርካ ዘይኮነስ ሕጂ ከም ብሓድሽ ክትጥቀመሉ። ሕጂ ምሕዳስ ሓሳብ ማለት ኣብ ዘለካ ነገር እዩ። ምሕዳስ ክበሃል ከሎ፣ እታ ቃል ምሕዳስ ማለት ሲ ኣብ ዘለካ ነገር እዩ እምበር ኣብ ዘይብልካ ኣይኮነን። ንኣብነት ዕንጨይቲ ኣብ ገዝኡ ዘለዎ ሰብ ዕንጨይቲ ስቕ ኢልካ ይጓሓፍኒ፣ ወይ እውን ዝኾነ ከስርሓካ ዝኽእል ሲ ነቲ ዕንጨይቲ ቆራሪፅካ ዲኻ ካልእ ስትራክቸር ጌርካ ካልእ ነገር ኢኻ ትሰርሖ። ካልእ ቅርፂ ሂብካስ ካልእ ኢኻ ትሰርሖ። ዕንጨይቲ ትጉሕፎን ኢኻ ስቕ ኢልካ። ንዝኾነ ዓይነት መሳርሒ ክትጥቀመሉ ደሊኻ ሲ ኖርማል ኢኻ ትልውጦ፣ ወይ ከዓ ፕላስቲክ ዘን ማይ ንሰትየለን ናይ ሃይላንድ እንድሕር ሪኢኹመን ዝኣርይወን ኣለዉ። ኣርዮም ወሲዶም እንታይ ይገብርወን? ተጣሒነን ልክዕ ከምኣ ካልእ እየን ዝስርሓ እምበር ንኻልእ ኣይኮናን እየን። ናይ ማይ እንድሕር ኮይና ተጣሒና ኣብ ሓዊ መኺኻ ከም ብሓድሽ ቅርፂ ተዋሂብዋ ልክዕ እታ ዝነበረት ኮይና እያ ትስራሕ። ሕጂ ምሕዳስ ሓሳብ ማለት ሪኒዊንግ ስለ ዝብሎ ኣብ እንግሊሽ፣ ወይ ከዓ ኣብ ዘለካ ነገር ሲ ነቲ ዘለካስ ምስትኽኻል ወይ ከዓ ምትዕርራይ እዩ። ዳግም ምውላድ ግን ከምቲ ዓንተወይ ዝበልክዎ ነፃ እዩ። ካብ ሞት ናብ ህይወት ኢኻ ትስእ ዘለኻ። ሞይትካ ዝነበርካ ሓድሽ ህይወት ኢኻ ትወሃብ ዘለኻ። ምሕዳስ ኣእምሮ ግን ኣብቲ ዘለካ፣ ንሓንጎልካ ኣይኮንካን ትልውጦ ወይ ከዓ ንርእስኻ ኣይኮንካን ትልውጥ። ኣብ ውሽጥኻ ዝካየድ ዘሎ ሓሳባት ኢኻ እንታይ ትገብሮ? ከም ሓድሽ፣ ቅድሚ ሕጂ ረኺብካዮ ብዘይትፈልጥ መንገዲ ኢኻ ከም ሓድሽ ተእትዎ ማለት። ሕጂ ምሕዳስ ኣእምሮ ክበሃል ከሎ ንኹሉ ኣማኒ ዘገድስ ግዴታ ኣለዎ። ነፍሲ ወከፍ ኣነ በቃ ኣሚነ እየ እሞ በቃ ከም ኣማኒ ኮይነ ክነብር እየ ኣይበሃልን። ምኽንያቱ ሓሳብ ምስ ምንታይ ኣተኣሳሲርዎ ኣሎ ኣብታ ጽሕፍቲ? ምስ ዓለም እዩ ተኣሳሲርዎ ዘሎ። ብሓሳብካ ኢኻ ንዓለም ትመስላ። እቲ ኣምላኽ ሂብካ ዘሎ ህይወትካ ብሓሳብካ ኢኻ ትመስሎ። እቲ ተቐቢልካዮ ዘለኻ ሓድሽ ህይወት ምስ ሓሳብካ ብምትእስሳር ኢኻ ትነብሮ። እቲ ኣረጊት ህይወትካ ኸዓ ምስ ሓሳብካ ብምትእስሳር እንታይ ዝገብረካ? ንህይወትካ ጨቢጡ ዝሕዛ። ዘይትኣምን፣ ፈራሕ፣ ተጠራጣሪ፣ ንኣምላኽ ክትውከሎ ዘይትኽእል ዝገብረካ ሓሳብካ ዓለም ወሲዳቶ ስለ ዘሎ እዩ። ወላ ኣማኒ ኾንካ፣ ወላ ጎይታ ተቐቢልካሲ፣ ከም ሰብካ ትፈርሕ፣ ከም ሰብካ ኩሉ ነገር ዝገፈካ ወይ ከዓ ዝወስደካ ኮይኑ ዝስምዓካ እንድሕር ሃልዩ፣ ሓሳብካ ምስ መን ተኣሳሲሩ ኣሎ እዩ? እዚ ትሓስቦ ዘለኻ ሓሳብሲ ምስ መን ኣተኣሳሲርካዮ ኣለኻ? ምስቲ ሓድሽ ህይወት ኣብ ውሽጥኻ ተቐሚጡ ዘሎ ብክርስቶስ ዳግም ተወልደ ድዩ? ወላስ ምስቲ ኣብ ደገ ዘሎ ምስ ዓለም ተኣሳሲሩ ኣሎ ሓሳብካ ምፍታሽ እዩ ዘድሊ። ምኽንያቱ ንኹላህና ዘሸግር ነገር እንድሕር ሃልዩ ፍርሒ እዩ። የሱስ ካብ ብዛዕባ ፍርሒ ክዛረብ ከሎ እንታይ ኢሉ ኣሎ? ካብ ጸጉሪ ርእስኹምሲ ብዘይ ፍቓድ ኣምላኽ ሓንቲ ፍረ ወላ ትኹን፣ ሓንቲ ፍረ ናይ ጸጉርኻስ ክትወድቕ ከም ዘይትኽእል ብዘይ ፍቓድ ኣምላኽ ተዛሪቡ ኣሎ። ንስኻትኩምሲ ካብ ኣዕዋፍ ትበልጹ ኢኹም ኢሉ። ኣዕዋፍ ብዛዕባ ዝበልዕኦ፣ ዝሰትየኦ፣ ዝኽደንኦ ወላ ሓንቲ ኣይጭነቓን እዩ። ናይ ሰማይ ኣቦን እዩ ዝመን። ንስኻትኩም ስለምንታይ ትፈርሑ ኢሉ ኣሎ። ሕጂ ከም ዘሸግረና ስለ ዝፈለጠ እዩ። እንታይ ስለ ዝኾነ? ሓሳብና ኣብዚ ምድሪ ንነብር ስጋዕ ዝሃለና ምስ ማንም ክተኣሳሰር ይኽእል እዩ። ኣእምሮና ብባህሪኡ ተላማዲ እዩ፣ ይላመድ እዩ። ንዘለመዶ ነገር ክፍለ ይደሊ፣ ኣብኣ ተቐራቒሩ እዩ ክተሓዝ ዝደሊ። ብመንፈስ ብዝመፀ ሓይሊ ወይ ከዓ ካብ መንፈስ ቅዱስ ብዝኾነ ነገር ኢኻ ንሓሳብካ ናብ ሓደ ነገር፣ ናብቲ ናይ ኣምላኽ ነገር ክተጸግዖ ትኽእል ዳ እምበር። ስለዚ ደጋፊ ዝተዋሃበና ወይ ከዓ መንፈስ ቅዱስ ሄልፐር ዝብሎ ሓሳብ ኣብ ህይወትና ከም ነዚ ዓይነት ተራ እዚ ንክሰርሕ እዩ ማለት እዩ። ኣብቲ ቀዳማይ ሓሳበይ ክምለስ፣ እታ ተለወጡ ትብል ሓሳብ ሜታሞርፎስ ኢልዎ ዘሎ ወይ ከዓ ሜታሞርፎሲስ ኢልዎ ዘሎ ቼንጅ ሼፕ ወይ ከዓ ቅርጺ ናይ ነገርካ ክትልውጥ ወይ ከዓ ቅርጺ ናይ ሓደ ባህሪ ንምልዋጥ፣ ሓደ ሰብ ባህሪኡ ንምልዋጥ ወይ ከዓ ባህሪኡ ንምቕያር ንዝብል ሓሳብ እዩ ሜታፎርሲስ ጳውሎስ ጽሒፎ ዘሎ። እቲ ሓሳቡ ግን ኣብ ባዮሎጂ ከይድካ እንድሕር ርኢኻዮ፣ ሜታፎርሲስ ማለት ኣብ ባዮሎጂ 9ይ ክፍሊ ወይ 10ይ ክፍሊ ክንመሃር ከለና ዝተምሃርናዮ ሓሳብ እዩ። ሓደ ባጨጎራ እንቋቑሖ ነይሩ፣ ባጨጎራ ኸውን በሊዑ በሊዑ ኮፍ ምስ በለ ኸዓ ውሽጡ ተቓጺሉ ተቓጺሉ ናብ ጽምብላሊዕ ከም ዝልወጥ ዝገልጽ ሓሳብ እዩ። ጳውሎስ በዚ ሓሳብ እዚ ገሊጽዎ ኣሎ። ነቲ ምልዋጥ ሓሳብካ ተሓዲስካ ትልውጦ ምልዋጥሲ ኣብቲ ግሪክ ናቱ ቃል ብምንታይ መንገዲ ገሊጽዎ ኣሎ? ብዛዕባ ሓደ ባጨጎራ ናብ ጽምብላሊዕ ብምልዋጥ። ሓሳባትካሲ ብምሕዳስ እንታይ ክትገብሮ ትኽእል ኢኻ? ብምሕዳስሲ ንህይወትካ ክትልውጣ ትኽእል ኢኻ። ኣብ ህይወትካ ለውጢ ክትረክብ ተደሊኻ ሓሳብካ ኢኻ ትሕድስ ማለት እዩ። ባህርኻ ተሸጊርካ፣ ስምዒታትካ ተሸጊርካ፣ ኩነታት ትፈርሕ ስቕ ኢልካ ድሕር ኮንካ፣ ብዙሕ ዓይነት ነገራት ከጋጥመካ ከሎ ሰንቢድካ ንድሕሪት ትምለስ እንድሕር ሃሊኻ፣ እቲ ሽግር ኣብ ሓሳብ እዩ። ኣምላኽ ኣይኮነን ዘየለ ኮይኑ፣ እግዚኣብሔር ኣይኮነን ንዓኻ ዘይሕልወካ ወይ ከዓ ዘይርእየካ ዘሎ ኮይኑ። ኣምላኽ እንዳሃለወ ከሎ ንስኻ ግን እንታይ ይገብረካ ኣሎ? ሓሳብካ የውፅኣካ የእትወካ ኣሎ። ሓንሳብ ኣብቲ መንገዲ ትኣቱ፣ ሓንሳብ ካብቲ መንገዲ ትወፅእ ገይሩ የመላልሰካ ኣሎ። እዚ ማለት ዳግም ምስ ተወለድካ ቀዳምነት ክትገብሮ ዘለካ ነጥቢ ክብሎ ከም ዝፀናሕኩ ማለት እዩ። ንህይወትካ ክትልወጥ ጥራሕ ዘለዋ። ምስ ተለወጥካ ኢኻ እንታይ ክትገብር ትኽእል? እቲ ኣምላኽ ዝደልየካ ነገር ክትበጽሕ ወይ ከዓ ክትገብር ትኽእል። እንተዘይኮይኑ ንስኻ ከይተለወጥካ ከገልግል እየ በል፣ ወላ እውን ገለ ነገር ክሕዝ እየ፣ ስራሕ ድዩ ካልእ ነገር ክሕዝ እየ ወላ በል፣ እስኻ ከይተለወጥካ እቲ ምስጢር ኣባኻ ደኣ እምበር ኣብ ደገ ኣይኮነን ዘሎ። ሰብ ንገዛ ርእሱ ከይለወጠ ኣብ ስርሑ ዘሎ ነገራት ክልውጥ ኣይክእልን እዩ። ንገዛ ርእሱ ከይለወጠ ኣብ ዝርእዩ ዘሎ ኣየራት ክልውጥ ኣይክእልን እዩ። ንገዛ ርእሱ ከይለወጣ፣ ንገዛ ርእሱ ኣሐዲሱ ኣብቲ ናይ ኣምላኽ ሓሳብ ከየጸግዓ ንዝርእዩ ዘሎ ናብ ጎይታ ከምጽእ ይኹን ወላ ካልእ ነገር ክገብር ኣይክእልን እዩ። ጥራሕ ወይ ከዛርበካ ጥራሕ እዩ ዝኽእል፣ ተዛራቢ ኢኻ ትኸውን፣ ወይ ተፈኽናኒ፣ ትምክሕቲ ዝመልኣካ ትዕቢተኛ ኢኻ ትኸውን። ብዙሕ ካልእ ነገር እዩ ዝግለጽ፣ ምኽንያቱ ሓሳብካ ስለ ዘይተሓደሰ። ሕጂ ምሕዳስ ናይ ሓሳብ ናይ ምልዋጥካ ምስጢር ስለ ዝኾነ፣ ምስጢር ናይ ምልዋጥካስ ኣብ ምሕዳስ ሓሳብካ እዩ ተኣሲሩ ዘሎ። ሓሳብካ በቲ ብዝሐደስካዮ ነጥቢ ኢኻ ኣብ ህይወትካ ለውጢ ተርኢ፣ ንባዕልኻ እውን ኣብ ትሕዞ ነገራትካ ለውጢ ዝህልዎ ማለት እዩ። ኣምላኽ ክፈጥረና ከሎስ ምሳና ተኣሳሲሩ እዩ ፈጢርዎ ዝኾነ ዓይነት ነገር። ኣብ ሓደ ናይ ቡድሂስት እምነትሲ እንታይ ይገብሩ? ኣብ መጽሓፍ ቅዱስ ዘሎ እዩ እቲ ሓሳብ፣ ግን ብናቶም ሃይማኖት ወይ ካብ ናቶም ቡድሂዝም ዝበሃል ዝኽተልዎ ነገራት እንታይ ይብሉ? ነገራትሲ ምስ ልብኻስ ክተተኣሳስሮ የብልካን ወይ ከዓ ምስ ነፍስኻስ ክተተኣሳስሮ የብልካን ይብሉ። መጽሓፍ ቅዱስ ኢሉና ኣሎ፣ ቅድም መንግስቲ ኣምላኽን ጽድቁን ኢሉ ኣሎ። ንኻልእ ክትግደሰሉ ከም ዘይብልካ ገሊጹ ኣሎ፣ ምሽ? ብዛዕባ ትኽደኖ ኣይትጨነቕ፣ ብዛዕባ ትበልዖ ኣይትጨነቕ፣ ብዛዕባ ኣይትጨነቕ ኢሉ ኣሎ። እሶም ግን ኦረዲ ናይ መጽሓፍ ቅዱስ ሓሳብ እዩ፣ ነፍስኻስ ምስ ዝኾነ ነገር ክትተኣሳሰር የብላን ይብሉ። ካልእ ግደፎ፣ ወላ ምስ ሰበይትኻ ንባዕሉስ ምትእስሳር ክህሉ የብሉን ማለት እዩ። ዳርጋ መብዛሕቶም ኣይምርዓውን እዮም፣ ናይቲ ቡድሂስት ኣገልገልቲ ዝኾኑ ዝምርዖ የለን። ኣገልጋሊ ኮይኑ እዩ ዝነብር ነቲ ናቱ ማለት እዩ። ጣዖት ሰሪሑ ንዑ እዩ ዝነብር። ሕጂ ከምዚ ክገብር ከሎ ንምንታይ ይገልጽ ኣሎ ወይ ከዓ ነቲ ናቱ ነገር ይገልጽ ኣሎ? በቃ ንዑ ጥራሕ ክኸውን፣ ንህይወቱ ከዓ ዩቲዩብ ኣቲኹም ተሪእኹሞ ሰለስተ መንገድታት ኣለዋ ከይትፈርሕ፣ ሰለስተ መንገድታት ኣለዋ ንገንዘብ ክትስዕሮ ገለ እንዳበሉ ዝምህሩ መብዛሕትኦም ንሶም እዮም፣ ኣብቲ እንግሊሽ ማለት እዩ። እንታይ ስለ ዝገብሩ? ንገዛ ርእሶም ካብ ኩሉ ዓይነት ነገር ሕልዋ፣ ዝኾነ ክመልኮም ኣየፍቅዱልን እዮም። መጽሓፍ ቅዱስ ከዓ ንኩላህና ዝህበና ሓሳብ እንድሕር ሃልዩ፣ ዘረዳእና እንድሕር ሃልዩ፣ እንትርፎ ኣምላኽን መንግስቱን፣ ኣምላኽ መንግስቱ ጽድቁሲ እሱ ተዘይኮይኑ ካልእ ክሕዘካ ከም ዘይብሉ እዩ ዝዛረብ። እዚ እንድሕር ሒዝካ እንታይ ኢኻ ትገብር? ናብ ኣምላኽ ጥራሕ ተወከልካ ሰብ ኢኻ ትኸውን። ናብራኻ ኣየጨንቐካን እዩ፣ ገንዘብ ይኹን ካልእ ዓይነት ነገራት ዘይከብደካ ሰብ ኢኻ ትኸውን። እዚ ማለት ግን ኣይንስራሕ ወይ ገንዘብ ኣይነእቱ ወይ ገለ ኣይንከደን ገለን ማለት ኣይኮነን። እሱ ክንገብር ኢና፣ ግን ልብኻ ግን ኣብኡ ክወድቕ የብሉን። ምኽንያቱ ልብኻ ኣብኡ ድሕር ወዲቑ ንሓሳብካ እንታይ ክገብሮ እዩ? ገፊፉ ክወስደልካ እዩ። ሓሳብካ እንድሕር ተወሲዱ ከዓ ቀልቢ ይብልካን፣ ነቲ ናይ ኣምላኽ ዕላማ ወይ ከዓ ነቲ ናይ ኣምላኽ ኣረዳድኣ ቀልቢ ትህቦን ኢኻ። ጥራሕ ነታ ተኸፊትልካ ዘሎ ኣፍ ደገ ሰሊጣትኒ ብዝብል ሓሳብ ኢኻ ትጓዓዝ። መብዛሕትኡ ግዜ ዝረአ ድኻም ኣብ ህይወትካ ክትደክም ይኹን ካልእ ዓይነት ነገር ዝብገስ፣ እቲ ዋና ነገር ዝኸውን ሓሳብካ እዩ። ወላ ኣብ ውሽጥኻ ብርቱዕ ከለኻ ሓሳብካ ግን ተዘይተሓዲሱ ወይ ከዓ ተዘይተቓንዩ፣ ፕሮግራም ተዘይጌርካዮ፣ ነቲ ናይ ኣምላኽ ምርዳእ ተዘይጠዊኻዮ፣ ምስ ዓቕምኻ እንዳሃለኻ ከለኻ ሰይጣን እንታይ ክገብረካ ክእል እዩ? ኣብ ሓደ እስር ቤት ኮፍ ከበለካ ክእል እዩ። ብተስፋ ቁርጸት፣ ብምሕላል፣ እንታይ ንዓይ ዘይሰልጠኒ፣ እንታይ ንዓይ ዘይኮነለይ፣ ኣነስ በቃ ኣኺልኒ ብዝብል ሓሳብ ኩሉ ግዜ ኣብ ሓሳብካ እንዳሳቀየ ኮፍ ከብለካ እዩ። ውሽጥኻ ግን ኣምላኽ ዘቐመጦ ዳግም ተወሊድካ ሓድሽ ሓይሊ፣ ሓድሽ ዓቕሚ፣ በብዓይነቱ ዝኾነ ድላይካ ከግብረካ ዝኽእል ዓቕሚ እንዳሃለዎ ከሎ፣ ኣብ ውሽጢ ልብኻ ዳግም ምስ ተወለድካ ዝተዋህበካ ዓቕሚ እንዳሃለዎ ከሎ፣ ብኣእምሮኻ ጥራሕ እንታይ ትገብር? ኣብ ሓደ ጽላለ ከንብረካ ክእል እዩ፣ ወይ ካብ ሓደ ዘይተጨባጠ ነገር ክትነብር ትኽእል ኢኻ። ሰብ ሃፍቲሙ መወዳእታ ገንዘቡ ሒዝዎ ኣይከይድን እዩ። ብሉጽ ብሉጽ ክዳውንቲ ተኸዲኑ መወዳእትኡ ክዳውንቱ በቃ ጠርኒፈ ከይደ ኣይብልን እዩ። ገዲፍዎን እዩ ዝኸይድ ኩለን። ሕጂ ሓደ ካብቲ ንሓሳብካ ክትሕልዎ ወይ ከዓ ክትከናኸኖ ዘለካስ ብዘይጠፍእ ነገር ነቲ ነባሪ ዝኾነ ነገር ከይጠፍኣካ ምእንቲ። ኣእምሮኻ ምሳኻ እዩ ክኸይድ። እቲ ውሽጣዊ ሰብካሲ ምሳኻ እዩ ክኸይድ። ኣብዚ ኮንካን ገዲፍካ ክትከይድ፣ ገንዘብካ፣ ካልእ ትኽደኖ፣ ትበልዖ፣ ትሰትዮ ኩሉ ብዙ ክተርፍ እዩ። ውሽጣዊ ሰብካ ግን ምሳኻ ስለ ዝኸይድ ዕማም ናይ እግዚኣብሔር ወይ ከዓ ስራሕ ናይ እግዚኣብሔር ምስቲ ውሽጥኻ ዘሎ እዩ። እቲ ውሽጥኻ ዘሎስ ክወፅእ ወይ ከዓ ክግለጽ ወይ ከዓ ናብ ሓደ ምዕራፍ ንኸብፅሓካሲ እስኻ እንታይ ትኽተል ወይ ከዓ እንታይ ትገብር ኣለኻ? ሰለስተ ነጥቢ ክገልጽ እየ ብዜን ኣብዛ ሓሳብ እዚኣ። መጀመርታ ለውጢ ዝብገስ ክትልወጥ እንድሕር ኮንካ ወይ ከዓ ኣነስ ኣብ ናይ ለውጢ ደረጃ እየ ዘለኹ ይልወጥ ኣለኹ ክትብል እንድሕር ኮንካ መጀመርታ ቦታ እዩ። ዘለኻዮ ቦታ ንኽትልወጥ ይድርኸካ እዩ። ምኽንያቱ ቦታ መግለጺ ናይ ባህሪ እዩ። ሓደ ሰብ ኣብቲ ዘለዎ ቦታ ናይቲ ዘለዎ ቦታ ባህሪ እዩ ዝገልጽ። ናይቲ ዘለዎ ቦታ ኤርትራዊ እንድሕር ኮይኑ ከም ኤርትራ ዝዓበየሉ ባህሪ ኣለዎ፣ ባህሪኡ ይገልጽ እዩ ከም ኤርትራዊ። ኢትዮጵያዊ ተኾይኑ ኸዓ ከምኡ፣ ካናዳ ድዩ ኣሜሪካዊ እንድሕር ኮይኑ ኸዓ በቲ ዘለዎ ባህሪ ወይ ከዓ በቲ ዘለዎ ባህሊ እንታይ ዝገብር፣ ነቲ ዘለዎ ዓዲ ወኪሉ ይኸይድ ከም ዘሎ ወይ ከዓ ነቲ ከመይ እንታይ ዓይነት መንነት ከም ዘለዋ ነቲ ሃገር እዩ ዝገልጽ። ኣማኒ ኸዓ ሃገርና ኣብ ሰማያት እዩ እንድሕር ኢሉ ባህርኻ ብጣዕሚ ከገድስ እዩ፣ ናይታ መንግስቲ ነገር ስለ ዝኾነ። ሕጂ ባህሪ ክተምፅኦ እንድሕር ኮንካ ከዓ ቦታ የድልየካ እዩ። ምዕራፍ 3 መፅሓፍ ቆሎሴ እንድሕር ርኢናዮ ሲ እንታይ ኢሉ ኣሎ? ኤፌሶን ምዕራፍ 2 ካብ 5 ስጋዕ 7፣ ቆሎሴ ከዓ ምዕራፍ 3 ካብ ፍቕዲ 1 ስጋዕ 3 እንድሕር ርኢናዮ፣ ደጊም ኢሉ ምስ ክርስቶስ ተሲእኩም እንተኾንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ድለዩ። ሞይትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ እሞ ኣብ ላዕሊ ዘሎ ሕሰቡ፣ ኣብ ምድሪ ዘሎ ኣይኮነን ትብል ኣላ። ምሽቲ ሓሳብ ሞይትኩም ኢኹም ትብል ኣላ። ሞይትኩም ኢኹም ማለት ነዚ ኣብዚ ምድሪ ትነብሮ ዘለኻ እንዳነበርካ ከለኻስ ሞይትካ ኢኻ። ግን ትበልዕ ኣለኻ፣ ትሰቲ ኣለኻ፣ ትኽደን ኣለኻ፣ ግን እሱ ንልብኻ ከም ዝሕዞ፣ እሱ ምሳኻ ምትእስሳር ከም ዘለዎ፣ ምስጢር ናይ ምንባርካስ ምብላዕካ፣ ምኽዳንካ ወይ እውን ስራሕ ረኺብካ እቶት ብምህላውካ ኣይኮነን። ምስጢር ምንባርካ ክትፈሊኻ ክትርድኦ ወይ ከዓ ፈሊኻ ክትሕዞ ዘለካ ምስ ኣምላኽ ጥራሕ እዩ። ምስ ኣምላኽ ጥራሕ እዩ። ምስ ኣምላኽ ጥራሕ ማለት ኣብ ምዕራፍ 6 ሮሜ እንታይ ኢሉ ኣሎ? ብሓዳሽ ህይወት ምእንቲ ክንመላለስ ኢሉ ምስ ክርስቶስ እንታይ ጌርና ኢና? ሞይትና ኢና ኢሉ። ክርስቶስ ምማቱን ምትንስኡን ሲ እስኻስ እንታይ ንክትገብር እዩ? ብሓድሽ ህይወት ክትመላለስ። ሓድሽ ህይወትካ እንታይ ንብል ኣለና ማለት እዩ? ሓድሽ ህይወት ሓሳብካስ ፍጹም ምስ ኣምላኽ ዝተጋጠመ እዩ። ፍጹም ምስ እግዚኣብሔር ዝተተሓሓዘ እዩ። ንኹሉ ነገርካስ ምስ እግዚኣብሔር ኣተሓሒዝካ ክትርእዮ ወይ ከዓ ክትጥምቶ ከም ዘለካ እዩ ዝገልጽ። ሕጂ ቦታ ይውስነካ። ኣብ የማን ኣምላኽ ተቐሚጠ ኣለኹ እንድሕር ኢልካ ኣብታ ኤፌሶን ኣብ የማን ኣምላኽ ስለ ትብል፣ ኣብ የማን ኣምላኽ ተቐሚጥካ ከም ዘለኻ እንተተዛሪቡ፣ ሕጂ ንመብዛሕትና ኣብ የማን ኣምላኽ ተተባሂሉ ክስታይ እዩ። ከምዚ ንዓና ዘይምልከት ብስጋ ንነብር ስለ ዘለና፣ ብዒንትና፣ ብዒንቲ ስጋና ስለ ዘንርኢ፣ እቲ የማን ኣምላኽ ዝበሃል ቦታ ንምንታይ ዕላማ ከም ተዋህበና ኣይንፈልጦን ኢና። የማን ኣምላኽ ኢልና ዘሎ ሓሳብሲ ንምንታይ ዕላማ ተዋሂብካ ኣሎ? ኣብ የማን ኣምላኽ ተቐሚጥካ ኣለኻ ክብለካ ከሎስ፣ ዋ፣ እንዳ እሞ ኣብዚ እንድየ ዘለኹ ስጋዕ ትብል ሓሳብካ እንታይ እዩ ዝገብር? ናይዚ ዘሎ ነገር ጥራሕ እዩ ዘርእየካ። ኣብዚ ምድሪ ዘሎ ነገር ጥራሕ ክትርዳእን ክትሓስብን ጥራሕ እዩ ዝሕዘካ። የማን ኣምላኽ ብውሽጥኻ ኢኻ ትቕመጦ። ብመንፈስ ኢኻ፣ ህይወትኩም ኣብ የማን ኣምላኽ ተሰዊራ ኣላ ማለት ብመንፈስ ኣብ የማን ኣምላኽ ተቐሚጥካ ኣለኻ ማለት እዩ። ስለዚ ናይ የማን ኣምላኽ ባህሪ ኢኻ ትገልጽ፣ ወይ ከዓ ኣብቲ ኣብ የማን ኣምላኽ ተቐሚጥካዮ ዘለኻ ሓሳብ ኢኻ ትገልጽ፣ ወይ ከዓ ኣብኡ ዘሎ ነገር ኢኻ ትደሊ። መቸም ኣብኡ ክዳን የለን፣ ኣሜሪካ ካናዳ ዝበሃል የለን፣ ወላ ሓንቲ። ኣምላኽ ጥራሕ እዩ ዘሎ ኣብ የማን ኣምላኽ። ምስ የሱስ ክርስቶስ ኣብ የማን ኣምላኽ ተቐሚጥካ ኣለኻ ማለት መንፈሳዊ ዝኾነ ናይ እግዚኣብሔር ወይ ከዓ መለኮታዊ ዝኾነ ናይ እግዚኣብሔር ዓቕምታት ኣብ ህይወትካ እንታይ ንምግባር እዩ? ኣክቲቬት ንምግባር እዩ እቲ ዕላማ። ነቲ ናይ ኣምላኽ ሓሳብ ኣብ ህይወትካ ብባህሪ ይኹን ብመልክዕ ይኹን ብኹሉ ንኣምላኽ መሲልካዮ ምእንቲ ክትነብር፣ እቲ ምሰሎ ተባሂልካ ዘሎ ሓሳብ እንዳገለጽካዮ ምእንቲ ክትነብር ብየማን ኣምላኽ ሓሳብ ክትጅምር ኣለካ ማለት እዩ። ከምዚ እንታይ ክንሓስብ፣ ኣብ ሰብ ኣብዚ ኮፍ ኢሉ ብኖርማል ንኤርትራ ክምለስ ይኽእል እዩ። እግሩ ብዝሎ ልቡ ግን ኣብ ኤርትራ ክኸይድ ይኽእል እዩ። እግሩ ብዝሎ ልቡ ኣሜሪካ ካናዳ ክኸይድ ይኽእል እዩ። ሕጂ እቲ ቦታ ኢልዎ ዘሎስ ኣብ ልቢ ደኣ እምበር ኣብ እግሪ ኣይኮነን። ንዓና ዝዛረበና ዘሎ ኣብዚ ኣብዛ ጽሕፍቲ ዘንበብናያ፣ እቲ ቦታ ኢልዎ ዘሎስ ኣብ ልብኻ ደኣ እንታይ ዓይነት ስፍራ፣ እንታይ ዓይነት ቦታ ኣለካ ደኣ ክትገልጽ ደኣ እምበር ብዛዕባ እግርኻ ተቐሚጥዎ ዘሎ ነገር ኣይኮነን። ቸርች ብእግርኻ ክትምጻእ ይከኣል እዩ፣ ብልብኻ ምምጻእ ግን ካልእ ደረጃ እዩ። ኣብ ቸርች ዝኾነ ትረብሖ ረብሓ ከም ዘይብልካ፣ ናብ ማሕበር ክትመጽእ ከለኻ ዝኾነ ዓይነት ትረብሖ ረብሓ የብልካን። ትረብሖ እስኻ ኣምላኽ ጥራሕ እዩ። ወላ ሰብ ክትላለ ወይ ገለገለ ጥራሕ ኣይኮነን። እሱ ደሓን ከም ካልእ ክሳይ ንሕሰቦ። እቲ ቀዳማይ ግን ንኣምላኽ ንበይኑ ንክትፈልጦ እዩ። ምኽንያቱ ሓሳብካ ትውክልቲ ክውከሎ ዘለዎ ነገር ኣለዎ። እቲ ኣብ ውሽጥኻ ተቐሚጡ ዘሎ እንዳተገልጸ እንዳወፀ ምስ መጸ ሓሳብካ ምስኡ እዩ ዝጋጠም፣ ምስኡ እዩ ዝተኣሳሰር። ምስኡ እንድሕር ተኣሳሲሩ ኸዓ ከምቲ ኣምላኽ ዝደልዮ ዓይነት ህይወት ክትነብር ኢኻ። እንድሕር ኣብ ልብኻ ዘሎ ቦታ ግን ነዚ ኣብዚ ምድሪ ዘሎ ነገር ሂብካዮ ወይ ከዓ ንኻልእ ዓይነት ድሌትን ካልእ ዓይነት ነገራትን ትውፍዮ እንድሕር ሃሊኻ እንታይ ክገብረካ እዩ ማለት እዩ? ሓሳብካ ልክዕ ናይቲ ኣብ ልብኻ ተወኪልካዮ ዘለኻ ነገር ስለ ዝኸውን ክትጭነቕ ኢኻ፣ ክትሽገር ኢኻ፣ ብዙሕ ብዙሕ ዓይነት ቻሌንጅታት ክትሓልፍ ኢኻ ማለት እዩ። ሕጂ ክነቃልል እንድሕር ኮይንና ኣብ ህይወትና ክነቃልሎ፣ እቲ ንሓልፎ ጎደና ይኹን፣ ንሓልፎ መከራ ይኹን፣ ንሓልፎ ዝኾነ ዓይነት ነገራት ከም ፍቓድ ኣምላኽ ዘይኮነ ማለት እዩ። ከም ፍቓድ ኣምላኽ ዘይኮነ፣ ስቕ ኢልና ኣብ ሓሳብና ዘዕበናዮ፣ ምሳና ዝዓበየ መሪር ሱር በቒሉ ከይሸግረኩም ይብል ኣሎ ብዕብራውያን። ከምኡ ዓይነት እንዳሸገረካ ምእንቲ ከይትኸይድ፣ ንሓሳብካ ከሎ ገና እንታይ ክትገብር ኣለካ? ምክንኻን ናይ ሓሳብካ ብጣዕሚ ኣገዳሲ እዩ። ተተሓዲሱ ስለ ትልወጥ፣ ተዘይተሓዲሱ ትልወጥን ኢኻ። ጥራሕ መዝሙር ክዝመር እዩ፣ ክትዝምር ኢኻ፣ ክጽለ እዩ፣ ክትጽሊ ኢኻ። ኣብ ሓሳብካ ግን እንታይ ዓይነት ለውጢ ይካየድ ኣሎ ኣይትፈልጥን ኢኻ። እዛ ሜታፎርሲስ ዝብል ሓሳብ ንሳ ኣይኮነትን ቀንዲ ሓሳበይ፣ ግን ብኣ ገሊጽዋ ስለ ዘሎ ክትንክፋ እየ እታ ሓሳብ። ሓደ ኣባጨጎራሲ ካብ 10 ስጋዕ 14 መዓልቲ ክበልዕ ይቕኒ እሞ፣ ምስ በልዐ ናብ ጽምብላሊዕ ይልወጥ። ሕጂ ክበልዕ ከሎ ኣበላልዑ ብጣዕሚ እዩ ስሱዕ። ንሰብ ወላ በላዕ እንድሕር ኮይኑስ ኣባጨጎራ ትብሎ ኢኻ፣ እንታይ እዚ ገለ ኢልካ ስሳይ ትዛረብ ኢኻ። ሕጂ ክበልዕ መዓት እዩ። በሊዑ፣ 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 መወዳእትኡ ግን ንሓደ ክልተ መዓልቲ ኣይድቅስን እዩ። የዕለብጥ፣ ስቕ ኢሉ እዩ ዘዕለብጥ። ኣብታ ደረጃ እቲኣ ምስ በጽሐሲ ድቃስ የብሉን። ኣብ ሓንቲ ቦታ ከምዚኣ ኮፍ ኢሉ ብውሽጡ ብጣዕሚ ነገራት ስሳይ ዝኸውን፣ ይርበሽ፣ ይናወጽ፣ ብዙሕ ነገር እዩ ዘጋጥሞ። ኣብ ደጊኡ ግን ኣብ ሓንቲ ቦታ እዩ ከምዚኣ ደቂሱ ኮፍ ዝብል፣ ኣብ ሓንቲ ቆጽሊ። ውሽጡ ግን ትራንስፎርሜሽን ይካየድ ኣሎ፣ ከምዚ ምልዋጥ ይካየድ ኣሎ። ካብ ኣባጨጎራስ ናብ ጽምብላሊዕ ክልወጥ ስለ ዝኾነ፣ እቲ ውሽጡ ብጣዕሚ እዩ ዝናወጽ። ከቢድ ዝኾነ ነገራት እዩ ዝካየድ ኣብቲ ውሽጡ። ወላ ደቂቕ ደኣ ይኹን እምበር፣ ኣብቲ ውሽጡ ግን ብጣዕሚ ሓያል ዝኾነ ስራሕ እዩ ዝስራሕ። ናይ ድሕሪ ቁሩብ፣ ኣብታ ናይ መወዳእታ ሓንቲ ክልተ መዓልቲ ምስ ቀነየ ኸኣ፣ ናብታ ጽምብላሊዕ ትበሃል ነገር ክወጽእ ይጅምር። ክቕየር ይጅምር። ሓደ ኣባጨጎራ ክትርኢ ዝጸናሕካስ ጽምብላሊዕ ይኸውን። ክመጽእ ኣይክእልን እዩ። ንዓና ብእምሮና ክትሓስቦ ከለኻሲ ከመይ ገይሩ መጺኡ ኢኻ ክትብል ትኽእል። ግን እቲ ተፈጥሮ ግን ንባዕሉስ ኣብኡ ተቐሚጡ ኣሎ። ኣምላኽስ ንሰብ መንፈሳዊ ህይወቱ፣ ኣእምሮኡ፣ ገለ ነገራቱ ንኽልወጥሲ፣ መቸም ጳውሎስ ኣብቲ ግዜ እቲ በዛ ቃል እዚኣ እንድሕር ጽሒፍዋስ፣ ኣብቲ በኹሪ ትርጉምሲ፣ ኣብቲ ሽዑ ከምዚ ናይ ሕጂ ሳይንስ ገለ ዝበሃል ነገር የለን። ብኸመይ ጽሒፍዋ ንባዕላ ትገርም እያ እታ ሓሳብ። በቲ ብሽዑ ዝነበረ ነገራትሲ፣ ከም ምልዋጥ ናይ ሓደ ኣባጨጎራ ናብ ጽምብላሊዕ ገይሩ ነቲ ናይ ለውጢ ነገር ክጽሕፍ ምኽኣሉሲ ብጣዕሚ ዝገርም እዩ። ምኽንያቱ ሓደ ሰብ ኣብ ኣእምሮኡ ኣብ ገለ መሊኡ ክሳቐ ከሎ ዘሳቕዮ ዘሎ ነገራት ሓሳቡ ጥራሕ እዩ። ሰይጣን ከኣ ሓሳብካ ስጋዕ ዘይተለወጠ እንዳምጸ እንዳደረበ፣ እንዳምጸ እንዳደረበ፣ እንዳምጸ እንዳደረበ፣ ተጽዕኖ ኣብ ርእሲ ተጽዕኖ፣ ፍርሒ ኣብ ርእሲ ፍርሒ፣ ጭንቀት ኣብ ርእሲ ጭንቀት ዝገብረካ። ምኽንያቱ እንታይ መስለኩም? ሓሳብ እንድሕር ኣስተንቲንካዮ፣ ስቕ ኢልካ ትደጋግሞ፣ ትደጋግሞ እንድሕር ሃሊኻ፣ ንመንፈስ መግቢ እዩ። ኣብ ሓሳብካ ዘሎስ ተስተንቲኑ፣ ተስተንቲኑስ ንመንፈስካስ መግቢ እዩ። ብተዘዋዋሪ መንገዲ ንእምነትካሲ መግቢ እዩ። ይኽእል እየ፣ ኣምላኽ ኣሎ ምሳይ፣ ደድሕሪ ኣምላኽ እየ ዝስዕብ፣ ምስ ኣምላኽ እየ ዝነብር እንዳበልካ ተስተንትን እንድሕር ሃሊኻ፣ እንታይ ኢኻ ትኸውን? ምስ ኣምላኽ ኢኻ ትመላለስ። እንድሕር ኣብ ኣእምሮኻ ዓቕሚ ከም ዘይብልካ፣ ዝሓዝካዮ ነገር ከም ዘይሰልጠካ፣ ኩሉ ናትካ ዘበለ ነገር ከኣ ከንቱ ምዃኑ ይሕስበካ እንድሕር ሃሊኻ፣ እቲ ወላ ትጎዮ ዘለኻ ጻዕሪ፣ ወላ ትገብሮ ዘለኻ ኩሉ ነገር ከንቱ ከም ምዃኑ ተስተንትን እንድሕር ሃሊኻ ከኣ፣ ኣብ እምነትካ እንታይ ኢኻ? ዘባል እዩ ዝገብረካ። ኣክንዲ ትኽ ብትኽ ትኣምንሲ፣ በቃ እግዚኣብሔር ኢልዋ እዩ፣ ኢልዋ እዩ ትብል ሰብ ኣክንዲ ትኸውን ዘባል ትኣምን። ክገብር እኽእል፣ ዘይክገብር እኽእል፣ እንታይ እሞ ገለ እንዳበልካ ኣብ ብዙሕ መመኽነይታ ከእትወካ ይኽእል ማለት እዩ። መበገሲ ግን እንታይ እዩ? ኣብ ሓሳብካ ተስተንትኖ ዘለኻ ምስትንታን እዩ። ተዘዋዋሪ መንገዲሲ መን ምዃንካ፣ መንነትካስ እንታይ ክትገብር ኣለካ? ክተነጽር ኣለካ። ስለዚ ቦታ ዘድልየካ፣ ቦታ ኣብ የማን ኣምላኽ ተቐሚጥካ ኣለኻ። እቲ ብየማን ኣምላኽ ምቕማጥካ ኣብዚ ክትህሉ ከለኻ እንታይ ዝገብረካ? ናይቲ ናይ የማን ኣምላኽ ተቐሚጥካዮ ዘለኻ ነገር ኢኻ ትገልጽ። ኣብቲ ኣብ የማን ኣምላኽ ተቐሚጥካዮ ዘለኻ ከምዚ እንድሕር ርኢናሲ፣ ሳሎን ናብ ሓደ ቦታ ተሰሪሓስ ሾውሩም ዝበሃል ኣሎ። ኣብ ካሊኣ ተሰሪሓ። ግን እቲ ሾውሩም እንታይ ይገብርዎ? ከምዚ ዓይነት ሳሎን ንሰርሕ ኢና ኢሎም ዘቐምጡሉ ስፍራ ኣለዎ። እንታይ ንምግላጽ እዩ? ድሕር ደሊኻስ ኣብ ካልእ ቦታ እንታይ ጌርና ክነምጻልካ ኢና? ሰሪሕና ክነምጻልካ ኢና ማለት እዩ። ክልተ ብራንች ኣለዎም። ኣብቲ ነቲ ቀንዲ ነቲ ሳሎን ዝሰርሕሉ፣ ኣብቲ ኸኣ ነቲ ዝሰርሕዎ ንሰብ ዘርእይሉ። ሰብ ከኣ ልክዕ ከምኡ እዩ። ኣብ የማን ኣምላኽ ተቐሚጡ ኣሎ። ናይቲ ናይ የማን ኣምላኽ ሾውሩም ኮይኑ ኸኣ ኣብዚ እንታይ ክገብር ይኽእል እዩ? ክመላለስ ይኽእል እዩ። ከምኡ ኢኻ ትጻውዒቱ። ናይ የማን ኣምላኽ ስራሕ ምዃንካ ንስኻ። እግዚኣብሔር ብባህሪ ይኹን ብኻልእ ነገር ዝሰርሓካ ከም ምዃንካ ክትገልጽ፣ ካብቲ ድቕድቕ ጸልማሲ ናብ ዘገርም ብርሃን እንታይ ንክትገብሩ? ደግነት ክተውርዩ ወይ ከዓ ክትዛረቡ ምሽ ኢሉ። ደግነት እግዚኣብሔር እንታይ ንክገብረካ እዩ? ናይ የማን ኣምላኽ ነገር ሲ ኣምፂኻ ስታ ክትገብሮ ኣብዚ ክትገልጾ እስኻ ብሓይሊ ኣምላኽ ክትመላለስ፣ ብናይ እግዚኣብሔር ክእለት ክትመላለስ፣ ኣምላኽ ብዝሃበካ ነገራት እውን እሙን ኮንካ ክትመላለስ ኩሉ ግዜ ነዚ ፃውዒት እዚ ኣብ የማን ኣምላኽ ተቐሚጥካ። የማን ኣምላኽ ተቐሚጥካ ከለኻ ግን ኣብዚ ክትነብር ከለኻ ከም ብርእስኻ ትነብር ከም ዘለኻ ይሕስበካ፣ ይሕዘካ፣ የናውፀካ፣ የሸግረካ እንድሕር ሃልዩ ግን ኣብ ሓሳብካ ኣጋጢምካ ኣሎ ዝኾነ ዓይነት ሽግር። ሕጂ እቲ ብሓሳብካ ኣጋጢሙ ዘሎ ሽግር ንክፍታሕ ኢና ጳውሎስ ተለወጡ ዝብለና ዘሎ። ወይ ኣብ ናይ ኩላህና ሓሳብ ዘሸግረና ነገር ጳውሎስ ተለወጡ ክብለና ከሎ ንምንታይ ዕላማ እዩ? እቲ ብሓሳብካ ተቐሚጡ ዘሎ ነገር ነቲ ኣብ ውሽጥኻ ክወፅእ ተደልዩ ዘሎ ነገር ከውፅኦ ስለ ዘይክእል፣ ንዓኻስ ከምቲ ኣምላኽ ደሊካ ዘሎ ነገር ክገልጸካ ኣይክእልን እዩ። ወይ ከዓ ንኣምላኽ ብልክዕ ክገልጾ ኣይክእልን እዩ። ሰብሲ ንዓኻ ርእዩስ ንኣምላኽ ከም ዝረኣየ ወይ ከዓ ንዓኻ ርእዩስ ንየሱስ ክቕበል ክትገብሮ እንድሕር ኮንካ ወይ ከዓ ክኸውን እንድሕር ኮይኑ ናይቲ ናይ የማን ኣምላኽ ባህሪ ኢኻ ትገልጽ። ሕጂ ግን ቦታ ዝበሃል ኣርእስቲ ዘስተውዕሎ ወላ ሓደ የለን ወይ ከዓ ዝግደሰሉ ወላ ሓደ የለን። ጥራሕ ጸሊኻ ጸሊኻ ኣንቢብካ ኣንቢብካ ግን ኣብ ምርዳእካ ግን ቦታ ኣብ የማን ኣምላኽ ተቐሚጥካ ከም ዘለኻ ኩሉ ግዜ ክቋጸር ዝግብኦ ነጥቢ እዩ። ኣብ የማን ኣምላኽ ኢኻ ተቐሚጥካ ዘለኻ። ክትዛረብ ኩን፣ ክትበልዕ ኩን፣ ክትሰቲ ኩን፣ ክትዕልል ኩን፣ ምስ ሰባት ክትራኸብ ይኹን ከም ኣብ የማን ኣምላኽ ተቐሚጥካ ከም ዘለኻ ክትቋጽሮ ጥራሕ ንዓኻ ትሕተተካ። እቲ ካልእ ስራሕ ባዕሉ እግዚኣብሔር ክሰርሖ። ከምቲ ባጨጎራ ዝበልኩኹም በሊዑ በሊዑ ምስ ደቀሰ ኣብ ውሽጡ እቲ ዝበልዖ ምብላዕ ምስ ገደፎ ኮፍ ምስ በለ ንሓደ ክልተ መዓልቲ ስቕ ኢሉ ብውሽጡ እንዳተሰርሐ እንዳተሰርሐ ጽምብላሊዕ ኮይኑ ዝወፅእ። እስኻ ኸዓ መፅሓፍ ቅዱስ ቃል ኣምላኽ ንዓኻ እሱ ጥራሕ ይለዋጥ ኢኻ። ንመፅሓፍ ቅዱስ እንዳንበብካ ኣብ የማን ናይ ምልዋጥ ስራሕ ወይ ከዓ እዚ ሜታፎርሲስ ኢልና ዘለና ሓሳብ፣ እታ ሜታ ትብል ቃል ናይ ምልዋጥ እያ ተመልክት። እታ ፎርሲስ ትብል ሓሳብ ከዓ ብዛዕባ ቅርፂ ወይ ከዓ ባህሪ እያ ትገልጽ። ብተዘዋዋሪ መንገዲ ባህርኻስ እንታይ ግበር? ለውጥ ማለት እዩ። ባህርኻስ ለውጦ። ቅድሚ ሕጂ ናይ ምድሪ ነገር እንዳረኣኻ ጥራሕ ንገዛእ ርእስኻ ባህሪ ተላምዳ ዝነበርካ፣ ከምዚ እንድሕር ኣስተውዒልኩም ኣብ ሓደ ገዛውቲ፣ እቲ ገዛውቲ ሙሉእ ተባእሳይ እንድሕር ኮይኑ ናይ ባእሲ ነገር እንድሕር ሃልይዎ ዘዝውለድ ቆልዓ ኣብቲ ገዛውቲ እንታይ ዝኸውን? ተባእሳይ እንዳኾነ እዩ ዝመፅእ። ኣብቲ ገዛውቲ ዝውለድ ሲ ብጣዕሚ በቃ ከምዚ ቀደም ኣብ ኤርኾም ምሽ ነይሩ ናይ ጉሩብ ባእሲ ነይሩ። ሰብ ብጉሩብ ካብ ገዛውቲ ናብ ገዛውቲ ዝበኣስ ዝገብሮ ኣብቲ ገዛውቲ ሓደ ተባእሳይ እንድሕር ሃልዩ ወይ ከዓ ሓደ ሓያል እንድሕር ሃልዩ ኩሉ ሰብ በቲ ናቱ እንታይ እንዳተገበረ ይመፅእ? እንዳተፀልዎ ይመፅእ። ብተዘዋዋሪ መንገዲ እንታይ ይገብሮም ኣሎ ማለት እዩ? ዘዝተወልደ ቆልዓስ ባህሪኡስ እቲ ገዛውቲ ዝፀንሐ ገዚኡ ዝፀንሐ ባህሪ ይመልኮ ኣሎ ነቲ ዝውለድ ቆልዓ ማለት እዩ፣ ወይ ካብቲ ከባቢ እና ዝዓቢ ዘሎ ሰብ። ኣብ ቤት ኣምላኽ ምስ መጻኻ ኸዓ ወይ ካብ ጎይታ ምስ መጻኻ ኸዓ እቲ ናይ ኣምላኽ ባህሪ እንታይ ክገብረካ ኣለዎ ማለት እዩ? ተፅዕኖ ፈጢሩ ክልውጠካ ኣለዎ። ንስኻ ኸዓ ፍቓደኛ ክትከውን ኣለካ። ፍቓደኛ ክትከውን ኣለካ። ኣምላኽ ሰናይ እዩ። ነቲ ብጎንኹም ዘሎ ሎማዓንቲ በልዎ፣ ክትልወጥ ኢኻ። ተለዊጥካ እንዲኻ ትጅምር፣ ግን ሓሳብካ ተሓዲሱ ኣብ ህይወትካ ብምልዋጥካ በረኸት ክትረክብ ኢኻ በልዎ። ነዚ ሓሳብ እንዳ ኣዳለኹስ ሓደ ሓሳብ ኣብ ውሽጠይ መጺኡ። ሕዝቅኤል 3 ካብ 5 ስጋዕ 6 እንታይ ኢሉ? ናብ ሓደ ቋንቋኡ ዘይስትውዓል ህዝቢ ኮንኩን ዝልእከካ ዘለኹ ኢልዎ ንሕዝቅኤል። ሕዝቅኤል 3 ካብ 5 ስጋዕ 6 ስጋዕ 7 ዘሎ፣ ናብ ቤት እስራኤል እምበር ናብ ሓደ ቋንቋኡ ዘይስትውዓል፣ ዘረበኦም ዝኸቢድ፣ ቃላቶም ዘይተስተውዕሎ ብዙሓት ህዝብታት ኣይተለኣኽካን። ብርግጽ ናባታቶም ሰዲደካ እንተዝኾንሲ ምሰምዑኻ ነይሮም። እዚኣ ሓዙለይ። ግናኸ ኩሉ ቤት እስራኤል ግንባሮም ተሪር፣ ልቦም ሓራን እዩ እሞ፣ ቤት እስራኤል ክሰምዑኒ ዘይፈተው ስለ ዝኾኑ ንኣኻ ኣይክሰምዑኻን እዮም ኢሉ። ሕጂ እታ ኣብታ ሓን ዘላ እንታይ ኢልዎ? ምሰምዑኻ ነይሮም ኢልዎ። ኣየኖት እዮም ምሰምዑኻ ኢልዎ? ብኢብራይስጥ እንዳተዛረበ ከሎ ሕዝቅኤል ሲ እቶም ቋንቋኦም ከቢድ ክተስተውዕሎስ ዘይትኽእል ቋንቋኦም ሰባት ሲ ከይዱስ ብኢብራይስጥ ተትዛረቦም ነይሮስ እንታይ ምገበርዎ ነይሮም ንሕዝቅኤል? ምሰምዑኻ ነይሮም ኣሎ እግዚኣብሔር። ተዝልእከካ ነይረ ቋንቋ ዘይስትውዓል፣ እስኻስ ከይድካ በቲ ናትካ ቋንቋ ከይድካ ክትዛረብ እንከለኻሲ፣ እሶም እንታይ ክገብሩኻ፣ እስኻ ከተስተውዕሎም ዘይትኽእል፣ እሶም እውን ንዓኻ ክርድኡኻ ዘይክእሉስ ምሰምዑኻ ነይሮም። ቤት እስራኤል ግን እቲ ብኢብራይስጥ ትዛረቦ ዘለኻ፣ ኢብራይስጥ ዝሰምዕ ሰብሲ እንታይ ኣይገብረንን ኢልዎ? ሓራኒ ልቡስ ኣይሰምዓንን ኢልዎ። ሕጂ እንታይ ኣብቲ ሓሳብ ከምኡ ምስ መጸትኒሲ፣ ዋ፣ እንታይ ደኣ ኢለስ ኣስተንቲነያ ስቕ ኢለ። ደሓር እቲ ዋና ነገርስ እንታይ ኮይነ ረኺበ ኣብዚ ሓሳብ? ሰብሲ ወይ ከዓ ኣማኒ እግዚኣብሔር እንታይ መልእኽቲ ከመሓላልፈሉ ደልዩ ኣሎ ክሰምዖ ደኣ እምበር፣ እቲ ቃላት፣ ናይ ቃላት ነገር ኣብ እዝኑ ስታይ ክገብር ጥራሕ ኣይኮነን። ብእዝኑ ጥራሕ ሰሚዕዎ፣ እወ ተማሂርናዮ ንፈልጦ ኢና፣ እወ ተረዲእና፣ ኣማኒ እየ፣ ከምዚ ገብር እየ፣ ከምዚ ዝብል ዘይኮነሲ፣ እቲ እግዚኣብሔር ኣብ መዓልታዊ ህይወት ወይ ከዓ ነፍሲ ወከፍ ናይ ጉዕዝኡ ነገር ሂብዎ ዘሎ መልእኽቲ ኣብ ህይወቱ ተጠቃሚ ንክኸውን እዩ ዝገልጽ ዘሎ እቲ ሓሳብ። ወላ ብኻልእ ገይሩ ይግለጸሎምሲ፣ ከስተንትና ከለኹስ ከምኡ ሓሳብ ተረዲኣትኒ። እንታይ ዓይነት ሓሳብ? እቲ ሰብሲ ኣብቲ እንግሊሽ not willing እያ ትብል። ፍቓድሲ ኣይሃቡን ንክሰምዕዎ። ኣብ ልቦምሲ ነቲ እግዚኣብሔር ዝዛረቦ ዘሎ ሓሳብ ብኢብራይስጥ ብቋንቋኦም እንዳተዘርበ ከሎስ ፍቓድ ኣይሃብዎን። እንታይ ንክገብሮም? እታ ምስማዕ ትብል ዘላስ ንክልውጠካ። ኣብ ካልእ መንገዲ ጸኒሕካ እሞ ኖ በዚ ትኺድ ኢሉ እግዚኣብሔር ምስ መለሰካሲ ትምለስ ሰብ ክትከውን። ፍቓድ ኣብ ውሽጥኻ እዩ ዘሎ፣ ኣብ ኢድ ኣይኮነን፣ ኣብ እግሪ ኣይኮነን። ኣብ ውሽጥኻ ስለ ዘሎ ቃል እግዚኣብሔር ምስ መጸ፣ ምስ ኣተወካ፣ ምስ ሰማዕካዮስ እንታይ ንክትገብር? መንገድኻ ክትልውጥ፣ ኣካይዳኻ ክትልውጥ፣ ባህርኻ ክትልውጥ። እግዚኣብሔር ካዚ ኣሕሪቓቶ። ናይ መወዳእታ ዘሕረቐቶ እግዚኣብሔርሲ፣ እዚ ህዝቢ እዚስ ሓራን እቲ ልቡስ ንድምፂ እግዚኣብሔር ዝኸውን ቦታ የብሉን። እግዚኣብሔር ንዝዛረቦ ቃልሲ ክፍተት የብሉን ኣብ ልቡ። እግዚኣብሔር ዝዛረቦ ካልእ፣ እቲ ህዝቢ ኸዓ ወስ በቃ ሰሚዕናዮ፣ ቤት መቕደስ ጸኒሕና፣ ኩሉ ህዝቅኤል፣ ኤርምያስ፣ ኢሳያስ፣ ቅድሚ ህዝቅኤል፣ ኢሳያስን ኤርምያስን ተነቢዮምሎም ኣለዉ። ብዙሕ ብዙሕ መልእኽቲ ሂቦሞም ኣለዉ። ክትማረኹ ኢኹም፣ ከምዚ ክትኮኑ ኢኹም ገለ ኢሎሞም ኣለዉ። ህዝቅኤል ኣብ ምርኮ እዩ ዘሎ። ኣብቲ ምርኮ ከሎ እዩ ዝዛረቦ ዘሎ ነቲ ህዝቢ። እግዚኣብሔር ሕጂ ሰኪሑ እዩ። ብኢሳያስ ሰኪሑ እዩ፣ ብኤርምያስ ሰኪሑ እዩ። ተዛሪብዎም ዝሰምዖ ህዝቢ ይረኸበን። እሞ ኸዓ ብቋንቋኦም እንዳተዘርበ ከሎ ማለት እዩ። ሕጂ ነቲ መልእኽቲ ዘይኮኑ ዝሰምዕዎ፣ ነየናይ እዮም ዝሰምዕዎ? ነቲ ቃል ጥራሕ። ሓደ መጽእ፣ ሓደ ካህን ይሰብኽ እሞ በቃ ሰቢኹ ይኸይድ። እቲ ህዝቢ ግን ኣብ ልቡ ፍቓድ የብሉን ነቲ ናይ ኣምላኽ ህይወት ክነብር። ሕጂ ንዓና ኣይኮንኩን ዝገልጽ ዘለኹ፣ እቲ ሓሳብ እየ ዝገልጾ ዘለኹ። ኣባና ግን ኣብ ሓድሽ ኪዳን ንሕና ብክርስቶስ ተወሊድና ዘለና ግን መልእኽቲ እዩ ዘገድሰና። ወላ ኣብዚ ሓሳብ እዚ ከዳልዎ ቀንዲ ሓይሊ ዝኾነኒ እንድሕር ሃልዩ፣ መልእኽቲ እዩ ዘገድሰካ። እግዚኣብሔርስ እንታይ ክገብረካ ደልዩ ኣሎ? ቅድሚ ሕጂ ፍለጦ፣ ተመሃሮ፣ ገለ ይብሎ ኣሎ። ብዝኾነ ዓይነት መንገዲ ዝኾነ ይኹን መልእኽቲ ናይቲ ሓሳብ ግን ንህይወትካ ክልውጠካ ይኽእል እዩ። ናይ እቶም ቋንቋኦም ዘይስትውዓል ህዝቢ ከይድካ ብኢብራይስጥ ትነግሮም ነርካ ምተለወጡ ዝበሎም ከኣ ምሰምዑኻ ነይሮም ዝበሎ ምተለወጡ ነይሮም። ምተለወጡ ነይሮም ቶታሊ። ከይዱ እግዚኣብሔር ከምዚ ይብለኩም ኣሎ ኢሉ እንተዝሰብኮምሲ በቃ ፍቓደኛታት ኢና ክንነብሮ። እንታይ ምገበሩ መጀመርታ? ነቲ ቋንቋ ምተምሃርዎ። ክልተ ነገር ምተጠቀሙ። ቋንቋ ምተምሃርዎ፣ ካልኣይ ከኣ በቲ ቋንቋ ዝስበኽ ዘሎ መልእኽቲ ምሰምዕዎ ነይሮም። ሕጂ ነታ መልእኽቲ ንክሰምዑስ ነቲ ቋንቋ ምተምሃርዎ ነይሮም ነቶም ህዝቢ ዝዓይነቱ እዩ እቲ ሓሳብ። ብቋንቋኻ ወይ ከኣ በቲ ስኻ ትፈልጦ እግዚኣብሔር ክዛረበካ ከሎ ወይ ከረድኣካ ከሎ ከኣ ንዓኻ እቲ ዝቐለለ እዩ። እታ መልእኽቲ ጥራሕ እያ ተገድሰካ። ምኽንያቱ ኣብኣ ስለ ዘላ እታ ምስጢር ህይወትካስ ኣብኣ እያ ትልወጥ። ካብ ኣምላኽ ዝኾነ ሓሳብ እንድሕር መጺኡ ወይ ከኣ ካብ ኣምላኽ ዝኾነ ትምህርቲ ትመሃር እንድሕር ሃሊኻ ኣብ ህይወትካ ንለውጢ ድሉው እንድሕር እሞ ከኣ ጽሕኒካ ኣብኡ ከሎ እዩ ሓፍ ዘብለካ። እንድሕር ንኽትልወጥ ፍቓደኛ ፍቓድ ዘይብልካ ኣብታ ዘለኻያ ቦታ ጥራሕ ትኣቱ ትወጽእ ትሰቲ ትበልዕ ትድቅስ ኣብዚ ሮቴሽን እዚ ትነብር እንድሕር ሃሊኻ ኩሉ ግዜ ግን ቸርች እውን ሃይማኖት እዩ ዝኸውን። ካብ መንፈስ ቅዱስ ዝኾነ ምትንካፍ ወይ ከኣ ካብ መንፈስ ቅዱስ ዝኾነ ኣብ ህይወትካ ረብሓ ክትረክብ ኣይከኣልን እዩ። ከም ናይ ቀደምካ በቃ ቀደም ሓራቕ ኢኻ ኔርካ ሕጂ እውን ሓራቕ ኢኻ። ቀደም ኮራይ ኔርካ ሕጂ እውን ኮራይ ኢኻ። ቀደም ተባእሲ ኢኻ ኔርካ ሕጂ እውን ተባእሲ ኢኻ። ቀደም ካልእ ዓይነት ባህሪ ኔርካ ሓሶት ኔርካ ሕጂ እውን ከምኡ ኢኻ ትነብር። ምኽንያቱ ኣብታ ፍቓድካ እታ ፍቓድካስ ኣብ ቦታ እያ። ፍቓድካ ነታ የማን ኣምላኽ ዘሎ እንድሕር ሂብካዮ ካብቲ ኣብ የማን ኣምላኽ ዘሎ ባህሪ ክመጸካ እዩ። ፍቓድካ እንድሕር ነዚ ኣብዚ ትነብሮ ዘለኻ ናብራ ንእግርኻ እንድሕር ሂብካዮ ወይ ከኣ ነዛ ኣብዚ ተቐሚጥካዮ ዘለኻ ምቕማጥ ሂብካዮ እንድሕር ሃሊኻ ነዚ ናይ ምድሪ ነገር ከኣ እዚ ናይ ምድሪ ነገር ከም ድላዩ ገይሩ ቅርጺ ገይሩ ክሰርሓካ እዩ። ብኸመይ ከምኡ ይብል ኣለኹ? ሮሜ ምዕራፍ 6 እሞ ንኽፈት። 16 እንታይ ኢሉ? ንምእዛዙ ባሮት ክትኮኑ ርእስኹም ንትህብዎ። እታ ንትህብዎ ማለት ፍቓድ ማለት እዩ። ንሓጢኣት እንተኾይኑ ንሞት እዩ፣ ንምእዛዝ እንተኾይኑ ንጽድቂ እዩ። ነቲ እትእዘዝዎስ ባሮቱ ከም ዝኾንኩም ዶ ኣይትፈልጡን ኢኹም ኢልዎም። ፍቓድካ ሂብካዮ ዘለኻስ እንታይ ክገብረካ እዩ? ባርያ እዩ ገይሩ ክጥቀመልካ እዩ፣ ክሰርሓልካ እዩ። ንኣምላኽ ፍቓድካ ሂብካዮ እንድሕር ሃሊኻ፣ እግዚኣብሄር ብዝመጻኻ ምጻእ፣ ዝኾነ ዓይነት ሕሉፍ ታሪኽ ይሃልካ ወይ ከዓ ዘጋጠመካ ብዙሕ ነገር ናይ ህይወት ክህልወካ ክእል እዩ። ዝኾንካ ኹን ግን እግዚኣብሄር ፍቓድካ፣ እታ ፍቓድካ ጥራሕ እንተ ሂብካዮሲ ክጥቀመላ እዩ። ብኣ ገይሩስ ክልውጥ፣ ንዓኻ ለዊጡ ክጥቀመልካ እዩ ንዓኻ። እንድሕር እታ ፍቓድካ ግን ከም ዘላታ ሒዝካያ ኣብ ቸርች ትመጽእ፣ ትኣቱ ትወጽእ እንድሕር ኮይና ግን እንታይ እያ ክትኮነካ? እግርኻ እዩ ደኣ ዝኸይድ ዘሎ እምበር ኣብ ልብኻ ለውጢ ይመጽእን እዩ። ኣብ ውሽጥኻ ለውጢ ኣይትረክብን ኢኻ። ውሽጥኻስ ብሓይሊ ኣምላኽ እንዳተተንከፈ ወይ ከዓ ብናይ እግዚኣብሔር ህልውና እንዳስተማቐረ ክነብር እንዳተገብኦ ከሎ ቀቲልካዮ ኢኻ ትነብር። ምኽንያቱ ሓሳብካ ከም ሓደ ከልካሊ እዩ፣ ከም ሓደ ዓጻዊ ማዕጾ እዩ። ማዕጾ እንተተዓጽዩ ብደገ ዘሎ ኣይንርእን ኢና፣ ብደገ ኮይንና እውን ብውሽጢ ዘሎ ኣይንርእን ኢና። ሓሳብካ ከዓ ልክዕ ከምኡ እዩ። ኣፍ ደገ መንፈሳዊ ዓለም ስለ ዝኾነ ኣብ መንፈስካ እግዚኣብሔር ኣቐሚጥዎ ንዘሎ ዓቕሚ ኣየርእየካን እዩ ድሕር ተዓጽዩ። ሰይጣን ከዓ ነዛ ጥበብ እዚኣ ስለ ዝፈልጣ ምጽእ ኢሉ ንሓሳብካ ምልእ ውዕሎ፣ ግን ኣይተስተውዕሎን ኢኻ። ማስ ሜድያ ክትርኢ ትውዕል፣ ዕላል ክትሰምዕ ትውዕል፣ ክተውሪ ትውዕል፣ ካልእ ነገር ትገብር እሞ ግን ንሓሳብካ እንታይ ዝገብሮ? ምልከታኻ ናይ ኣእምሮኻ እዩ ዘበላሽዎ። ካብ ኣምላኽ ክትሰምዖ ዝግብኣካ፣ እታ ኣብ እንግሊሽ ትራንስፎርሜሽን ምሽ ትብል ኣላ። ትራንስፎርሜሽን ማለት ሲ በቃ ኢንፎርሜሽን ድሕር ረኺብካስ እቲ ዝሰማዕካዮ ኢንፎርሜሽን እንታይ ክገብረካ እዩ? ክልውጠካ እዩ ንዓኻ። ካብ መንፈስ ቅዱስ እንተረኺብካዮ፣ እቲ ናይ እግዚኣብሔር ሓሳብ እንድሕር ረኺብካዮ ንሓሳብካ ክልውጦ እዩ። ካብ ዓለም እንድሕር ረኺብካዮ እቲ ዝሰማዕካዮ ናይ ዓለም ከዓ እንታይ ክገብረካ እዩ? ክልውጠካ እዩ። ስለዚ ጸማም ክትከውን ኣለካ ማለት እዩ። ሓንሳእ ናይ ኣምላኽ ድምፂ ምስ ኣትወካ ጸማም ክትከውን ኣለካ። ናይ መወዳእታ ጸማም ክትከውን ኣለካ። ነቲ ናይ ኣምላኽ ሓሳብ ጥራሕ ትነብር። ኣብቲ ኮረብ ምሉእ ጸማም ክትከውን ኣለካ። በቃ ዕዉር ጸማም፣ እንትርፎ ንኣምላኽ ዝረኣየካ ንኣምላኽ ዝሰምዓካ እምበር ብዓይንኻ ትርእዮ ብእዝንኻ ዝሰምዖ ኩሉ ዓይነት ካብ ኣምላኽ ዘይኮነ ነገር ክተእቱ የብልካ ማለት እዩ። ነዚኣ ትኸውን ሓሳብሲ ሓሳብ እኳ ዘይኮነ፣ ከም ሓደ ግዜስ ውድድር እገብራ ነይረን፣ ትፈልጥዋ ትኾኑ ኢኹም እቲ ሓሳብ። ውድድር እገብራ ነይረን፣ ዕንቅሮብ ተኣኪበንሲ ቅድድም ክገብራስ ተኣኪበን። ሕጂ ምስ ተኣከባ ምልክት ምስ ገበረልክን ክቀዳደሙ ክጅምሩ ምልክት ክግበረሎም ኣለዎ። ምልክት ምስ ተገበረሎም፣ ሕጂ ብዓይኒ ዝረአ እቲ ምልክት፣ ጀሚሮም። ምስ ጀመሩ ክቀዳደሙ፣ እቲ ምልክት ዝገበረ ኖ፣ ደው በሉ፣ ሓንሳእ ደው በሉ ኢሉ። ኩሎም ደው ኢሎም፣ ሓንቲ ጥራሕ ስቕ ኢላ ትጎይ። ደይባ ደይባ ተዓቐበት፣ ኩሉ ወያ ቀዳመይቲ ኣትያ። ጅጋ እሳ ስቕ ኢላ ምስ ከደት ግን በቃ ኪዱ ቀጽሉ፣ ደሓን ገዲፈ ኣለኹ እቲ ሓሳብ ኢሎም ቀጺሎም እቶም ካልኦት። ቀዳመይቲ ኣትያ ግን እሳ። ሽዑ ኣምጺኦም ክሓትዋ፣ ብኸመይ ደኣ ቀዳመይቲ ትወጽእ ኢልኪ ገለ ኢሎም ምስ ሓተትዋ፣ ጸማም ኮይና ጸኒሓ። እዚ ኩሉ መንገዲ ክትከዶ ዝጸንሐሲ ብሰንኪ ጸማም ምዃና እዩ። ሕጂ እስኻ ኸ ሓንሳእ ናይ ኣምላኽ ሓሳብ ምስ ኣተወካ ንቕድሜኻ ጥራሕ በቲ ናይ ኣምላኽ ሓሳብ እንታይ ክትገብር ኣለካ? ክትጥምት ክትርኢ ኣለካ ማለት እዩ። እቲ ናይ ኣምላኽ ሓሳብ ምስ ኣተወ ኣብ ልብኻ ንዕኡ ሓንሳእ ፍቓድ ምስ ሃብካዮ ኣብኡ ተሓማሺሽካ ክትስራሕ ኣለካ። ኣብኡ ንህይወትካ ኣሕሊፍካ ከምቲ ዓንቶ የባ ጨጎራ ዝብሎ ነበርኩ፣ ኣብቲ ውሽጥኻ ብዙሕ ቅልስ ክሓልፍ ኣለዎ ውሽጥኻ። ኣብኡ ኢኻ ጥበብ ትመሃር ቅልስ ተሎ፣ ኣብኡ ኢኻ ሓይሊ ትመሃር ቅልስ ተሎ፣ ኣብኡ ኢኻ ኸዓ እቲ ናትካ ዘበለ ነገራት ክርዳእካ ዝኽእል ሓላፍነታዊ ሰብ ክትከውን ትኽእል። ቅልስ ተዘይሃሊካ ውሽጥኻ ኣብ ደገ ጥራሕ ትነብር፣ ኩነታት ከም ዝመጾ፣ ነገራት ከም ዝመጾ ጥራሕ ትነብር እንድሕር ሃሊኻ፣ ንኣእምሮኻ ብደጋዊ ነገራት ጥራሕ ስቕ ኢልካ እንዳመላእካዮ ትኸይድ እንድሕር ሃሊኻ ግን ኣብቲ ናይ ኣምላኽ ነገር ዝኾነ ዓይነት ነገር ክትረክብ ኣይትኽእልን ኢኻ። እግዚኣብሔር ንባዕሉ ክፍትሸካ ክፈልጠካ እንድሕር ኮይኑ ብሓደ ደረጃ ክትሓልፍ ኣለካ። እቲ ትሓልፎ ደረጃ ከዓ ውሽጥኻ እዩ። ብዛዕባ ምስሓት ምግጋይ ኣይኮነን። ውሽጥኻስ ንኽስራሕሲ ከመይ ዓይነት ፍቓድ ኣለካ? ከመይ ዓይነት ድላይ ኣለካ? ድላይ ተዘይብልካ ወላ ሓንቲ ቤት ኣምላኽ ከምዚ ሃይማኖት እንዳኾነካ ወይ ከዓ ከም ሓደ ዝተላመድካዮ ነገር ትኽእሎ ስለ ዝኾንካ ትኸይድ። ይሰብኽ ኣሎ፣ ትሰምዖ፣ ተወዲኡ፣ ወዲኡ ኢልካ ትኸይድ። ኣብ ህይወትካ ግን ኣብ ቤትካ ኣቲኻ ግን ትልወጦ ለውጢ ተምጽን ኢኻ። ምኽንያቱ ኣባኻ ስለ ዝምርኮስ ኣብ ውሽጥኻ። ሕጂ ቦታ ማዕረ ክንዲ ዝውሳነ ኣለዎ፣ ማዕረ ክንዲ ዝተራ ኣለዎ ኣብ ህይወትና። ብጣዕሚ ኣገዳሲ። ኣበይ ቦታ ኣለኻ ፈሊጥካ ምርዳእ። ንባዕላ ከማን ኣብ ጭቃ ወዲቕካሲ፣ ኣብ ጭቃ ወዲቕካስ፣ ኣብ ጭቃ ከለኻ ማይ ጌርካ ትሕጸብ ዲኻ? ኣብ ጭቃ ኢኻ ዘለኻ። እታ ኣብ ጭቃ ምህላውካ ንባዕላስ ኣብ ሓደ ደረቕ ስፍራ ክትወጽእ ኣለካ። ምኽንያቱ እቲ ቦታስ እንታይ ይገብረካ እዩ? እቲ ጭቃ ድሕሪ ማይ ወሲኽካሉ መሊሱ ከጨቅወካ እዩ። መሊሱ እዩ ዓዘቕቲ ኮይኑ ክሕዘካ ዝኽእል እምበር ንዓኻ እንታይ ክገብረካ ኣይክእልን እዩ። ካብቲ ጭቃ ከገላግለካ ኣይክእል እዩ። ኣብ ደረቕ ባይታ ከይድካ ግን ተሓጺብካ ግን እቲ ጭቃ እንታይ ክገብር ይኽእል እዩ? ክእለ ይኽእል እዩ። ወላ ኣብ ጫማኻ ዶረና ከሎስ ኣብ ዶረና ዘለዎ ኣይኮንካን ትነግፎ ጫማኻ። ኣብ ደረቕ ስፍራ ምስ በጻሕካ ኢኻ ነጊፍካ እንታይ ትገብር? ነቲ ዶረና ትኣሊ። ሕጂ ቦታ ብጣዕሚ ኣገዳሲ እዩ። ኣብ የማን ኣምላኽ ምቕማጥ ናትካ ተራ ኣለዎ ንህይወትካ። ኣብ የማን ኣምላኽ እንተ ተቐሚጥካሲ ህይወትካ ብምሉኡ ተራ ኣለዎ። ናይ ምልዋጥ ተራ ኣለዎ። ፈቲኻ ዘይኮንካስ ሓንሳእ ግን እታ ፍቓድካ ሂብካያ ስለ ዝኾንካ፣ ሓንሳእ እታ ድላይካ ንኣምላኽ ነጊርካያ ስለ ዝኾንካ፣ ንኣብ ላዕሊ ዘሎ ድለዩ ትብል ዘላ ቃልሲ ክትደሊ፣ ናይ ላዕሊ ክትደሊ ስለ ዝጀመርካስ፣ እቲ ዝደለኻዮ ኸኣ እንታይ ክገብረካ ክጅምር እዩ? ንዓኻ ወሪሱ ብኣኻ ክግለጽ ክጅምር እዩ ማለት እዩ። ድሕር ድላይ ተዘይሃሊካ ነቲ ናይ ሰማይ ነገር ግን፣ ብሽም ኣማኒ ሒዝካ ወላ እውን ኣገልጋሊ እውን ክትከውን ይከኣል እዩ፣ ቀሊል እዩ። እንታይ ክትገብር ግን ኣይትኽእልን ኢኻ፣ ሓደ ናይ ለውጢ ሰብ ክትከውን ግን ኣይትኽእልን ኢኻ። ንባዕልኻ ተለዊጥካስ ኣብ ዙርያኻ ንዘሎ ለውጢ ክተምጽእ ዝኽእል ሰብ ኣይትኸውንን ኢኻ። ኣብ ሓደ ሩቲን ዝኾነ ላይፍ ጥራሕ ስቕ ኢልካ ትነብር ኩሉ ግዜ ተደጋጋሚ። ካብታ ሰርክል፣ ካብታ ዓንኬል ኣይትወጽን ኢኻ። ትደቅስ፣ ትበልዕ፣ ትሰቲ፣ ስራሕ ትወፍር፣ ገንዘብ ተእቱ፣ ተምጽእ። ካብዛ ነገር እዚኣ ለውጢ ተምጽን ኢኻ። ለውጢ ዝመጽእ ዝተቐመጥካዮ ቦታ መጀመርታ ምርዳእ እዩ። ኣብ ካልኣይ ሓሳበይ፣ እታ ካልኣይቲ ነጥቢ ቀዳማይ ቦታ ኢለ ኣለኹ፣ ካልኣይ ከዓ መግቢ እዩ። ትበልዖ ዘለኻ መግቢ ነቲ ቦታ እንታይ ይገብር እዩ? መመሊስካ ኣብቲ ቦታ እንዳጸናዕካ ክትከይድ ይገብረካ እዩ። ወይ ከዓ ንርእስኻ ኣብኡ እንዳሃነጽካያ ክትከይድ ይገብረካ እዩ። እቲ ትበልዖ ዘለኻ መግቢ እንታይ ዓይነት መግቢ ኢኻ ክትበልዕ ከም ዘለካ ብጣዕሚ ኣገዳሲ እዩ። ምኽንያቱ ወላ ብስጋና እንተርኢናዮ መግቢ እንድሕር በሊዕካ ንሓይሊ እዩ ዝኾነካ። መግቢ ዝበልዐ ሰብን ዘይበልዐ ሰብን ፍልልዮም እቲ ሓይሊ ኣለዎ፣ እቲ ኸኣ እንታይ ኣይገብርኒ? ዓቕሚ ይብሉን። ምኽንያቱ ስለ ዘይበልዐ ጥሜት ስለ ዘለዎ ማለት እዩ። ሕጂ ናይቲ ቦታ መግቢ ትበልዕ እንድሕር ሃሊኻ፣ እቲ ቦታ ዝህበካ መግቢ ትበልዖ እንድሕር ሃሊኻ፣ ነቲ ቦታ መሊስካ እንዳተረዳእካ ኣብኡ ክትነብር ኢኻ ትኽእል። እንታይ ዓይነት መግቢ ኢኻ ክትበልዕ ዘለካ እንድሕር ኢልና፣ ሓንቲ እያ እታ መግቢ፣ ካልእ ወላ ሓደ የለን። ቅያር ትበሃል የብላን። ከይሰልቸወካ፣ ዓቕልኻ ከይጸበበካ፣ ኩሉ ግዜ ተገዲስካ፣ ኣፍቂርካ፣ ፈቲኻ፣ ደሊኻ፣ ባዕልኻ እውን ፍታውካ ኮይኑ ክትገብራ ዘላትካ ወይ ከዓ ክትበልዓ ዘላትካ ሓንቲ እያ እታ መግቢ፣ ቃል ኣምላኽ እያ። ንሳ ኸኣ ነታ ቃል ኣምላኽ ምንባብሲ ታሪኽ እንድዩ ሰልችኒ፣ በቃ ትማሊ ኣንቢበ እየ፣ ቅድሚ ሕጂ ኣንቢበ እየ፣ ፈልጦ እየ ገለ ከይበልካ፣ መዓልታዊ ኩሉ ግዜ መዓልታዊ እሳ ጥራሕ ኢኻ እንታይ ክትገብራ ትኽእል? ካብ ኣፍ ኣምላኽ ዝወጽእ ቃል እንታይ ክትገብር? ክትበልዕ ኣለካ። ምኽንያቱ ሓይሊ ክህልወካ ስለ ዘለዎ። ንኢያሱ ምሽ ኢልዎ፣ ነቲ ኣብኡ እተጻሕፈ ተጠንቂቕካ ምእንቲ ክትገብሮስ ለይትን መዓልትን እንታይ ግበሮ? ኣስተንትኖ እምበር፣ እዚ ቃላት እዚ ሕጊ እዚ ካብ ኣፍካ እንታይ ትግበሮ? ኣይትፍለዮ። ሽዑ መንገድኻ ተቕንዕ እሞ ሽዑ ድማ ክሰልጠካ ኢልዎ። ኣብታ ሻዕ ግዜ ክዛረቦ ከሎ ንኢያሱ፣ ኣብ ቅድሚ ኢያሱ መጀመርታ 31 ነገስታት፣ ካብቶም 31 ነገስታት ከኣ ክንድቶም 31 ዝኾኑ ከኣ ደቂ ዓናቕ ዝበሃሉ ኣብ ቅድሚኡ ተገቲሮም ኣለዉ። ንኢያሱስ እንታይ ክህቦ ትጽበዮ እግዚኣብሔር ኣብዚ ግዜ እዚ? ዝተረቓቐ ኣጽዋር ሂቡስ ኪድ ተዋጋእ ክብሎ ኢኻ ትጽበዮ። በቃ ነቶም ደቂ ዓናቕ ከውድቐሉ ዝኽእል በሊሕ ሴፍ ድዩ ካልእ ዓይነት እሶም ዘይበጽሕዎ ዓይነት ነገር ምሂዙ ድዩ ገለስ ክህቦ ኢኻ ትጽበዮ። ግን እሱ ኣይኮነን ሂብዎ። እዚ ቃል እዚ ኢልዎ፣ ለይትን ምስ መዓልቲ እንታይ ግበሮ? እንተ በሊዕካዮስ ውሽጥኻ እንታይ ክገብር እዩ? ሓይሊ ክህልዎ እዩ። ምስ ኣምላኽ ርክብ ክህልዎ ስለ ዝኾነ፣ ሽዑ ኣምላኽ ብኣኻ ሓሊፉ እንታይ ክገብር እዩ? ናይ ደቂ ዓናቕ ህንጻታት ኩሉ ከውድቖ ከም ምዃኑ ተዛሪብዎ። ወላ ብኣ እውን ቀጽል ኣቢልናስ፣ ያሪኮስ ብምንታይ ፈሪሱ እዩ ኩሉ ግዜ ንብሎ? ብምስጋና ከም ዝፈረሰ ኢና ንዛረቦ። ወይ ከዓ እቲ ህዝቢ ምስ ዓለለ ወይ ከዓ ምስ ኣውክዐ እዩ ያሪኮ ፈሪሱ። ሕጂ ያሪኮ ኣብዚ ምድሪ የለን፣ ግን ኣብ ሓሳባትካ ግን ንስኻ ባዕልኻ ዝሃነጽካዮ፣ ብፍላይ ካብ ንእስነትካ ኣትሒዙ ንስኻ ዝተላመድካዮ ባህሪ፣ ንስኻ ዝተላመድካዮ ካልእ ዓይነት ልምድታት በብዓይነቱ፣ በብዓይነቱ በቃ ወላ ጳውሎስ ንባዕሉ ስለ ዝርድኦ ሲ እቲ ዝሰርቕ ዝነበረስ ኢሉ፣ ሎምስ ሰሪሑ ንኻልእ ዘማቕል ነገር ደኣ ክህልዎ እምበር ኣይስረቕ ኢሉ። እንታይ ማለት እዩ? እቲ ብስርቂ ተታሒዙ ዝነበረ ሰብ፣ እንዳሰረቐ ስርቂ ተላሚዱ ዝነበረ ኣእምሮኡ ብናይ ስርቂ ቴንሽን ዝጓዓዝ ዝነበረ ኩሉ ግዜ ዝኾነ ነገር ተሪእዋስ እንተ ትሰርቃ ዝብል ሓሳብ ጥራሕ ዝመጾ ዝነበረ ሰብሲ ሎሚ ሰሪሑስ እንታይ ክገብር? ንኻልኦት ዝኣሊ ሰብ ክኸውን። ኣብ ቆሎሴኻ እንታይ ኢሉ ኣሎ? ንስኻትኩም እቲ ሓድሽ ሰብ ዝለበስኩም ንሓድሕድኩም እንታይ ኣይትግበሩ? ኣይትተሓሳሰዉ ኢሉ። ኣብ ንሓድሕድኩም እንታይ ኣይትግበሩ? ኣይትተሓሳሰዉ ኢሉ። እንታይ ንምግባር እዩ እንድሕር ኢልና እቲ ሓሳብ ኣብ ህይወትካ ለውጢ ንኽመጽእ። ሓሶትን ኣብቲ ኸዓ ብዛዕባ ኣብ ኣእምሮኹም ዘሎ መንፈስ ክትልወጡ ምስ በለ ተዛረባ ናይ ስርቅን እዚአን ክልቲአን ነጥቢ እዚአን ሲ ኣልዒሉ ተዛሪብለን ኣሎ። ንምንታይ ዕላማ እንድሕር ኢልና ባህሪ እዩ ዝገልጽ ዘሎ። ንዐን ኣይኮነን ክዛረብ ደልዩ። ምስኡ ዝተኣሳሰር ኩሉ። ወላ ኣብታ ቆሎሴ ንራእያ፣ ኣብታ ቆሎሴ ወሪድካ ትሕት ኢልና ወሪድና እንድሕር ርኢና እንታይ እያ ትብል እታ ሓሳብ? ካብ ፍቕዲ 5 ጀሚርና፣ ስለዚ ኢሉ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፋእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት ኢሉ። ነዞም ነገራት እዚኦም እንታይ ግበርዎም? ቅተልዎም። ኣብ ህይወትኩም ክትምንዝር ድዩ፣ ካልእ ክትሰርቕ ድዩ፣ ክትሕሱ ድዩ ዝገብረካ ዘሎ ሲ እስኻ ኣይኮንካን፣ ኣካል ኢልዎ። ኣብ ምድሪ ዘሎ ኣካላትኩም እንታይ ግበሩ? ቅተሉ ምሽ ኢሉ። ኣካል እዩ። ብድሕሪኻ ኮይኑስ እንታይ ገብረካ? ክትሕሱ እንድሕር ኮንካ ንመልሓስካ ተጠቂሙ ይሕስወካ። ገለ ነገር ክትሰርቕ ትኾንካ ንኢድካ ተጠቂሙ የስርቐካ። እስኻ ግን ኣይኮንካን። ንዓኻ ኣይኮነን ዝገልጽ። ብድሕሪኻ ዘሎ ኣካልስ እንታይ ግበርዎ ኢሉ? ቅተልዎ ኢሉ። ቅተልዎ ክብለካ ከሎስ ንሕስያ ዘይብሉ ማለት እዩ። ሰብ ቀቲሉ እንተተባሂሉ ሓደ ሰብሲ ጭካነ ዝተመልኦ ነገር ኢኻ ትዛረብ ዘለኻ። ብኻራ ገይሩ ሰብ ድሕር ቀቲሉስ ንዓ ደሓን ደለይ እሞ ቆርጸካ እዩ ወይ ከቐትለካ ይብሎን እዩ ሰብ መቸም። ጭካነ ብዝመልኦ መንገዲ እንታይ ዝገብር? ዝቐትል። ሕጂ ቅተሉ እዩ ዝብል ዘሎ። ቅተሉ ማለት ከዓ ነቲ ናይ ስጋ ትምኒትካ፣ ነቲ ናይ ስጋ ድርኺ ዝፈጥረልካ ዘሎ ብድሕሪኻ ኮይኑ ኣካል፣ እስኻ ዘይትርእዮ ግን ከዓ ኣካል ዘለዎ። ነዚስ እንታይ ግበሮ? እንታይ ግበሮ? ቅተልዎ ኢሉ። እዚኣ ኢድካ ንባዕላ ክትለዓል ንባዕላሲ ኣካል ኣልያ እዩ ብድሕሪት። መንፈስ ተዘይሃልዩ እዚ ስጋ ዝምውት እዩ። እዚ ሒዝናዮ ዘለና ስጋሲ መንፈስ ተዘይሃልዩ። ኣብ መክብብ ምሽ ከምኡ ኢሉ ኣሎ፣ መንፈስ ናብ ወሃቢኡ ከይተመልሰ ከሎ ንፈጣሪኻ ዘክሮ ክብል ከሎስ፣ እዚ ስጋ እዚስ መሬት እዩ፣ ናብ መሬት እዩ ዝምለስ ኢልዎ። እዚ ሒዝካዮ ዘለኻ ስጋ ናብ መሬት እዩ ዝምለስ። ተበላዕካሉ፣ ተሰተኻሉ፣ ጸቢቕካ ተተራእኻሉ፣ ተተኸደንካሉ፣ ድላይካ እንተገበርካሉ ሲ ናብ መሬት እዩ ክምለስ። ታሪኽ ትበሃል የብሉን። እቲ ውሽጥኻ ዘሎ ግን ናብ ወሃቢ እዩ ዝምለስ። ምሳኻ ይኸይድ። እስኻስ ብኡ ኢኻ ትግለጽ። በቲ ውሽጥኻ ዘለኻ ኢኻ ትፍለጥ። እምበር ኣብዚ ግንባርና ፍሉይነት የብልናን። ኩላህና ሓደ ዓይነት ኢና። ሰብ እየ፣ ሰብ ኢኹም፣ ኣብ ካልእ ዓለም ዘሎ እውን ሰብ እዩ። ውሽጥና ዘሎ ግን ናይ ነፍሲ ወከፍ ሰብ ግን ይፈላለ እዩ። ገለ ፈቓደኛ እዩ፣ ገለ ፈቓደኛ ኣይኮነን። ገለ ብኣምላኽ እዩ ዝነብር፣ ገለ ብኣምላኽ ኣይነብርን እዩ። ገለ ንኣምላኽ እዩ ዝደሊ፣ ገለ ንኻልእ እዩ ዝደሊ። ሕጂ ኣብቲ ውሽጢ ግን ናይ ኩላህና ግን ሓደ ሓሳብ እዩ ክኣቱ ዘለዎ። እንታይ እንድሕር ኢልና፣ ብክርስቶስ ዳግም ተወሊድካ እንድሕር ኮንካ፣ ናይ ግሊ መድሓኒኻ የሱስ ክርስቶስ እንድሕር ኮይኑ፣ ንጉስካ የሱስ ክርስቶስ እንድሕር ኮይኑ፣ ህይወትካ ንየሱስ ክርስቶስ ሂበየ ትብል እንድሕር ኮንካ፣ ሓሳብካ ግን ግዴታ እዩ ክልወጥ። ግዴታ ክትገብሮ ዘለካ ነገር እዩ። ግዴታ ከነማልኦ ንኩላህና ዝግባኣና ነገር እዩ። ንሓደ ወይ ንክልተ ዘይኮነስ፣ ገለ መጺ በቃ የሱስ ክርስቶስ በቃ ተቐቢለ እሞ ተለዊጠ ተወዲኤ ኢልካ ቸርች ገዲፍካ ኣይትኸይድን ኢኻ። ኣለካ ፕሮሰስ። ኣብ ሓሳብካ ዘሎ ገፈጥ መፈጥ ስጋዕ ዝወፅእ ክስራሕ ኣለካ። ነዚ ኢኻ ቃል ኣምላኽ እንታይ ክገብረካ ዝኽእል? ከዕብየካ ወይ ከዓ ክርድኣካ ዝኽእል። ካብ ምንታይ ኢኻ ክትናገፍ ትኽእል ወይ ከዓ ክትላቐቕ ትኽእል? እዚ መግቢ እዚ እንዳበላዕካ፣ ካብ ቃል ኣምላኽ እንዳተመገብካ፣ ቃል ኣምላኽ እንዳበላዕካ ኩሉ ግዜ እንታይ እንታይ ክትገላገል ትኽእል እንድሕር ኢልና፣ ቀዳማይ ጴጥሮስ ምዕራፍ 2 ካብ 1 ስጋዕ 3 ኩላህና ንፈልጦ ጥቕሲ እዩ። እምበኣርሲ ንኩሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ ጸባ በሃግዎ ኢሉ። ነቲ ቃል ኣምላኽ ትበልዖ እንድሕር ሃሊኻ፣ ከም ጸባ እንድሕር ትሰትዮ እንድሕር ሃሊኻ ሲ እንታይ ክገብረካ እዩ? ተን ቅድሜን ገሊጽናየን ዝጸናሕና ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ ኢሉ። ኣርሕቕዎ እንድሕር ኢሉ ኣሎ ማለት እዩ። ኣርሕቕዎ እንድሕር ኢሉ ሲ ካብ መጀመርታ እውን እንታይ ኣሎ? ኣሎ። ኣባኻስ ፍቓድ ተዋሂብዎ ክነብር ጸኒሑ እዩ። ገለ ግቡዝ እዩ፣ ገለ ቀናኢ፣ ገለ ሓማይ እዩ፣ ገለ በብዓይነቱ ነገራት ኣለካ። ሓደ ንሓደ ክምክሓሉ ይክእልን እዩ። ኣነ ኣይቀንእን እየ፣ ክስቶ ይቐኒ እዩ፣ ኣነ ኣይሓምን እየ፣ ክስቶ ይሓሚ እዩ ትብሎ ኣይኮነን። እስኻ እውን ኣለካ። ሕጂ ካብዚ ንክትላቐቕ ወይ ከዓ ክትናገፍ እንድሕር ኮይኑ፣ ሓራ ክትከውን እንድሕር ኮንካ፣ ኣብ ምሕዳስ ኣእምሮ ዝስራሕ ስራሕ እዩ እዚ። ባህሪ እዩ። ባህሪ ብሽም የሱስ ባህሪ ይልውጦ ኣለኹ ኢልካ ኣይትልውጠሉን ኢኻ ንሰብ። ፍቓድ ሓትት እዩ። ፈትዩ ደልዩ ባዕሉ እንታይ ክገብር እዩ? ክልወጥ ኣለዎ። መጀመርታ ግን ካልእ መግቢ ክረክብ ኣለዎ። ካልእ መግቢ ማለት ከም እንጀራ ዝበልዖ ዘይኮነስ ንሓሳቡ ዝቕልቦ ቀለብ፣ ንሓሳቡ ዘብልዖ ብልዒ። ሓሳቡ ኩሉ ግዜ ሕሜታ ይበልዕ እንድሕር ሃልዩ ሓማይ እቲ ሰብ። ሓሳቡ ኩሉ ግዜ ቅንኢ ይበልዕ እንድሕር ሃልዩ ቀናኢ እቲ ሰብ። ሕጂ ማንም ሰብ ክምካሕ ኣይክእልን፣ ንኩላህና ከጥቅዓና ዝኽእል ነገራት እዩ። ግን መን እዩ ዝዕወት ወይ ከዓ መን እዩ ነዚ ነገር እዚ ከሸንፎ ዝኽእል እንድሕር ኢልና ግን እቲ ነቲ ሕዋስ ዘይብሉ መንፈሳዊ ጸባ ኩሉ ግዜ ሃረር እንዳበለ ዝበልዕ ሰብ። እቲ መንፈሳዊ ጸባ ንመንፈሳዊ ዕቤትካስ ተራ ዘለዎ፣ ንመንፈሳዊ ለውጢ ናትካስ ሓይሊ ዘለዎ፣ ንስኻ ንኽትልወጥ፣ ናብ ሓደ ምዕራፍ ንኽትበጽሕ፣ ክትዓቢ፣ ካልእ ዓይነት ሰብ ክትከውን፣ ተለዊጥካ ከምቲ ኣምላኽ ዝደልዮ ሰብ ንኽትከውን ሓይሊ ዘለዎ፣ ዓቕሚ ዘለዎ እቲ መንፈሳዊ ጸባ እዩ። እሱ ኸዓ እቲ ቃል ኣምላኽ እዩ። እቲ ትበልዖ ቃል ኣምላኽ ኣብ ህይወትካ ኣትዩ ክሰርሓካ፣ ኣብ ህይወትካ ኣትዩ ክልውጠካ፣ ደይሊ መዓልታዊ ከይቋረጽካ ክትበልዖ ኣለካ። ሕጂ ካብዚ ወላ ነጢርካ ናብ ካልእ ስብከት ክንሰብር ንኽእል ኢና። ግን መጀመርታ ግን ናይ ንባብ ግዜኻ ከመይ ዓይነት ንባብ ኢኻ ተንብብ? ከመይ ዓይነት ምርዳእ እዩ ዘለካ ኣብ መጽሓፍ ቅዱስ? ንመጽሓፍ ቅዱስ ክተንብቦ ከለኻ እሱ ናይ ምልዋጥካ ምስጢር ኣለዎ። እቲ ተንብቦ ዘለኻ ዓይነት ኣናብባ ከምቲ ተንብቦ ዘለኻ ወይ ከዓ ከምቲ ዝርዳእካ ዘሎ ገይሩ ከንብረካ እዩ። ሕጂ ዝኾነ ሰብ ብቕንኢ ጣዕ ኢሉ ከሎ፣ ተታሒዙ ከሎ ጥቕሲ ክትጠቅስ ቀሊል እዩ። ንዓኻ ዝድግፈካ ጥቕሲ። ንስኻ ተሸጊርካ ኣለኻ። ንስኻ ብሕሜታ ተሳቒኻ ከለኻ ንዓኻ ዝምችኣካ፣ ንስኻ ጌጋ ከም ዘይብልካ ንኻልእ ጌጋ ከም ዘለዎ ጌርካ ክትዛረብ ቀሊል እዩ። መሸፈኒ ኸዓ ጥቕሲ ኣለካ። ባዕልኻ ኣምጺኻ እታ ጥቕሲ ባዕልኻ ኢኻ ትሰርሓ፣ ዝጠዓመካ ኢኻ ክትገብር ትኽእል። ግን ንስኻ ኣምላኽ ክርእየካ ከሎ ቀዳምነት ንስኻ ኢኻ ክተውፅኦ ዘለካ። ምሽ ኢልዎም ኣሎ ምዕራፍ 7 ማቴዎስ፣ ኣብ ዓይንኻ ዘሎ ጉንዲ ዘይኣለኻሲ ኣብ ዓይኒ ሓውኻ ዘሎ እንታይ ክትገብር? በሰር። ኣብ ዓይንኻ ክንዲ ገለ ጉንዲ ተቐሚጡ ከሎሲ ንእሽተይ ክንዲ ደቃቕ በሰር ዘላቶ ሓውኻስ እንታይ ትገብሮ? ንእሽተይ በሰር ወይ ከዓ ንእሽተይ ጌጋ ዝረኸብካሉ ሰብ በቃ ክንድታ ናትካ ጉንዲ ጌርካ ትዛረበሉ። ሕጂ ንዓኻ ዝጥዕመካ ጥራሕ ክተምፅእ እንድሕር ደሊኻ ሕጂ ቀላል እያ። ወይ ንዓኻ ዳዊት ትገብር ንኻልእ ሳኦል ትህቦ፣ ወይ ንዓኻ ገለ እንዳገበርካ እቲ ጥቕሲ ክትለዋውጦ ትኽእል ኢኻ። ግን ንስኻ ግን ኣይተለወጥካን። ናትካ ናይ ምልዋጥ ነገርሲ ፍቓደኛ ኮይንካ ንህይወትካ ይሃብካያን ኣለኻ ኣብ ቅድሚ ኣምላኽ። ኣብ ቤት ኣምላኽ መጺኻሲ ምስ ኣምላኽ እየ ዝነብር ዘለኹ እንዳበልካስ ግን ኣብ ምንታይ ዓይነት ናብራ ትነብር? ብጥቕሲ ዝተጎልበበ ወይ ከዓ ብጥቕሲ ዝተሸፈነ ህይወት ትነብር። ንሕና እኮ ከምዚ ክንገብር ኣለና፣ ከምዚ ክንከውን ኣለና፣ ከምዚ ዶ ከምቲ ዶ፣ ግን ባህርኻ ኣይተለወጠን። ኣንተ ይብሎ ነይረ፣ ልብኻ እንድሕር ሕብረት ዘይብሉ እንድሕር ኮይኑስ ቀላል እያ። ምሳሌ ምዕራፍ 18 ከዓ ከምኡ ኢሉ፣ ፍቕዲ 1 ከዓ ርእሱ ዝፈልስ ኢሉ፣ ትምኒቱ እዩ ዝደሊ ኢሉ፣ ንኹሉ ጥበብ ከዓ እንታይ ይገብሮ? ይቃወሞ ኢሉ። ንኹሉ እቲ ኣምላኽ ዝሰርሓሉ ዘሎ ወይ ከዓ ዝኽተሎ ዘሎ ጥበብ፣ ኣብ ማሕበር ይኹን ኣብ ሓደ ግለሰብ ይኹን ኣብ ዝኾነ ዓይነት ሰብ ዝኽተሎ ዘሎ ዓይነት እግዚኣብሔር ዝኽተሎ ዘሎ ጥበብሲ ንኹሉ እንታይ ይገብሮ? ይቃወሞ። እንታይ ገይሩ? ርእሱ ፈልዩ። ርእሱ ፈልዩስ ብደገ ኮይኑስ እዚኣ ከም ዝግበራ፣ ከም ዝኹና፣ ከም ትኹን እንዳበለስ ከካይደካ ክእል እዩ። ግን ኣምላኽ ክፍትሾ ከሎ ሰብ ኣብ ውሽጡ ርእሱ ዘይተለወጠ ነገራት ኣለዎ። ሕጂ ነቲ ጥቕሲ ኣብ ህይወትካ ኣትዩ ፍቓደኛ ኾንካ፣ ንህይወትካ ክልውጠካ ባዕልኻ ፍቓደኛ ኾንካ ንርእስኻ ዘይትህባ እንድሕር ሃሊኻ፣ ወይ ከዓ ቃል ኣምላኽ ኩሉ ግዜ እንዳንበብካዮ ንዓኻ እንዳሓምሸሸ እቲ ኣብ ውሽጥኻ ዘሎ ሓድሽ ህይወት እንዳገለጸ ክመጽእ ፍቓድ ዘይትህቦ እንድሕር ሃሊኻ፣ ከምዚ ክብለኩም ዝጸናሕኩ ዝተጎልበበ ናብራ ኢኻ ትነብር። ኣይትፍለጥን ኢኻ፣ ተሓቢእካ ስውር ኮንካ ብውሽጢ ውሽጢ ሽሉኽ ሽሉኽ እንዳበልካ ከም ድላይካ ጉርሕ ኢልዋ ኣሎ ኣብቲኣ ጎራሕ ኮንካ ክትነብር ይከኣል እዩ። እዚኣ ግን ከምታ የሱስ ዝበላ ኣይኮነትን። የሱስ ከም ርግቢት ገርህታት ከም ተመን ጎራሓት ዝበላ ሓሳብ ኣይኮነትን ትገልጽ። ካብ ኣምላኽ ንዘይኮነ ጉርሒ እያ ትዛረብ ዘላ፣ ወይ ከዓ ካብ ኣምላኽ ንዘይኮነ ዓይነት ናብራ እያ ትገልጽ ዘላ። ሕጂ ትበልዖም መግቢ እዮም እዚኦም። ምስ መንፈሳዊ ጸባ እዩ ኣነጻጺሩ ጽሒፍልና ዘሎ። እቲ መንፈሳዊ ጸባ እግዚኣብሔር ሕያዋይ ምዃኑ ጥዒምካ እንድሕር ሃሊኻ ብኡ ንኽትዓቢ ፍቓደኛ ምዃኑ እዩ ዝገልጽ ዘሎ። እዚ እንተዘይጌርካዮ ኸዓ እዞም ብላዕሊ ተጠቒሶም ዘለዉ እንታይ ክገብሩኻ እዮም? ኣለዉ። ኦረዲ ካብ መጀመርትኡ ናብ ዙርያኻ እዮም ነይሮም። የሱስ ከይተቐበልካ ከለኻ፣ ንጎይታ ከይመጻኻ ከለኻስ ካብ መጀመርትኡ ናብ ዙርያኻ እንታይ ነይሮም? ፍቓድ ተዋሂብዎም፣ ኣክሰስ ነይርዎም፣ ድላዮም ገብሩኻ ነይሮም እዮም። ከምቲ ቆሎሴ ክንብሎ ዝጸናሕና ኸዓ ኣካል ኮይኖም ኣባኻ ክሕምየካ ተደልዩ ይሕምየካ፣ ከስርቐካ ተደልዩ የስርቐካ፣ ከሕስወካ ተደልዩ ይሕስወካ፣ ድላዩ ይግብረካ። ኣካል እዩ። ብተዘዋዋሪ መንገድስ መንፈስ እዩ ማለት እዩ። ካብ ኣምላኽ ዘይኮነ መንፈስ ግን፣ መንፈስ ከሎስ ግን ካብ ኣምላኽ ዘይኮነ። ንዓኻ መጺኡ ንኢድካ የንቀሳቕሶ፣ ንኣፍካ የዛርቦ፣ ንእግርኻ የኺዶ፣ ንልብኻ ድላዩ ይሕስቦ፣ ኩሉ መንገድኻ ባዕሉ እዩ ዝቆጻጸሮ። ንስኻ ግን ዓቕሚ ይብልካ ነዚ ነገር እዚ ክትስዕሮ። ስለ ዘይትኽእል ኢኻ፣ ሞይትካ ኔርካ እሞ ሕጂ ንየሱስ ምስ ኣመንካ ሓድሽ ህይወት ተዋሂብካ ኣሎ ዝብለና መጽሓፍ ቅዱስ። ነዞም ከምዚኦም ዓይነት ነገራት ካብ ኣምላኽ ዘርሕቑ፣ ካብ ኣምላኽ ዘፈናትቱ፣ ካብ ኣምላኽ ፈልዮም ናብ ካልእ ዓይነት ናብራ ዝወስዱኻስ እንታይ ንገብሮም እዩ? ነዚኦም ስዒርካ ንክትወጽእ እዩ። ሕጂ መንፈሳዊ መግቢ ብጣዕሚ ኣገዳሲ እዩ ንዝኾነ ሰብ። መንፈሳዊ መግቡ ቃል ኣምላኽ ተዘይኮይኑ፣ ቀዳማይ ዝህቦ ኣብ ህይወቱ ቃል ኣምላኽ ተዘይኮይኑ፣ ብየሱስ ተቐሚጥዎ ዘሎ ቦታ ተዘይኮይኑ፣ ካልእ ህይወቱ ሽም ጥራሕ ሒዝካ ኢኻ ትተርፍ። ሕጂ ሽም ጥራሕ ሒዝና ንኸይንተርፍ ጥራሕ ኣይኮነን እቲ ነገር። ኣምላኽ ዝሃበካ ጻውዒት እውን ገሊጽካዮ ንኸይትኸይድ ንባዕሉ ከልከልቲ እዮም እዚኦም። እግዚኣብሔር ሂብካ ንዘሎ ዕላማ ንኸይትጎይ ወይ እውን እስኻስ ህይወትካ ተለዊጥካ ንብዙሕ ንበረኸት ንኸይትኸውን ቀዳማይ ርእስኻ ምልዋጥ ከም ምዃኑ ስለ ዘዘንግዓካ ትፍትን እሞ ትኸይድ ባዕልኻ፣ ባዕሉ ኣብ ሓሳብካ ሂቡ ይሰደካ፣ ባዕሉ ሃሪሙ ይመልሰካ ሰይጣን። ናይ ሰይጣን ኩዕሶ ኢኻ ትኾን ሽዑ። ከም ድላዩ ተደልዮ ቅብቅበካ፣ ተደልዮ ቀልዓካ ሰይጣን። ምኽንያቱ ሓሳብካ እንታይ ገይርዎ ኣሎ? ምትሓዝ ምስኡ ፈጢርሉ ኣሎ። ኣይረአን እዩ እምበር ገመድ ገይሩ ብድሕሪት ኮይኑ ከምዚ ደርሆ ርሑቕ ተኣስራ እሞ ግን ኣንዊሕካ ተኣሲርካያ ዝተፈትሐት እዩ ዝመስላ። ከምኡ ገይሩ ይሕዘካ። ንኣእምሮኻ ሒዝዎ ኣሎ። ሓደ ድሌት ኣቐሚጡ፣ ሓደ ፍቓድ ኣቐሚጡ፣ ሓደ ናትካ በቃ ኣነ እኮ ናተይ ባህሪ ኣለኒ፣ ናተይ ፍታው ኣለኒ፣ ኣነ ከም ዝደለኽዎ እየ፣ ኣነ ከም ዓለመይ እየ፣ ኣነ ክገለ ዝብል ነገራት ምርዳእት ሂቡ ኣብ ኣእምሮኻ ትንክፍ ድሕር ኣቢልካስ በቃ ባህረይ እዚ እንዳበልካ ስጋዕ ትኸይድ ገይርካ ነዊሕ ገመድ ገይሩ ኣንጠልጢሉ ሒዝካ ኣሎ። ትጎይ ትጎይ ስሕባ ትወድቕ፣ ትጎይ ትጎይ ስሕባ ይወድቕ። ሕጂ ነዚኣ ነገር እዚኣ ክትበትካ እንተዘይክኢልካ ንስኻ ካብ ህይወትካ ፍቓደኛ ኾንካ ኣበየናይ ክፋል ናይ ህይወትካ ተሸጊርካ ኣለኻ? ኣብ ህይወትካስ ክትጎይ ከለኻ ክትከይድ ከለኻስ ኣብ ምንታይ ጸኒሑ እዩ ዝዕንቅፈካ ዘሎ? ኣብ ምንታይ ጸኒሑ እዩ ዝሕንኩለካ ዘሎ? እሞ ኸዓ ኣብ ልብኻ ተቐሚጡ፣ ኣብ ኣእምሮኻ፣ ኣብ ሓሳባትካ፣ ኣብ ስምዒትካ፣ ኣብ ፍቓድካ ተቐሚጡ ድላይ ኮይኑ ባዕልኻ ዘቐመጥካዮ ምናልባት ጥዑም ክኾነካ ክእል ንዓኻ። ንዓኻስ ጥዑም ተመሲሉ ክረአ ይከኣል እዩ። ጽቡቕ እዩ ዝኸውን ይኽእል። ኣብ ኣምላኽ ምስ መጸኻ ግን ካብ ኣምላኽ ተቐባልነት ዘይብሉ ክኸውን ክእል እዩ እቲ ዓይነት ድሌት። ስለዚ ድሌት ኣብ ኣምላኽ ዘሎ ዓይነት ነገራት ከረድኣና ጸኒሑ እሞ ግን ከ እንታይ ኢሉ? ነዞም ነገራት እዚኦም ከ ኣርሕቕዎ ክብል ከሎ ኣብ ጥቓኻ ቀሪቡ ኣሎ ወይ ከዓ እስኻስ ተላሚድካዮ ዝጸናሕካ ነገር ኢኻ ንማለት እዩ። ሕጂ ኣርሕቕዎ እንተ ኢልካስ ካባኻ እንታይ ግበሮ? ኣውጺኻ ኣብ እስኻ ተመሊስካ ከተምጽኦ ናብ ዘይትኽእል ነገር ደርብዮ። ከምዚ ብፊልም ወይ ብገለ ቀደም ንሪኦ ነበርናስ ፍቑራት ክልተ ተተባኢሶምሲ እቲ ስእላ ወይ ከዓ እቲ ስእሉ ቀዲዳስ ኣብ ባሕሪ እያ ትድርብዮ፣ ወይ ከዓ እቲ ዝሃባ ካቲም ወይ ከዓ እቲ ዝሃበቶ ካቲም ኣብ ባሕሪ እዩ ዝድርብዮ። ሕጂ ንምንታይ ኢሉ እድርብዮ ኣሎ እንድሕር ኢልካ ተመሊሱ ንኸይዝክራ እዩ። ተመሊሱስ እንታይ ንኽገብር? ንኸይዝክር እዩ። በቃ ረሲዐያ ባሕሪ ደርብየየ ኢሉ እዩ ዝኸይድ። ባሕሪ ማለት ሓንሳ እንድሕር ኣቲኻያ ካቲምስ ኣበይ ኣቲኻ ኢኻ ክትደልያ? ብጣዕሚ ሰፊሕ። ሕጂ እስኻ ኸዓ እቲ ኣብ ህይወትካ ምሳኻ ፍቕሪ ዝጸንሖ ወይ ከዓ ፍታው ዝጸንሖ ድሌት ኮይኑ ተቐመጠ። ፍታውካ ፍቓድካ ሂብካዮ በቃ ደስ ኢልካ ምስኡ ትነብር ነበርካ ዓይነት ህይወት ንኣምላኽ ዘይጠቅም ድሕር ኮይኑ ኣብ ክትረኽቦ ዘይትኽእል ከይድካ ምድርባይ ዝሓይሽ። ተመሊስካ ወላ ደሊኻያስ ክትረኽቦ ዘይትኽእል ስፍራ። ወላ ንሓጢኣትናስ እንታይ ኢሉ ኣሎ? ናብ ድሕሪ ዝባነይ ድርብዮ፣ ተመሊስኻ እንታይ ይገብሮን እየ? ወናብ ባሕሪ ምርሳዕ ኣእትዎ ማለት እዩ። ቶታልስ እንታይ ይገብሮ? ይርሳዕ። እቲ ነገርስ እግዚኣብሔር ተመሊሱ ከማን ኣይዝክሮን እዩ። ሕጂ እስኻ ኸዓ ፈቓደኛ ኾንካ ነቲ ኣብ ሓሳብካ ንዝካየድ ወይ ካብ ኣእምሮኻ ንዘሸግረካ ዘሎ ነገራት ምእላይ እዩ፣ ምርሓቕ እዩ ማለት እዩ። ሳልሳይ ነጥቢ ቦታ መግቢ ርኢና ኣለና። ሳልሳይ ግዜ እዩ ወይ ከዓ ምጽባይ ዝብል ሓሳብ እዩ። ድሕር ቦታኻ ኣበይ ምዃኑ ተፈሊጥካ ትበልዖ ዓይነት መግቢ ተረዲእካ እንድሕር ሃልዩ ኣብቲ ዕላማኻ ንኽትበጽሕ ኣብቲ እግዚኣብሔር ደልይዎ ንዘሎ ሓሳብ ክትመላለስ ክትከይድ እንድሕር ኮንካ ኸዓ ግዜ ብጣዕሚ የገድሰካ እዩ። ግዜ ልክዕ ከም ኣምላኽ እዩ። ኣምላኽ ኣይኮነን ግን ኣምላኽ ብጣዕሚ ይጥቀመሉ ንግዜ። ብጣዕሚ ኣብ ግዜ ከም ትስራሕ ይፈልጥ እዩ። ኣብ ግዜ ከም ትዓቢ ይፈልጥ እዩ። ኣብ ግዜ ከም ትገድፎ ይፈልጥ እዩ። ኣብ ግዜ ካልእ ዓይነት ምዕራፍ ክትሰርሕ ከም ትኽእል ይፈልጥ እዩ። ንምንታይ ግዜ ይጸብዮም? ኣብ መጽሓፍ ቅዱስ እንድሕር ርኢና ካብ ታሪኽ ናይ ኣብርሃም ጀሚርካ 25 ዓመት፣ ያዕቆብ 20ን ገለን ዓመት፣ ዮሴፍ 13 ዓመት፣ ዳዊት ከምኡ 13 ዓመት። ንምንታይ ግዜ የጸብዮም? ዝተባህለሎም ትንቢት፣ ተነግረሎም ቃል እንዳሃለወ ከሎስ ንምንታይ የጸብዮም? ንምንታይ ክጽበ ይደልዮም? ቀላል እንድያ። ንጉስ ክትከውን ኢኻ ተይልዎስ ነቲ ዘሎ ንጉስ እልይ ኣቢሉ ንዳዊት ኮፍ ዘየብሎ። ነብርሃም ውሉድ ክህበካ እየ ተይልዎ ሸዓ ንሸዓ ኣፍታ ዝበሎ ነገር ዘይገብረሉ። ንዮሴፍ ኣርእይዎ፣ ሓደ ግዜ ንኹሉ ክመርሕ ከም ምዃኑ ርእይዎ፣ ውስድ ኣቢሉ ኣብ ግብፂ እንታይ ኮይኑ ክገብሮ ዘይከኣለ። ግዜ ብጣዕሚ ወሳኒ፣ ብጣዕሚ ኢኻ ዘገድሰካ። ንሽዑ ኣይመስለካን እዩ። ንሽዑ ምረት ኣለዎ፣ ቃንዛ ኣለዎ፣ ካልእ ካልእ ነገራት ብዙሕ ዘይደለኻዮ ነገር ከምፅእ ይኽእል እዩ። ኣብ ምሕዳስ ኣእምሮኻ ግን ምፅባይ ብጣዕሚ ኣገዳሲ እዩ። ለውጢ ክትረክብ እንድሕር ኮንካ፣ ህይወትካ ክልወጥ፣ ካልእ ምዕራፍ ክሳገር፣ ወይ ከዓ ከምቲ ኣምላኽ ዝደልዮ ክትነብር እንድሕር ደሊኻ፣ ግዜኻ ብጣዕሚ ኣገዳሲ እዩ። ንግዜኻ ብጣዕሚ ኢኻ ክትጥንቀቐሉ ዘለካ። ግዜኻ ተዘይተጠንቂቕካሉ ክእለት ጥራሕ ሒዝካ ክትተርፍ ኢኻ። ወይ እውን ጸጋ ጥራሕ፣ ኣነ እኮ ውህበተይ ከምዚ እዩ፣ ከምዚ ዓይነት ጸጋ ኣለኒ፣ ከምዚ ገለ እንዳበልካ ጥራሕ ኢኻ ክትተርፍ። ንጴጥሮስ ኢልዎ ኣሎ ከምዚኣ መወዳእታ ሰዓት የሱስ ክኸይድ ከሎ ኣብ ወንጌል ዮሃንስ 21ሲ ክጸንሕ እንተፈተኹ ኸ ክብሎ ከሎ ብዛዕባ እቲ ክዛረብ ከሎስ ቀደም ኢልዎ፣ እስኻ ዘዕጥቀካ ኣይደልን ኢኻ ነርካ፣ ባዕልኻ ኢኻ ትዕጠቕ ነርካ ኢልዎ። ምስ ኣረግካ ግን ዘዕጥቀካ ትደሊ ኢኻ ኢልዎ። ሕጂ ኣብ ግዜስ ክትልወጥ ትኽእል ኢኻ እዩ ማለት እዩ። ኣብ ግዜስ ለውጢ ከጋጥመካ ይኽእል እዩ። ባዕልኻ ተዓጢቕካ ትኸይድ ነበርካ፣ ሓደ መዓልቲ ግን ካልእ ዕጡቑ ንክትብል ክትጅምር ኢኻ ኢልዎ። ሕጂ ግዜኻ ብጣዕሚ የገድሰካ እዩ። ስለምንታይ ከገድሰካ ይኽእል ክንሪኦ ኢና። ኣብ ግዜ እንታይ ይስራሕ እዩ? ኣብ ግዜ ንዓኻ ክንደይ ዓመት ተኸኽ ዘበለካ ነገር ፍልጠት እንዳደለብካ፣ ቃል ኣምላኽ እንዳበላዕካ፣ ምርዳእ ካብ ኣምላኽ እንዳወሰድካ ብዝኸድካዮ መጠን፣ ሽዑ ንሽዑ ኣንቢብካዮ፣ ሽዑ ንሽዑ ተገሊጻትልካ፣ ሽዑ ንሽዑ ግበራ ማለት ኣይኮነን። ኣንቢብካዮ መጽሓፍ ቅዱስ ደስ ኢላትካ፣ ልብኻ ተንኪፋትካ፣ ዕቆር ኣብ ልብኻ እታ ቃል። ወላ ብኣፍካ ከማን ክትወጽእ የብላን። ኣብ ልብኻ እንድሕር ሓደ ነገር ስራሕ ሰሪሓ ከም ዘላ እንተሪኢኻያ፣ ሓዛ ውሽጥኻ ንሓደ ግዜ እንታይ ክትገብረላ ኢኻ? ክትጥቀመላ ኢኻ። ቅድም ግን ንዓኻ እንታይ ትገብረካ? ክትበልዓካ ኣለዋ። ተገሊጻትልካ ደኣ እምበር ንዓኻ ሰሪሓትካ ማለት ኣይኮነትን። እታ ጥቕሲ ክተንብባ ከለኻስ ተገሊጻትልካ እያ፣ በሪሃትልካ እያ ዘላ እምበር ንስኻ ተለዊጥካ ማለት ግን ኣይኮነን። ንስኻ ትልወጥ ብግዜ እዩ። እታ ጥቕሲ በሪሃትልካ ኣላ፣ ኣብ ህይወትካ ብኸመይ ዓይነት ኣገባብ ክትሰርሕ ከም ዘለዋ ነታ ጥቕሲ ፍቓደኛ ክትኮን ኣለካ። ሕጂ ግዜ ዘይወሰደ ሰብ፣ ዝኾነ ዓይነት ግዜ ዘይሓለፈ ሰብ፣ ወላ ሓንቲ ኣብ መጺኡስ ከምታ ዓንቶይ ዝበልኮ ሰይጣን መጻወቲ እዩ ዝጥቀመልካ። ሓደ ግዜ ኣብ ኤርትራ እዩ መራሒ ኢልና ነይሩ። እንታይ ይብል? እቱ ምስ በልና ብዙሕ ንዕልል ንቀራረብ ነይርና። ድሓር እንታይ ይብለኒ? ሰብሲ ኢልኒ፣ 6 ወርሒ ከይገበረስ ኣይትፈልጦን ኢኻ ኢልኒ። ሕጂ በቲ ናቱ መምዘኒ መለክዕሲ ሰብሲ 6 ወርሒ ከይገበረት ኣይትገብሮን ኢኻ፣ ኣይትፈልጦን ኢኻ ኢሉ። እቱ ምስ በለ ተወዚዑ ምስ ኣተወሲ 6 ወርሒ ከይገበረስ ኣይትፈልጦን ኢኻ ኢሉ። ሕጂ ከይድና ከይድና 6 ወርሒ ምስ ሓለፍና፣ እቲ መጀመርታ ክንኣቱ ከለና ስቕ ዝብል ነበረ ሰብ ዋይ መሽክና ኢልና ንድንግጸሉ ነበርና። ድሕሪ 6 ወርሒ ንኹላህና ኣወጻጺኡ እሱ ገለ ዓይነት ሓያል ኮይኑ ኣብቲ ማእከል ካልእ ዓይነት ወልፍታት፣ ካልእ ዓይነት ነገራት ክለምድ ጀሚሩ። ሕጂ እዚታት ምስ ሓለፈ እንታይ ይብለኒ? 6 ወርሒ ከይገበሮስ ኣይትፈልጦን ኢኻ ብል። ሕጂ ምጽ ኢልካ ሰብሲ ትደንግጸሉ ኢሉ ከምኡ ዓይነት ሓሳብ ይብኒ። ሕጂ ፍቲ ሽዑ ክበኒ ከሎ ወላ ሓንቲ ከምዚ እንታይ እሞ ዓለማዊ እዩ፣ ኣነ ኣማኒ እየ፣ ምንም ክሳይ ኣይኮነን፣ ከምዚ ክሳይ ኣይገብረካን እዩ። ግን እታ ዝተዛረባ ዘረባ ግን ድሕሪ 6 ወርሒ ግን ኩላ ክትከውን ጀሚራ። እሱ ካብ ተመክሮ እዩ ዝነግረኒ ዘሎ። ሕጂ ግዜ ንሰብ ተሓቢኡ ዝጸንሐ ነገራት ይገልጸሉ እዩ። ግዜ እንዳወሰድካ እንዳወሰድካ ምስ ከድካስ ንግዜ እንድሕር ገዲፍካዮሲ ኣብ ግዜስ ሰብሲ ዓቒርዎ ዝጸንሐ ሕቡእ ነገራት ክግለጽ ይከኣል እዩ። ንግዚኡ ከደንግጸካ ድንን ድንን ጉንቡሕ ጉንቡሕ ክብል ይኽእል እዩ። ግዜ ምስ ከደ ግን እንታይ ዓይነት ባህሪ ከም ዘለዎ ሰብ ግን ክትፈልጦ ትኽእል ኢኻ። ሕጂ ምጽባይ ቅልጥፍ ኢልካ ኣብ መብጽዓ ዘይምእታው ኢልዎ ኣሎ ብሰሎሞን ክዛረብ ከሎ። ቅልጥፍ ኢልካ መብጽዓ ክትዛረብ የብልካን ኢሉ ኣሎ። እንታይ ማለት እዩ? ህውኽ ኢልካ ዝኾነ ነገር ክትገብር የብልካን። ብጥንቃቐ ብምስትውዓል እንታይ ክትገብር ኣለካ? ንርእስኻ ትገትእ፣ ርእስኻ ዝገዛእካ ሰብ ትኸውን። ምኽንያቱ ርእስኻ ምግታእ ድሕሪ ግዜ እዩ ደኣ ዝርከብ እቲ በረኸት እምበር ርእስኻ ምግታእ ሽዑ ንሽዑ ኣይኮነን ዘምጽኣልካ። ሓንቲ መዓልቲ ርእስኻ ስለ ዝገዛእካስ በቃ ወዲየ ኣለኹ ጎይታ ሕጂ ኣነ ንዓለም ሙሉእ ክኸውን ኣይትብሎን ኢኻ። ወላ ሓንቲ መዓልቲ ክተገልግል ደልዩ እግዚኣብሔር 40 ዓመት ግን ኮለል ከብለካ ክእል እዩ። ንሓንቲ መዓልቲ ክነተገልግሎ፣ ሓንቲ መዓልቲ ተገልጊልካ ሻዕ ንሻዕ ንክትመውት 40 ዓመት ግን ኣብ ናይ ስራሕ ህይወት ክትሕልፎ ትኽእል ኢኻ። ንስኻ ትወድቕ፣ ትትስእ፣ ትስራሕ፣ ከም ብሓድሽ ትመጽእ። እቲ ኣገዳሲ ሲ እቲ ንስኻ ተገልግሎ ኣገልግሎት ኣይኮነን ንኣምላኽ። እሱ ብኻልኦት ገይሩ ክገብሮ ክእል እዩ። ንስኻ ኣይገበርካዮን መላእኽቲ ኣለውዎን ክገብሮ ክእል እዩ። ንኣምላኽ ዝጨንቆ ነገር ስለ ዘየለ። ዝደለዮ ግን ናትካ ምልዋጥ እዩ ዘድልዮ እግዚኣብሔር። እስኻ ብምልዋጥካ ኢላ ዝሕጎስ እምበር፣ እስኻ ብዘገልገልካዮ ኣገልግሎት ንኣምላኽስ ምንም ኣይኮነን። ክንደይ ዘገልግልዎ ይፈልጥ እዩ፣ ንሕጂ እውን ክንደይ ከም ዘገልግልዎ ይፈልጥ እዩ። ናትካ ምልዋጥ ግን ቀዳማይ ተራ እዩ። እስኻ ከይተለወጥካ ንኻልእ ክትልውጥ ስለ ዘይትኽእል ግን ግዜኻ ብጣዕሚ እንታይ ክትገብር ኣለካ? ኣብ ምስራሕ ክትሕልፎ ኣለካ። ተሰሪሐ ወዲኤ ኢልካ ትጓዓዞ ጉዕዞ ዘይኮነስ፣ ተሰሪሐ ወዲኤ ተኢልካ እሞ ባዕልኻስ ጀሚርካ ጠጠው ኢልካ ኣለኻ ማለት እዩ። ኣብቲ መጀመርታኻስ ባዕልኻ ደው ኢልካ ኣለኻ። ኣነ ወላ ሓንቲ የድልየኒ፣ በቃ መጽሓፍ ቅዱስ ምንባብ እኽእል እየ፣ ምጽላይ ይኽእል እየ፣ መዝሙር ሰሚዐ፣ ገለ ክገብር እየ፣ ገለ ኢልካሲ በቃ በዚኣን ጥራሕ እንድሕር ዓቂንካያ እታ ክርስትናኻ ጀሚርካስ ጠጠው ኢልካ ኣለኻ። ኣብቲ መጀመርታኻ ባዕልኻ ጠጠው ኢልካ ኣለኻ ማለት እዩ። ሕጂ ግዜኻ ብጣዕሚ የገድስ እዩ። እንታይ ንኽትገብር? ትፈልጥ እሞ ትእክብ፣ ትበልዕ፣ ትበልዕ፣ ትበልዕ። በሊዕካ ኣብ ሓደ ሰዓት ግን እግዚኣብሔር ንዓኻ እንታይ ክገብሮ እዩ? ነቲ ኣብ ውሽጥኻ ዘብልዓካ መግቢ ብምሉኡ ንዓኻ ንውሽጥኻ ቅድም ክሰርሖ እዩ። ውሽጥኻ ምስ ተሰርሐ ኸዓ ንኻልእ ሰብ ንኽትሰርሕ ቀሊል እዩ። ሕጂ ግን ዝተሰርሐ ሰብ ተሰሪሐ ኣይኮነን ዝብል፣ ዝተሰርሖ ናብራ እዩ ዝገልጽ። ዘይተሰርሐ ስለ ዝበዝሕ ግን ቃል ኣምላኽ ዝጠቅስ እዩ ዝበዝሕ። ንጥቕሲ ሸምዲዱ ክፈልጦ ክእል እዩ። ደው ኣቢሉ፣ ተረር ተረር ኣቢሉ ንኹሉ ኣተኣሳሲሩ ክነግረካ ክእል እዩ። ካብ ብሉይ ኪዳን፣ ሓድሽ ኪዳን፣ ወላ ኩሉ ነገር ክዛረብ ይኽእል እዩ። ግን ኣብ ህይወትካ ግን ንዓኻ ዝኾነ ዓይነት ለውጢ ዘይምጻልካ ነገር ንሰብ ክልውጦ ከም ዘይክእል ግን መጀመርታ ክርዳእካ ኣሎ። እስኻ ዘይተለወጥካሉ ከመይ ገይሩ እዩ ካልእ ሰብ ክልወጠሉ? እስኻ ዘሎ ሃብቲ በሊዕካ፣ ብተስፋ መንፈስ ቅዱስ ሃፍቲምካ፣ ኣብ ቅድሚ ኣምላኽ ንኹሉ ናይ እግዚኣብሔር ሓቂ ተረባሒ ኾንካ ዘይበላዕካዮሲ ከመይ ገይሩ እዩ ካልእ ሰብ እስኻ ዘይጠዓምካዮ ክጥዕሞ ዝኽእል? ከመይ ገይሩ እዩ ክበልዖ ዝኽእል? ንባዕላ ከማን እስር ቤት መግቢ ክተብጽሕ ተኸይድካስ፣ እታ ዘምጻኻያ መግቢ እስኻ ከይጠዓምካ ኣይትቦምን ኢኻ። ካልእ ነገር እቲኻላ ከይትህሉ ትፍተሽ እያ። ባዕልኻ ሰሪሕካያ፣ ኣብ ገዛ ሰሪሕካያ መጺኻስ ወላ ሓንቲ እኮ ኣይገበርካላን፣ ግን ኣብቲ እስር ቤት ምስ ከድካስ ቅድም መን ብልዓያ እስኻ ኢኻ ትበልዓ። ዝኾነ ስሚ ተላታ በሊዕካያ እስኻ ብኣ ክትመውት ማለት እዩ። ንኻልእ ክትቀትል ድሕሪ ሓሲብካ። ህይወትካ እስኻ ቅድም ካብ ኣምላኽ ንዝኾነ ሓሳብ በሊዕካ፣ ሰቲኻ፣ ንገዛእ ርእስኻ ዕጋበት መሊእካላ፣ ሓይሊ መሊእካላ ደው ዘይበልካሲ፣ ንኻልእ ሰብ ከመይ ገይራ እያ ክትጠቕሞ? ግን ቀሊል እዩ። እቲ ጥቕሲ ኣብ ገገዛና መጽሓፍ ቅዱስ ስለ ዘሎ፣ ኣክንዲ ንገዛእ ርእስኻ ምልዋጥ፣ ንገዛእ ርእስኻ ክትጥቀመሉ ብጣዕሚ ቀሊል እዩ። ግዜኻ ዘይትጽበ እንድሕር ኮንካ፣ ኩሉ ግዜ ዘጥዕዑኻ ርእስታት እንድሕር ሃልዮም፣ ኣብ ግዜኻ ዘይምጽባይካ ክብሪ እዩ ዝሃስየካ። ኣብ ኩሉ ትኸዶ መንገዲ ጥቕሲ ስለ ዝጠቐስካ ክትከብር ትደሊ። ኣብ ኩሉ ትኸዶ ጎደና ስለ ዘገልገልካ ገለ ሓለፋታት ክትረክብ ኢኻ ትደሊ። ንሰብ በቃ ኣጸናኒዕካዮ፣ ደጊፍካዮ፣ ግን ስቲል ገመድ ኣላትካ፣ ካብኡስ ገለ ነገር ክትወስድ ትደሊ ኢኻ። ወይ ኣጆኻ በቃ እታስ ከማኻ የለን ክብለካ፣ ወይ ከዓ ካልእ ዓይነት ነገራት ክትወስድ ኢኻ ትደሊ። ሕጂ ኣብ ህይወትና ኩሉ ግዜ ንግዜኻ ምፍላጥ ብጣዕሚ ኣገዳሲ እዩ። ብግዜ ትሕጎስ፣ ብግዜ ትዓዪ፣ ብግዜ ትሰርሕ፣ ብግዜ ብሓደ ምዕራፍ ትበጽሕ፣ ብግዜ ኣብ ኩሉ ጎደና ኢኻ ትበጽሕ። ኣብ ንዓ ትኾነና ሓሳብሲ ቀዳማይ ጴጥሮስ 5:5 ስጋዕ 10 እንታይ ዝብል? ኣቱም መንእሰያት፣ ከምኡ ነቶም ዘዕብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ፣ ኩላኻትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ ኢሉ። ኩላኻትኩም ንሓድሕድኩም ምእንቲ እንታይ ክትገብሩ? ክትግዝኡ። ኣነስ ንኣሕዋተይ ክግዛእ፣ ኣሕዋተይ ንዓይ ክግዝኡኒ እንተኾይኖምሲ፣ ቀዳማይ ብዛዕባይ ይዛረብ ዘሎ ትሕትና እንታይ ክገብር? ክዕጠቕ። ትሕትናስ ከም ሓደ ኣጽዋር ክሕዞ፣ ከም ናተይ ኣጽዋር ገይረ ክርድኦ፣ ወይ ከዓ ኣብ ህይወተይ ከም ባህሪ ገይረ ከላብሶ እሞ፣ ብኡ ኸ እንታይ ክገብር? ምስ ኣሕዋተይ ተገዛዚአ ክነብር። ደጊም ብግዚኡ፣ ደጊም ብግዚኡ፣ ብግዚኡ ንሱ ልዑል ምእንቲ ከብለኩም፣ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ፣ ንኹሉ ሓልዮት ኣብኡ ኣውድቕዎ። ዲያብሎስ እቲ መጻርርትኹም ዝውሕጦ ደልዩ፣ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ፣ ተጠንቀቑ፣ ንቕሑ። እዚ ሓሰረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም፣ ብእምነት ጸኒዕኩም ተቓወምዎ። እቲ ብክርስቶስ የሱስ ናብ ኣምላኽ፣ እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ፣ ኩሉ ጸጋ፣ ቁሩብ ግዜ ሓሰረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እዩ። ብዛዕባ መን ይዛረብ ዘሎ? ኣቱም መንእሰያት ኢሉ ጀሚሩ ካብ ፍቕዲ 5። ብዛዕባ ኣብ ማሕበር ነገልግሎት ዝመጽእ ዘሎ ማንም ሰብሲ እንታይ ይብል ኣሎ? ወላ እውን ኣብ ማሕበር ንእሽተይ ኮንካ መጺኻስ እንታይ ይገልጽ ኣሎ? ኣቱም መንእሰያት ከምኡ ነቶም ዘዕብዩኹም ተገዝኡ ኢሉስ ንሓድሕድኩም ክትገዛዝኡ ምእንቲ ትሕትና ተዓጠቑ ኢሉ። ትሑት ሰብ ክትከውን። ካልኣይ ከኣ ኣምላኽ ይሓልየልካ ስለ ዝኾነ ብዛዕባ ኣነ መንእሰይ ኣነ በቃ ብዙሕ ግዜ ኣለኒ ከምቲ ዶ ከምቲ ዶ ከይበልካ ኣብ ኣምላኽ ጥራሕ ተወከልካ ሰብ ምእንቲ ክትከውን ሓልየት ካብ ሙሉእ ንኣምላኽ ግደፈሉ ኢሉ። ንስኻ ሓሊኻ ንህይወትካ ተምጻላ ለውጢ ስለ ዘየለ ኩሉ ሓልዮትካ ንኣምላኽ ግደፈሉ ኢሉ። ንመን ኢኻ ዲያብሎስ እቲ መጻርርትኹም ዝብል ዘሎ ኸኣ ነቶም መንእሰያት እዩ። ዲያብሎስ እቲ መጻርርትኹም ዝውሕጦ ደልዩስ እንታይ ይገብር ኣሎ? ሕጂ ብዕድመ ኣይኮንኩን ክፈላሊ ደልየ። ግን እቲ ሓሳብ ግን ነቶም ኣብቲ መንፈሳዊ ነገር ዝድይቡ ዘለዉ ሰባት እዩ ዝዛረብ ዘሎ። ሕጂ ግዜ ብጣዕሚ የገድስ እዩ። ቁሩብ ግዜ ኸኣ ሓሰረ መከራ ምስ ጸገብኩም ኢሉ ካብ ታሕቲ። መንእሰይ ብምዃንካ፣ ገለ ብምዃንካ ዘጋጥመካ ዘሎ ብዙሕ ዓይነት መከራ፣ ብዙሕ ዓይነት መጉዳእትን በሰላን ብምሉእሲ፣ እዚ መከራ እዚ ምስ ሓለፍካዮስ፣ እግዚኣብሔር እንታይ ክገብረካ እዩ? ክፍጽመካን ከበርትዓካን። ሓንሳእ ሓንሳእ መንእሰይ ዝሓልፎ ኩሉ ከቢድ እንድዩ። ጥር ኢልካ ወዲ 40፣ ወዲ 50 ዓመት ኩን እዩ ዝመጸካ እቲ ነገራት ክሓልፍ ማለት እዩ። ከይረኣኻዮ ወላ ክሓልፈልካሲ፣ ካብ ወዲ 20 ጥር ኢልካ ወዲ 40 ትኸውን። ወዲ 40 ዝሓልፎ ዘሎ ካልእ እዩ። ካብ ወዲ 20 ስጋዕ ወዲ 40 ትሓልፎ ነገራት ካልእ እዩ ዝኸውን። ሕጂ ሰብ ኣብ ኣእምሮኡ በቃ ቅልጥፍ ቅልጥፍ ኢሉ ክውድኣሉ ስለ ዝደሊ፣ ከምኡ ዓይነት ሓሳብ እዩ ከእቱ ዝደሊ። ኣቋራጭ መንገዲ ትጥቅም ኣቢሉ፣ ወላ ኣብ ዕድመ ንባዕሉ ናብ ገለ ክትኣቱ ኢኻ ትደሊ። ሕጂ ግዜ ግን ንዓኻ ንረብሓኻ እዩ። ንስኻ እንድሕር ተጠቂምካሉ ንዓኻ ንረብሓኻ እንታይ ክገብረካ እዩ? ክሰርሓካ እዩ፣ ክልውጠካ እዩ። ሓሰረ መከራ ኢልዎ፣ ክትጸግብ ኢኻ ግድን ንሱ። ግን መወዳእትኡ በርቲዕካ፣ ተሰሪሕካ፣ ንኻልእ ንበረኸት ኢኻ ትኸውን። ሕጂ ትስርሓሉ ግዜ ኣብ ምስራሕ ትሕልፎ። ካብ ከምዚ ቆልዓሲ ምጽጽ እንድሕር ኢሉስ ኣብዚ ዕድሚኡ ምሽ ኣሪጉ በሃል እዩ። ወላ ኣብቲ መንፈሳውነት መጺኻሲ ምጽእ ኩሉስ ነገር ፍልጥ ፍልጥ ስለ ዘበልካዮስ ብኡ ወዲእካ ማለት ኣይኮነን። እንተ በጺሕካዮ እሞ ወዲእካ ኢኻ። በጺሐዮ ኢልካ እንድሕር ሓሲብካስ ኣብ ትበጽሖ ካልእ ለውጢ ክተምጽእ ኣይትኽእልን ኢኻ። ለውጢ ዝመጽእ ግን ግዜኡ ንዝጽበ ሰብ እዩ። ኣብቲ ዝበልዓሉ ሰዓት ይበልዕ፣ ኣብቲ ዝድቅሰሉ ሰዓት ይድቅስ፣ ኣብቲ ዝዓየሉ ሰዓት ከኣ ይዓዪ። ሕጂ ትራንስፎርሜሽን ኣብ ህይወትካ ክካየድ፣ እቲ ናይ ለውጢ መስርሕ ክካየድ ኣብ ህይወትካ ግዜ ወሳኒ እዩ። ኣብ ዘይ ግዜኻ መጺኻ ነገራት ውስድ ውስድ ኣቢልካ ነገራት ክትወስድሲ ኣይግባኣካን እዩ፣ ኣይምልከተካን እዩ ንዓኻ። ንኣዳምን ሄዋንን እኮ ብምልኣታ ገነት መሊኣ ኮላስ፣ ካብዚ ብምሉኡ ብልዑ እሞ ካብዚኣ ግን ኣይትብልዑ ኢልዎም። ካብ ብምሉኡ ግን እንታይ ግበሩ? ብልዑ ኢልዎም። ካብዚ ኩሉ እንዳበላዕካ ብዙሕ ዓመት ትነብርሲ፣ ነዚኣ በሊዕካ ከም ኣምላኽ ምዃን ትሓይሽ ማለት እያ እኮ እታ ዘጋጠመቶም። ሰይጣን ከኣ ነዚኣ ይፈሊጥዋ እኮ። እቲ ኩሉ እኮ በልዑ ኣለዉ፣ በብዓይነቱ ኣስተማቒሮሞ እዮም። ተደልዮም ኣራንሺ፣ ተደልዮም ገለ እኮ በሊዖሞ እዮም። ግን እሳ ግን ስለ ዘይበልዕዋ ብሓሳቦም እንታይ ኣላ? እሳስ ከም ናይ ኣቋራጭ መንገዲ ገይሩ ርእይዎም ሰይጣን። መወዳእቱ እንታይ ክገብሮም እዩ እኮ ኣምላኽ እዩ ዝፈልጦ። ግን እዚኣ እንተ በሊዕኩማ ኣምላኽ ፈሊጡ እዩ እንታይ ገይርኩም ዘሎ። ሕጂ ኣብ ምሕላው ናይ ግዜ ስለ ዘየለ ኣብቲ ሰዓት እቲ ኣምላኽ ኢልና እንዲ እግዚኣብሔር ዝገብረና ንፈልጥ ገለ ዝብሎ መልሲ ኣይሃብዎን። ወስከ ከምኡ ድሕር ኮይና እንታይ እሞ በቋራጭ መንገዲ ስታይ ክትከውን ኣምላኽ ክትከውን። ኣምላኽ ባዕሉ ፈጢረካ ከሎስ ንኣምላኽ ክትወዳደሮ ማለት እዩ። ሕጂ ቅድሚ ኣምላኽ ንነፍሲ ወከፍ ሰብ ግዜኡ ብጣዕሚ ኣገዳሲ እዩ። ኣብ ዝበልዓሉ ሰዓት ይበልዕ፣ ኣብ ዝዓየሉ ሰዓት ከኣ ይዓይ። ኣብኣ ግን ከይበልኳ ክሓልፍ ዘይደሊ ምጽባይ ግዜ ማለት ምስ ዓቕሊ፣ ምስ ትዕግስቲ፣ ምስ ኩሉ ፍርሃት እግዚኣብሔር ዝተኣሳሰር ሓሳብ እዩ። ግዜኻ ትጽበ ኣለኻ ማለት ሓደ ምዕራፍ ንኽትድይብ ወይ ከዓ ሓደ ምዕራፍ ንኽትጎይ ምእንቲ ዝዳለወልካ ዘሎ ነገር ወላ ኣይተረኣዮ ደኣ እምበር ብእምነት ግን ትጸባበዮ ነገር እዩ። ብእምነት ከምኡ ከም ዝኸውን፣ ብእምነት ከምኡ ከም ዝመጽእ እንዳተረዳእካ ትኸዶ ጉዕዞ እዩ ማለት እዩ። ኣምላኽ ሰናይ። ሓደ ሓሳብ ክስታይ ክገብር እሞ ክንጽሊ ኢና። መደምደምታ ሓሳበይ እዘን ሰለስተ ደረጃ ቦታ፣ መግቢ፣ ግዜ፣ እዘን ሰለስተ ሓሳብ እዚአን ኩሉ ግዜ ክንጥቀመለን ዘለና ኣብ ህይወትና እየን። ባህሪ ምልዋጥ ኣቢካ ምስ ግዜን ምስ ትበልዖ መግብን ምስ ቦታን ኣተኣሳሲርካ ንባህርኻ ክትልውጦ ግዴታ ኣለካ ማለት እዩ። ገለ ነገር ኣጋጢምካ ቦታኻ ኣስተውዕል፣ ቦታኻ ኣይትሕደግ። ኣብ ትበልዖ ዘለኻ መግቢ ትለውጥ። ኣብ ሳልሳይ ከዓ ንግዜኻ እንታይ ግበሮ? ከም ብደንቢ ጌርካ ተጸበዮ። ብግዚኡ ልዕል ከም ትብል ኣሚንካ ወይ ከዓ ብግዚኡ ልዕል ከም ትብል ሓሲብካ ማለት። ሕጂ ኣብ ቅድሚ ኣምላኽ በዞም ሰለስተ ዓይነት ነጥቢ ንህይወትና ካብ ሎማዓንቲ ክስተኻኸል ዘሎ ካብ ሎማዓንቲ ይስተኻኸል። ዘስተኻኸልና እንድሕር ሃሊና ኸዓ ኣብ ዘለና ኸዓ እንታይ ይገብር? እንዳተወሰኸ ይኸይድ። እቲ መልእኽቲ ናይቲ ሓሳብ ግን ዕቤት ወይ ከዓ ለውጢ ኩሉ ግዜ ብሓንቲ መዓልቲ ወይ ከዓ ብክልተ መዓልቲ ይመጽእን እዩ። ብሓንቲ መዓልቲ ወይ ብክልተ መዓልቲ ኣይመጽእን እዩ። ዕቤት ወይ ለውጢ ግዜ ይወስድ እዩ ኩሉ ግዜ ማለት እዩ። ወይ ከዓ መግብኻስ ብጣዕሚ የገድሰካ እዩ፣ ወይ ከዓ ቦታኻስ ብጣዕሚ የገድሰካ እዩ ማለት እዩ። ሕጂ ብቅድሚ ኣምላኽ ንኩሉ ህይወትና በዛ ዓይነት ሓሳብ እንዳሓለናያ ክንነብር ናይ መወዳእታ መልእኽቲ ናይቲ ሓሳብ እዩ። ኣምላኽ ሰናይ። ዘፍጥረት 32 ክንከፍት ኢና፣ ብኡ ኸዓ ክንጽሊ ኢና። እቲ ታሪኽ ያዕቆብ ምስ ኤሳው ሓዉ ንኽራኸብ ኣብ ዝሓሰበሉ ሰዓት ዘጋጠሞ ነገር እዩ። በታ ለይቲ እቲኣ ኢሉ ካብ 22፣ በታ ለይቲ እቲኣ ከዓ ተንሲኡ ክልቲኤን ኣንስቱ ክልቲኤን ግዛኣቱ 11 ደቁን ወሲዱ መሳገሪ ያቦቅ ተሳገረ። ወሲዱ ሩባ ኣሳገረን ዘለዎ ዘበለ ኸዓ ኣሳገረ። ያዕቆብ ግና በይኑ ተረፈ። ሓደ ሰብኣይ ድማ ምድሪ ክሳዕ ዝወግሕ ተቓለሶ። ንሱ ኸዓ ከም ዘይከኣሎ ምስ ረኣየ ምሕኩልቱ ተንከዮ። ክቃለሶ ከሎ ምሕኩልቲ ያዕቆብ ተቖጸ። ሰብኣይ ድማ ምድሪ ይወግሕ ኣሎ እሞ ሕደገኒ በለ። ንሱ ኸዓ ከይባረኽካንስ ኣይሓድገካን እየ በለ። ሽዑ ንሱ እንታይ ስምካ በሎ። ያዕቆብ በለ። ንሱ ኸዓ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን በሎ ኢሉ። ኣምላኽ ሰናይ። ካብ ዘለናዮ ሓፍ ኢልና ክንጽሊ ኢና። ኖራባሳ ካታና ሼላጋዳናሳ። ብልሳናት እንዳጸለና በቃ ሎሚ ዝኣረገ ታሪኽ ዘብቅዓሉ መዓልቲ እዩ። ዝኣረገ ታሪኽ ዝተሰቓቕካሉ ስቓይ ዘብቅዓሉ መዓልቲ እዩ። ዘሸገረካ ዘበለ ሎማዓንቲ ኣብዚ ገዲፍካዮ ትኸይድ መዓልቲ እዩ። የሱስ ጎይታ እዩ። ኣብ ህይወተይ በቃ እንዳበልና ንጸሊ። ኣብ ህይወተይ ዘሸገረኒ ዘበለ ሎማዓንቲ ይሓድጎ ኣለኹ። ጎይታ ሎማዓንቲ ህይወተይ ንዓኻ ይበካ ኣለኹ እንዳበልና ንጸሊ። ዝኸበደኒ፣ ዝተጨነቕኩሉ፣ ዝፈራሕኩሉ፣ ንኸይልወጥ ዝዓገተኒ ዘበለ ኩሉ ሎማዓንቲ የውድቖ ኣለኹ እንዳበልና ንጸሊ። በቃ የርግፎ ኣለኹ ካብ ህይወተይ። ዝኸበደኒ ዘበለ፣ ካብ ኣምላኽ ዘይኮነ ዘበለ፣ ኣምላኽ ዘይከብረሉ፣ እግዚኣብሔር ዘይረኣየሉ፣ ክብሪ ኣምላኽ ንኸይግለጽ፣ ሓይሊ ኣምላኽ ንኸይግለጽ፣ ኣብ ህይወተይ ለውጢ ንኸይመጽእ፣ ዕቤት ንኸይመጽእ ዝዓገተኒ ዘበለ ባህሪ ሎማዓንቲ ይሓድጎ ኣለኹ እንዳበልና፣ ጎይታ ጸጋ ሃበኒ፣ ሓይሊ ሃበኒ ክገድፎ እየ እንዳበልና። ሎራ ባሳ ካታና ሼዳ ባጋዳና ሶ ካታናሳ ሊፓ ካታና ሶራ ባጋዳላባ ሼዳ ባጋዳላባሶ ኖፓ ካታና ሶና ባጋዳናባ ሼዳ ባጋዳላባሶ ኖራ ባጋዳናባ ሶ ካታናባ ሼና ባጋዳላባሲ ሊፓ ካታና ሶራ ባጋዳላባ ሼዳ ባጋዳላባሲ ኒራባ ሶ ካታና ሼና ባጋዳናባ ሶራ ባጋዳላባሶ። ጎይታ ሎሚ ህይወተይ ሂበካ ኣለኹ በልዎ። ዝኸብደኒ ዘበለ ኩሉ ሎማዓንቲ ብሽም የሱስ ይውደቕ። ዘጨንቐኒ ዘበለ፣ ካባይ ዘይኮነ ዘበለ፣ ብድሕሪት ኮይኑ ዝቃለሰኒ፣ ዝዋግኣኒ፣ ሕቡእ ቅልስ ዝፈጥር ኣብ ህይወተይ ብሽም የሱስ ሎማዓንቲ የውድቖ ኣለኹ እንዳበልና ንጸሊ። ብሽም የሱስ ክርስቶስ ካብ ህይወተይ የውድቖ ኣለኹ። ካብ ህይወተይ፣ ካብ ሓሳበይ ይኣልዮ ኣለኹ። ዝኸብደኒ ዘበለ፣ ዘይደልዮ፣ ኣነ ዘይደልዮ ግን ከኣ ዝጠብቀኒ፣ ካብ ኣምላኽ ዘይኮነ በቒሉ ዘሸግረኒ፣ ብሽም የሱስ ክርስቶስ ሎማዓንቲ ካብ ህይወተይ ይውደቕ፣ ካብ ኣእምሮይ ይውደቕ፣ ካብ ሓሳበይ ይውደቕ። መንገደይ ዝዓጸወ፣ ነገራተይ ዝዓጸወ፣ ምስጢሩ ዘይፈለጥክዎ፣ ሎሚ ብሽም የሱስ ክርስቶስ ኖራባ ሳካታና ሼራ ባጋዳላባስ ሊፓ ካታና ሶና ባጋዳላባ ሼራ ባጋዳላሲ ሊናራባ ሶካታና ሼራ ባጋዳላባ ሶካታናስ ሊፓ ካታና ሶና ባጋዳላባ ሼራ ባጋዳላባሳ ሊናራባ ሶካታና ባ ሼራ ባጋዳላባ ሶራ ባጋዳላሶ። ኣብ ህይወተይ ንበል፣ ኣብ ህይወተይ ሓድሽ ክብሪ፣ ሓድሽ ሓይሊ፣ ሓድሽ ክብሪ፣ ሓድሽ ሓይሊ፣ ናይ እግዚኣብሔር ሓዊ ኣብ ውሽጠይ፣ ኣብ ሓሳበይ፣ ክቃጸል፣ ክነድድ ዘይደልዮ ዘበለ ዝበልዕ ናይ እግዚኣብሔር ሓዊ፣ ካብ ኣምላኽ ዘይኮነ፣ ኣምላኽ ዘይሃበኒ፣ እግዚኣብሔር ዘይመደበለይ፣ ካብ ኣእምሮይ፣ ካብ ሓሳበይ፣ ካብ ኩሉ ህይወተይ ብሽም የሱስ የልቅቖ ኣለኹ። ብሽም የሱስ የውድቖ ኣለኹ። ካብ ቤተይ፣ ካብ ፋሚሊየይ፣ ኩሉ ብሽም የሱስ የውድቖ ኣለኹ። ሓድሽ ሓይሊ፣ ሓድሽ ክብሪ፣ ሓድሽ ናይ እግዚኣብሔር ሓሳብ ኣብ ህይወተይ ክገዝእ ፍቓደኛ ኸውን ኣለኹ። ንጸሊ በዚ ሓሳብ እዚ። ሎካታና ሶራ ባጋታና ሼካታና ሶ። እግዚኣብሔር ሎማዓንቲ ሽምካ ክልውጦ እዩ። ታሪኽካ ክልውጦ እዩ። ነገርካ ኩሉ ክልውጦ እዩ። ሓድሽ ሰብ ክትከውን፣ ካልእ ሰብ ኮንካ ክትልወጥ ኢኻ። ሎፓካታና ሶና ባጋዳላባ ሼካታና ሶ። ሊራባ ሳካታና ባ ሼራ ባጋዳላባ ሶራ ባጋዳላባሳ። ሊካታና ሶና ባጋዳላባ ሼካታና ሶ። ሰዓጾ ዘበለ ዝኸፍት ናይ እግዚኣብሔር ሓይሊ፣ ሰዓጾ ዘበለ ዝኸፍት ናይ እግዚኣብሔር መንፈስ፣ ብሽም የሱስ ክርስቶስ ናይ እግዚኣብሔር መንፈስ፣ እሳት ሓዊ መንፈስ ቅዱስ፣ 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 እሳት፣ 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 እሳት ይንደድ ብሽም የሱስ፣ እሳት ይንደድ ብሽም የሱስ። ናይ እግዚኣብሔር እሳት ይንደድ፣ ናይ እግዚኣብሔር ሓዊ ይንደድ። ዝልውጥ ናይ እግዚኣብሔር እሳት፣ ዝልውጥ ናይ እግዚኣብሔር እሳት፣ ዝቕይር ናይ እግዚኣብሔር እሳት፣ ዘጸናንዕ ዘበርትዕ ናይ እግዚኣብሔር እሳት። ሎፓካታና ሶራ ባጋጣና ባ ሼካታናሶ፣ ሊካታና ሶራ ባጋጣና ባ ሼካታናሲ፣ ሊካታና ባ ሶራ ባጋጣና ባ ሼና ባጋጣና ባሳ፣ ሊፓካታና ሶና ባጋጣና ባ ሼና ባጋጣና ባስ፣ ሊካታና ሶራ ባጋጣና ባ ሼካታናሶ። ሓይሊ ይኹን ብሽም የሱስ ክርስቶስ ስም። እሳት ይኹን፣ ሓይሊ ይኹን፣ ናይ እግዚኣብሔር እሳት ይኹን፣ ናይ እግዚኣብሔር እሳት ይኹን። ንጸሊ፣ ንጸሊ በዚ ሓሳብ እዚ። እግዚኣብሔር ሎማዓንቲ ክልውጠና እዩ። ሓድሽ ሰብ ገይሩ ከውፅኣና እዩ። ዝኸብደና ዘበለ ከውድቖ እዩ። ዝጨንቀና ዘበለ ኩሉ ሎማዓንቲ ምስጢሩ ዝተሳእነ ዘበለ እግዚኣብሔር ክፈትሖ እዩ። ቁጻራት ዘበለ ዝፈትሕ ናይ እግዚኣብሔር መንፈስ፣ ክብደት ዘበለ ዘርሕቕ ናይ እግዚኣብሔር መንፈስ፣ ሓሳባት ዘሕድስ፣ ህይወት ዝልውጥ። ኖካታና ሶራ ባጋታና ባ ሼካታናሶ፣ ሊካታና ሶራ ባጋታና ባ ሼካታናሳ፣ ሊፓካታና ባራ ባጋታና ባ ሼና ባጋታና ባ ሶካታናሳ፣ ሊካታና ሶራ ባጋታና ባ ሼካታና ሶራ ባጋታና ባሶ፣ ኖፓካታና ሶራ ባጋታና ባ ሼካታና ሶራ ባጋታና ባሶ፣ ሊካታና ሶራ ባጋታና ባ ሼካታና ሶራ ባጋታና ባሶ፣ ሊካታና ሶራ ባጋታና ባ ሼካታና ባራ ባጋታና ባሶ፣ ሎራ ባጋታና ባ ሼካታና ሶራ ባጋታና ባ ሶራ ባጋታና ባስ፣ ሊካታና ሶራ ባጋታና ባ ሼካታና ባራ ባጋታና ባሶ። ዝከታተለኒ ንበል፣ ዝከታተለኒ ዘበለ ብሽም የሱስ ይቖርጾ ኣለኹ። ዝከታተለኒ ዘበለ ብሽም የሱስ ይቖርጾ ኣለኹ። ዝሕዘኒ ዘበለ ሎሚ ብሽም የሱስ ይቖርጾ ኣለኹ። ህይወተይ ከም ሓድሽ ክጎይ እየ፣ ከም ሓድሽ ክመላለስ እየ። ኣይተሓዝን እየ፣ ኣይእሰርን እየ። ንጸሊ፣ ንጸሊ። እግዚኣብሔር ሎማዓንቲ ሓድሽ ነገር ክገብር እዩ። ኣብ ህይወትና፣ ኣብ ቤትና፣ ኣብ ኩሉ ነገርና ዝተዓጽወ ዘበለ ክኸፍት እዩ። ዝተኸልከለ ዘበለ ክኸፍት እዩ። ጸላኢ ዝሓዞ ዘበለ ሎማዓንቲ ክለቅቕ እዩ። እግዚኣብሔር ሓድሽ ነገር ክገብረልና እዩ። ሎካታና ሶራ ባጋጣና ባ ሼካታና ሶ፣ ሊፓካታና ሶራ ባጋጣላ ባ ሼካታና ሶራ ባጋጣላ ባሶ፣ ሊራ ባጋጣላ ባ ሶካታና ባራ ባጋጣላ ባ ሼካታናሲ፣ ሊካታና ሶራ ባጋጣና ባ ሶራ ባጋጣላ ባ ሼካታናሳ፣ ሊካታና ሶራ ባጋጣላ ባ ሼና ባጋጣላ ባ ሶራ ባጋጣላ ባሳ፣ ሊካታና ሶራ ባጋጣላ ባ ሼካታና ሶና ባጋጣላ ባሶ። ትማል እኳ ዘሕለፍካኒ ዘይስገር ሎራ ባ ሼካታና ሶራ ባጋጣላ ባሶ። ሎሚ ዝኸብደካ ነገር የለን። እግዚኣብሔር ሓድሽ ምዕራፍ ክኸፍት እዩ። እግዚኣብሔር ሩባታት ማይ ህይወት ኣብ ውሽጥኻ ከውሕዝ እዩ። ሎራ ባሶ ካታና ሼካታና ሶ። ዕጹው ገነት ናይ ውሽጥኻ ከፍቶ እዩ ሎማዓንቲ እግዚኣብሔር። ሓድሽ ነገር ክኸፍት እዩ ካብ ልብኻ ብሽም የሱስ። ዓቕምኻ ክግለጽ፣ እግዚኣብሔር ዘቐመጠልካ ጻውዒት ክግለጽ እዩ። ሓሳብ ኣምላኽ ዘበለ ኩሉ ክግለጽ እዩ። ሎካታና ሶራ ባጋጣና ባ ሼካታና ሶራ ባጋጣላ ባሳ፣ ሊካታና ሶራ ባጋጣላ ባ ሶራ ባጋጣላ ባስ፣ ሊካታና ሶራ ባጋጣና ባ ሼካታና ሶራ ባጋጣላ ባስ፣ ኖፓካታና ሶራ ባጋጣና ባ ሼካታና ሶራ ባጋጣላ ባስ፣ ኖፓካታና ሶራ ባጋጣላ ባ ሼካታና ሶ፣ ሊራባ ሶካታ ላባ ሼዳባ ጋዳላባ ሶናባ ጋዳላባስ። ኢየሱስ ትማልን ሎምን ንዘለኣለም ንስኻ ኢኻ። ኢየሱስ ኣይተለወጥካን፣ ቀዳማይ ዳሕራይ፣ ቀዳማይ ዳሕራይ ንስኻ ኢኻ። ኢየሱስ ኣይተለወጥካን። ኖራባ ሼካታና ሶራባ ጋዳላባ ሲካታና ሶራባ ጋዳላባስ። ሊናራባ ሶካታናባ ሼዳባ ጋዳላባ ሶራባ ጋዳላባስ። ሊካታና ሶናባ ጋዳላባ ሼዳባ ጋዳላባ ሶካታናስ። ሊናራባ ሶካታናባ ራባ ጋዳላባ ሼዳባ ጋዳላባስ። ሊናራባ ሶካታናባ ሼናባ ጋዳላባ ሶራባ ጋዳላስ። ብዝሪኦ ኣይፈርሕን፣ ብዝሰምዖ ኣይሰግእን፣ ኣይሰቅልን መሰንቆ ኣብዕቦር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር፣ ልዕሊ ኩነታት ኢኻ እግዚኣብሔር። ኢየሱስ፣ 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 ትማልን ሎምን ንዘለኣለም ንስኻ ኢኻ። ኢየሱስ ኣይተለወጥካን፣ ኣልፋን ኦሜጋን ቀዳማይ ዳሕራይ ንስኻ ኢኻ። ኢየሱስ ኣይተለወጥካን፣ ትማልን ሎምን ንዘለኣለም ንስኻ ኢኻ። ዝፈራሕካዮ ዘበለ ኣይወርሰካን እዩ ሎማዓንቲ። ዝተፈርሐ ዘበለ ነገራት ሎሚ ብሽም የሱስ ክርስቶስ ስም እግዚኣብሔር ኢዱ ዘርጊሑ ክልውጦ እዩ። ኢየሱስ ኣይተለወጥካን። ፍርሒ ንበላ፣ ፍርሒ ኣብ ህይወተይ ቦታ ይብልካን። ኣነ ውሉድ ኣምላኽ እየ። ብትብዓት፣ ብሓቂ፣ ብፍቕሪ ዝመላለስ እየ። ዝኸብደኒ የብለይን። ፍርሒ ኣይፈርሓካን እየ። ፍርሒ ኣብ ህይወተይ ቦታ ይብልካን። ከም ውሉድ ኣምላኽ፣ ከም ሓያል ጅግና እየ ዝመላለስ። ኣምላኽ ምሳይ ስለ ዝኾነ፣ ብርቱዕ ደኣ እምበር ድኹም ኣይኮንኩን። ሓያል ደኣ እምበር ዘይክእል ኣይኮንኩን። ኣብ ህይወተይ ዓበይቲ ሓደሽቲ ነገራት ክኾኑ እዮም። ዝተዓጽወኒ ዘበለ ክኽፈት እዩ። ቁጻር ዘበለ ክፍታሕ እዩ። ኣብ ኣምላኽ ክፍታሕ እዩ። ኣብ ህይወተይ እሳት ይኹን፣ እሳት ይኹን፣ እሳት ይኹን፣ እሳት ይኹን። ዝልውጥ ናይ እግዚኣብሔር እሳት፣ እሳት ይኹን እንዳበልና ንጸሊ። ቁሩብ ደቓይቕ በቃ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ ክልወጥ እዩ ኩሉ ነገራትና። ሓዊ መንፈስ ቅዱስ ብሽም የሱስ ክርስቶስ ስም። ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት። እሳት ይኹን ብሽም የሱስ፣ እሳት ይኹን ብሽም የሱስ፣ እሳት ይኹን ብሽም የሱስ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ እሳት ይንደድ ብሽም የሱስ ክርስቶስ ስም። ሓዊ መንፈስ ቅዱስ ብሽም የሱስ ክርስቶስ ስም። ዝልውጥ ናይ እግዚኣብሔር ሓዊ፣ ዝልውጥ ናይ እግዚኣብሔር እሳት፣ ዝልውጥ ናይ እግዚኣብሔር ሓዊ፣ ዝልውጥ ናይ እግዚኣብሔር እሳት። ሎፓ ካታና ሼካታና ሶዳ ባጋዳላባሳ ሊካታና ሶዳ ባጋዳላባ ሼካታና ሶ ሎዳ ባጋዳላባ ሶካታላባ ሼካታና ሶዳ ባጋዳላባስ ሊፓ ካታና ሶዳ ባጋዳላባ ሼካታና ሶ። ፍርሒ ዘበለ ዝበልዕ ናይ ጸልማት ባህሪ ዘበለ ዝበልዕ ናይ እግዚኣብሔር ሓዊ፣ ጸልማት ዝዓጾ ዘበለ ዝኸፍት ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ ናይ እግዚኣብሔር ሓዊ። ሕማም ዘበለ ዝበልዕ፣ ማንም ናይ ጸልማት ዘበለ ሕማም ዝበልዕ ናይ እግዚኣብሔር ሓዊ፣ እሳት መንፈስ ቅዱስ ብሽም የሱስ ክርስቶስ ስም። ሎካታና ሶካታና ባ ሼካታና ሶዳ ባጋዳላባስ ሊካታና ሶዳ ባጋዳላባ ሼካታና ሶዳ ባጋዳላባስ ኖፓ ካታና ሶዳ ባጋዳላባ ሼካታና ሶዳ ባጋዳላባስ ሊካታና ሶዳ ባጋዳላባ ሼካታና ባ ሶዳ ባጋዳላባስ ኖፓ ካታና ሶዳ ባጋዳላባ ሶዳ ባጋዳላባስ። ዘመነይ ክበረሉ ኢየሱስ በይንኻ፣ መዋእለይ ክበረሉ ኢየሱስ። ኢየሱስ በይንኻ፣ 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 በይንኻ። በሓተኒ ኢየሱስ በይንኻ፣ በይንኻ፣ በይንኻ። ኣምላኽ ሰናይ እዩ። በይንኻ። ኣምላኽ ሰናይ እዩ። በይንኻ። ኣብቲ ሓሳብ ዘንበብናያ እንታይ ኢሉ? ያዕቆብ ንኤሳው ሓዉ ፈሪሑ እዩ ዝኸይድ ነይሩ። ኤሳው እንተረኺብዎ ምስቲ ቀደም ዘታለሎ ነበረ ነገራት ከይቀትሎ እዩ ዝፈርሕ ነይሩ። ኣምላኽ ግን ኣብ ማእከል ረኺቡ እንታይ ገይርዎ? ከም ዝተብዕ ገይርዎ። ብዓቕሙ እንድሕር ሓሲቡ ንኤሳው ኣይክእሎን እዩ። ኤሳው ተዋጋኢ እዩ። ብዓቕሚ ኣምላኽ እግዚኣብሔር ዓቕምኻ ሰይሩ ዓቕሙ ድሕሪ ሂብካ እግዚኣብሔር ግን ኤሳው ተንበርኪኹ እዩ ዝበኪ። ሓወይ ኢሉ እንዳሓቖፈ መጺዎ። ኣምላኽ ዝኣተዎ ጉዳይ ኩሉ ግዜ ቀሊል እዩ። ስለዚ ኣይፈርሕን እየ ንበል። ፍርሒ ኣብ ቤተይ ኣብ ህይወተይ ኣይኣቱን እዩ። ፍርሒ ዘበለ ኣይወርሰንን እዩ። ዝፈራሕክዎ ኣይፍጸምን እዩ። ዝኣመንክዎ ግን ክኸውን እዩ። እግዚኣብሔር ዝበለኒ ክፍጸም እዩ። ክሳዕ መወዳእታ ክጽበየ እየ። ወላ እንተ ደንጎየ ክጽበየ እየ። እግዚኣብሔር ከምቲ ዝበለኒ ክገብሮ እዩ። እግዚኣብሔር ዝበለኩም ክገብሮ እዩ። ኣብ ህይወትና እተዛረበ ኩሉ ክፍጸም እዩ። ዘይፍጸም ነገር የለን። እግዚኣብሔር ሰናይ እዩ። ጎይታ ባረኽኩም። ዝጫረት ኣይደለም ብደገ ዝህንደ፣ ባሓቶ ንልበይ ብፍቕርኻ ይንደድ።